መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ተዘከርነ ቅዱሳን ኪዳነ አብርሃም ይስሐቅ ወያዕቆብ ምእመናኒከ ዘአሰፈወሙ ተስፋጽእ ወሕይወት ወመሃልከሎሙ በረሰተ ኪዳነ አግብርቲከ ቅዱሳን ኪዳነ አብርሃም ይስሐቅ ወያዕቆብ ምእመናኒከ ዘአሰፈወሙ ተስፋ ጽድቅ ወሕይወት ወመሃልከሎሙ በርእስከ
ቅዱሳን ኪዳነ አብርሃም ይስሐቅ ወያዕቆብ ምእመናኒከ ዘአሰፈቆሙ ተስፋ ጽድቅ ወሕይወት ወማልተሎሙ በረሰተ ተቃወሙ ለግብፅ በመንገዳቲከ ወረከበ ሞገሰ በቅድመ ገጽከ ወተመጠወ ሕገ እደዊከ ዘለሊከ ወተስኮ ረከብክዎ ለዳዊት ገብርየ ብእዜነ ዘከመ ቅዱሳን ዘአስተንፈስከ መንፈሳይከ ውስተ አፉሆሙ ወከልሁ ከመ ቀልብ እንዘ ይሰብኩ ስብከተከ ዘኪረከ መዓልትከ ወባርክ ርስተከ አንሰ ኃይለ ኃይለከ ወናድኅነነ ስብሐነ አምላክነ ወመድኃኒነ አምላኮሙ ለአበዊነ ሰማዕነ ወኢሬነ ነገሩ አበዊነ ከመ ወልደ አምላከ ዘእንበሌከ ካፈ ኩሎሙ
እለ ይሰግዱ ለግልፎ ወእለ ይትሜክሩ በአማልክቲሆሙ ነፍስነ ዘትሴፎ ለእግዚአብሔር እስመ ረዳኢነ ወመሥዋዕነ ውእቱ ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባረኪ ፍቁርኪ ኢየሱስ ክርስቶስ ከመ ትባረኪ ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባረኪ ምስለ አዳም ሴት ወኖስ ቅዱሳን አበዊሆሙ ለቀደምት እደው ስሙያን ምስለ ሄኖክ ወኖህ ወሴም እለ ረከቡ ሞገሰ በቅድሜሁ ለኖህ
ድንግል ምስለ አብርሃም ይስሐቅ ወያዕቆብ አበዊት እለ ወለወልድያቲኪ ትምክሕተ ኩሉ ዓለም ምስለ ሙሴ ወአሮን ካህናት ዘአስተማሰሉኪ በደብተራ ስም እንተ ለያሱ ነቢይ ወመስል ዛቀመፀይ በገባውን ወከፈቶሙ ርእሰ ለዕብራውያን ምስለ ሳሙኤል ሳውል በደብተራ ስም ዘተወልደ ዳዊት እመሬተ አባግዕ ቅባ መንግሥት ዘቀቦም ቀርነቅን ምስለ ዳዊት አቡነ መዘምር ዘአለየች ዘይብል ከናርግ በብሩር ዘክቡር ምስለ ኢሳይያስ ወኤርምያስ ሰናያነ ትንቢት ሎላነ ቃል ወሰባክያን ዘምስራይ
ድንግል ምስለ ኤልያስ ወኤልሳዕ ነቢያተ እስራኤል ወምስለ ዕዝራ ስትኤል ጽዋ ልቦና ሞራል ምስለ ሕዝቅኤል ወዳንኤል ሰናያነ ራእይ እለ ዜነው ምስጢራተ መስላናንያ ወአዛርያ ወሚሳኤል ትእዛዘ ንጉሣነ ለአምላከ ሰማይ ዘነዩ ማእከለ እቶነ ተጸለዩ ሀቤነ ምስለ ኩሎሙ ነቢያተ ይሁዳ ወሰማርያ ወባቢሎን በእንተ ወልድኪ እለ ከሉ እግዚአብሔር ምስሌኪ ቡርክት አንቲ ወቡሩክ ፍሬ ከርስኪ መሐረነ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ አምላክነ ውእቱነ መሐረነ እግዚኦ ጸሎትና ለመናና ተቀበለልና ተቀቢልካ ድማ መዓት አቁረልና ምሕረት አውርደልና ጾምና ስኻ ትሪኦ ስኻ ትቅበሎ ግበረልና ኡደቶ ሳኢናኻ ብርሃነ ትንሣኤኻ ድማ ብድሓነ ሰላም አብፅሓና ነብሳታ ግብርቲኮ አይማቲከ ኃይለ ስላሴ ገብረ ትንሣኤ ይስሐቅ ኤልሳቤጥ ወለተ ጊዮርጊስ ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሓዘን ዘለው ኩሎም ድማ ምፅንና ዓኸባኻ ይመስኻ ፃናናዓልና ብሰማያት ትነብር ኣቦና ይቀደስ መንግስትኻ ትምፃእ ፍቃድካ እምታ ብሰማይ ከምኡ ድማ ምድሪ ይኩን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና እኳ ድሕነና እምበር ፈተና ይተትወና መንግስትን ኃይልን ክብርን ዘለዓለም ናትካ ኢማ አሜን። ወግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ኢኺ ፍረከርኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይስብሖ ለእግዚአብሔር ዘበስብሐት ቅዱሳን ይስብሖ ማኅበረ መላእክት ፍሱራን ሎቱ ነፍሳተ ጻድቃን ወሎቱ ትሰግድ ቅድስት ቤተ ክርስቲያን ስብሐት በአርያም ሰላም በምድር ለዘሰብሖ ቅዱስ እግዚአብሔር ያድር ወከርሰ ቀያት በላዕሉ
ነጽሮ ተገጹ ኪሩቤል በአክናፈ እሳት ይኬለሉ ያበው ነበልባሉ ቅዱስ እግዚአብሔር ሰለስቱ ገጻዊ ወዘበአሐዱ ዓለም ተባቲ መክር ጽምረታት ዝልሱ በኩሉ ቅዱስ ቅዱስ እግዚአብሔር ይሴለስ ማቤት ጓን ይትቀደስ ሕይወት ዘይትገሰስ ወዘይትየብ ረቂቅ መንፈስ ንሰግድ ለትስልሱ አሐተ ስግደተ ወሎቱ ናቄር ስብሐተ ቅዱስ በቤቱ ቅዱስ ካህናተ ሰማይ ቅዱማን በአውዱ አክሊላቲሆሙ ያወርዱ ቅድመ መንበሩ እንዘ ይሰግዱ እያወየሙ ሶበ ይበርቅ ነዱ ቅዱስ እግዚአብሔር መብረቀ ስብሐት አኀዚያነ እሳት ቅድሜው ወዲበችሩ ቅዱስ ቅዱስ እግዚአብሔር ወምትቁ በውስተ ቅዱሳን ከመ ቀስተ ደመና ያውዱ ሱራኤል ሎቱ ለባሕቲቱ ይደሉ ኃይለኪ ወተላዊ ክብረ ኩሉ ዓለም
ዳግሚት አርያም እንዘ ድንግል ወእም ገነይነለኪ ገነይነለኪ ወለተ ዳዊት ዳግሚት ሰማይ መጽዋዕት ወላዲቱ ለአዶናይ ገነይነለኪ ገነይነለኪ ስርሐ ቅድሳቶ ለወልድ ዘወርቅ ማይበድ ወሱራሪያ ዘመረድ ገነይነለኪ ወለተ ዳዊት በትርሲተ ብርሃን ስርጉት ገነይነለኪ ገነይነለኪ በደብየ ንጽሕት ሙዳየ እፍረት በዘባቴ ዘበው ካህናት ገነይነለኪ ወለተ ዳዊት ወለቶማቲ ገነይነለኪ ገነይነለኪ ወለተ ዳዊት ሰገነት ልምሉም መዓዛቱ ናዛዚቱ ለአዳም ገነይነለኪ ወለተ ዳዊት ሀዳስ ንጉሥ ወላዲቱ ለኢየሱስ ገነይነለኪ ገነይነለኪ ወለተ ዳዊት ማርያም ድንግል ወላዲተ ቃል ዛግመርችዮ ለነበልባል ገነይነለኪ ወለተ ዳዊት ማርያም መሶብ ዘመናሉ እንተ ገነይነለኪ ገነይነለኪ ወለተ ዳዊት ሀዳስ ቀመር ታቦተ ምስጢር ኮሰኮሰ ወርቅ ወብሩር ሳሊ ለነ ማርያም እምነ ወእሞ ለእግዚእ ሞገስነ ወክብርነ ሳሊ ለነ አስተምህሪ ለነ ማርያም እምነ ወእሞ ለአምላክነ ኃይልነ አንቲ ወፀወንነ ሳሊለነ አስተምህሪ ለነ ሳሊ ለነ ማርያም እምነ ወእሞ ለንጉሥ
ለነ መዝገብናንቲ ወብልነ ሳሊ ለነ አስተምህሪ ለነ አሉ ለነ አዳም ወዋህደ ፍጥረት እማየ ወመሬት ነፋስ ወእሳት ሳሉ ለነ አስተምህሩ ለነ ሳሉ ለነ ነቢያት ሽኩራን መንፈስ ሙላን መጎስ አቅርተ ስሉስ ሳሉ ለነ አስተምህሩ ለነ ሐዋርያት አስራብ ዘወርቅ ወይዛጽል ወዛጸደ ወይን አይጹቅ አስተምህር ለነ ሳሉ ለነ ሰማዕታት መስተቃቅላን ከዋክብት ብሩሃን ማኅተዊሃን ለቤተክርስቲያን ሳሉ ለነ አስተምህሩ ለነ ጻድቃን ሕዝብህ ቅዱሳን ደቂቀ ጽዮን ወውሉደ መርዓዊ ብፁዓን ሳሉ ለነ አስተምህሩ ለነ ሳሉ ለነ ማኅበረ ደናግል ወመነኮሳት በትዕግሥት በእንተ መንግሥተ ሰማያት ሳሉ ለነ አስተምህሩ ለነ ማኅበረ ፍጹሐን እለ ይትነውሙ ትጉሃን እንበለ አጽርዑ ሰባሕያን ሳሉ ለነ አስተምህሩ ለነ ሳሉ ለነ ሚካኤል ወገብርኤል ራፋኤል ወኪሩቤል ቅድመ መንበሩ ሳሉ ለነ አስተምህሩ ለነ ለነ አርባዕቱ እንስሳ ገጸ ሰብእ ወገጸ እንስሳ ገጸ ንስር ወገጸ አንበሳ ሳሉ ለነ አስተምህሩ ለነ ሳሉ ለነ ሰባርባዕቱ ካህናተ ሰማይ ውእማነ አጠንተ መንበሩ ለአዶናይ ሳሉ ለነ አስተምህሩ ለነ አርባዕቱ ወንጌላውያን መምህራን ስዩማን አእማድያ ለቤተ ክርስቲያን ሳሉ ለነ አስተምህሩ ለነ ሳሉ ለነ ሊቃነ ጳጳሳት ኤጲስቆጶሳት ወዲያቆናት እለ በርትዕ ሃይማኖት ሳሉ ለነ አስተምህሩ ለነ አበወህዝብ ወአሕዛብ ወዘመሃይምናን መክብብ ሳሉ ለነ
አስተምህሩ ለነ ሳሉ ለነ ሙሴ ወአሮን ዳዊት ወሰሎሞን ዘወደስክሙ ለጽዮን ሳሉ ለነ አስተምህሩ ለነ ኢያቄም ወሐና በፈረይክሙ በቅድስና ማርያም አንተመና ለነ አስተምህሩ ለነ ሳሉ ለነ ሐና ወኢያቄም ዋለ ማርያም በዛዊተ ሁሉ ዓለም ሳሉ ለነ አስተምህሩ ለነ ሳቱ ቅዱሳን ዘማውያን ድምፀ ቃልክሙ ይደምጽ ከመ ቃለ ከርኒ ለአገሪትነ ጸወን አስተምህሩ ለነ ሳለነ ዮሐንስ ድንግል ሰባኬ ወንጌል ዘምስለ ሱራፌል ሰአለነ አስተምህር ለነ ለነ እስጢፋኖስ ዲያቆን ሰማዕት ዘነጸርከ በክህደት ምስጢረ ሥላሴ ዘበሰማያት አስተምህር ለነ ሰአለነ ጊዮርጊስ ኃያል መስተጋድል ታምርኮ ከበክብር በማእከለ ሰማይ ወምድር ሰአለነ አስተምህር ለነ ለነ ጭርቆስ ዕጣን አንጀበናይ ድንቁ ጽሩይ ዘታይ ከሰማይ ዛሬከ አዶናይ አስተምህር ለነ ሰአለነ ፋሲለደስ ኮከብ ዘያርብ ሃሌብ ዳውቀ ሱራፌል ሰአለነ አስተምህር ለነ ቅዱሱ ለእግዚአብሔር ለባሴ ቀኖት በጊዜ ጻዕር እስከ ነርስ ወእግር አስተምህር ለነ ሰአለነ መርቆሬዎስ በእንተ ስሙ ኢየሱስ ሰአለነ አስተምህር ለነ ገላውዴዎስ ስርየተ ሥጋ ወነፍስ እምኀበ አብ ወወልድ ወመንፈስ ቅዱስ ሰአለነ አስተምህር ሰአለነ አንጦንዮስ አቡነ መናኔ ዓለም አበመነኮሳት ፍጹም መምህረ ቀኖና ወጾመ ሰአለነ አስተምህር ለነ አባ ሰላማ ዛድከም ከኃይለ መስቴማ ለሀገሪትነ ተቋማ
አስተምረን ሰአለነ ሊባኖስ አቡነ መናኔ ፍቅር ከማይንቆ ክፍሉ ወዘፈወስኮ ለመጻፍ ሰአለነ አስተምር ለነ መዘምር ዘበድርሳን እንዚራ ለቤተ ክርስቲያን ሰአለነ አረጋዊ አቡነ ዘሚካኤል ሰባኬ ወንጌል ወዐቃቤ ሕግ አማኑኤል ሰአለነ አስተምር ለነ ፍጹም ብእስ የሰላም ወዘመነንኮ ለዓለም ሰአለነ መድኃኒነ እግዚአቡነ መስተጋድል ምንኩስናሁ እስከ መኮነ መንበረ ሰአለነ አስተምር ለነ አምድ ጽኖ ጸወነ ሀገር ወመላክ ዘበምድር ሰአለነ በኪሞስ አቡነ ዘውገ ማዕነቅ ዘትከይዳንተ በቆራት ወርቅ አምሳሪሁ ለመብረቅ ሰአለነ አስተምር ለነ ገብረ መንፈስ ቅዱስ አቡነ ኮከበ ኒሳን ዘይታንቀለቅል አምደ ከኒሳ ለአገሪትነ መጻእከ ትቀድሳ ሰአለነ አስተምር ለነ ሰአለነ ገብረ መንፈስ ቅዱስ አቡነ ብርሃነ ዓለም ለሰላም አምላክ ግሩም ሰአለነ አስተምር ለነ ስምው ባይ ለመንፈስ ተላውያ ሰሩ ለእንጦንዮስ ሰአለነ አስተምር ለነ ሰአለነ ውስጣቴዎስ አቡነ መንሥኤ ሙዑት ዘአርማንያ ማኅቶት ወዘሀገሪትነ አምደ ሃይማኖት ሰአለነ አስተምር ለነ እኮይ በገጸ ሰማይ አምሳሊሃ ለፀሐይ ሰአለነ መርቆሬዎስ አቡነ ልሳነ እፍረት አምሳሌሆሙ ለሐዋርያት ሰአለነ አስተምር ለነ
ሰአለነ አምሳለ አቡነ በብዙኃን ወላዲ አእላፍ መምህራን በደብረ ማርያም መካን ሰአለነ አስተምር ለነ ሰአለነ እንድርያስ አቡነ ባሮተ ወንጌል ዘተጸምደ ለደቂቀ ቤቶ ገሃድ ሰናያ አርያም ታውረደ ሰአለነ አስተምር ለነ ሰአለነ የናስ አቡነ ማይተመ ገዳም ዘታፈለ ፍልዘይተከመ ሰሊሆም እምከርሰ መቃብር ህጡም ሰአለነ አስተምር ለነ ሰአለነ ፊልጶስ አቡነ ገባሬ መንክር ዛንዴት ከማየ ከመሳይ እስከ ያነክሮ ነገሳት ምድረ ሰአለነ አስተምር ለነ ሰአለነ ዮሐንስ ድንግል ሙላ መጎስ ስምውዘ በመንፈስ ለጓም የደመና ከመ ኤልያስ ሰአለነ አስተምር ለነ ሰአለነ ብፁዕ አምላክ አቡነ ታቦተ መንፈስ ጸሐፌ ተአምር ከመ ደቅሶስ አርጋንነ ስሉስ ቅዱስ ሰአለነ አስተምር ለነ ሰአለነ ብሩክ አምላክ አቡነ ካህነ ወንጌል ዘተጋደልከ በደብረ ኮል ምልዕተ ምሕረት ወሳይል ሰአለነ አስተምር ለነ ሰአለነ አብራንዮስ አቡነ ልዑለ መዓርግ የዋህን በለጾግ መምህረ ሃይማኖት ወሕግ ሰአለነ አስተምር ለነ ሰአለነ ጊዮርጊስ አቡነ ነቃ መጻሕፍት ተርጓሜ ሐዲስ ወብሊት መክብበ ኩሎን አብያተ ክርስቲያናት ሰአለነ አስተምር ለነ ሳሎ ለነ እድ ወአንስት አይሮግ ወሕፃናት ማኅበረ ሰለስቱ አስማት ሳሎ ለነ አስተምህሩ ለነ ለነ ሰንበተ ክርስቲያን ቅድስት ዕለታት እሴት ለውሉደ ሰብ መድኃኒት ወእስከ ለዓለም ሰፋኒት ሰአለነ አስተምር ለነ ሳሊ ለነ ሰንበተ ክርስቲያን ቅድስት ዕለተ ብርሃን ፍሬተ ለኃጥአን ወሴቶሙ ለጻድቃን ሳሊ ለነ አስተምህሪ ለነ ሰአሊ ለነ ሰንበተ ክርስቲያን ቅድስት ዕለተ እሑድ መንግሥተ አብ ወመንግሥተ ወልድ እንተ ባቲ ይመጽእ በገሃድ ሰአሊ ለነ አስተምህር ለነ ሳሊ
ቃሉ ለነ ታይና ወወልድ ወመንፈስ ቅዱስ ለጸዋይነ ስመክሙ ወለይጸዋይነ አስማቲክሙ እግዚአብሔር ዝክሩነ በጸሎትክሙ ሳሊለ ቅድስት ክርስቲያን መንፈሳዊት መዝገበ ሰናይ እንበለ ክርዳድ ምሳል ወምስጋድ ምግባር ሥጋው ዘፈቅዶ ለልዚና ወላዲነ ብርሃንነ ኢየሱስ ክርስቶስ ዘያምን ልደተ ማርያም ቅድስት ናሁ ህቡአን ነቢረክሙ አኮቱ ኩልነ ዘነመውት በባህቱ ኩልነ ንትቤለጥ በምዕር ከመቅጽበተ ዓይን በዳህሪ ንፋተ ቀርን ወይነፍሑ ቀርነ ወይትነስኡ እሙታን እንዘይትነከይ ወንሕነኒ ንትቤለጥ እስመ ሀለዎ ለዝንቱ ዘየማስን ይልበስ ዘየማስን ወዝንቱ መዋቲ ይልበስ ዘየመውት ወአመ ለብሰ ዝንቱ መዋቲ ዘየመውት ውእቱ አሚረ ይበጽሕ ቃል ዘተጽሕፈ ተሰጥመ ሞት ውስተ ሙዓት አይቴ እንከ ጨኖትከ ሞት ወአይቴ መዊኦትከ ሲኦል ወጨኖቱሰ ለሞት ኃጢአት ወኃይላኒ ለኃጢአት ኦሪት ወለእግዚአብሔር አኮቴት ዘወሃበነ ንማ በእግዚእነ ኢየሱስ ክርስቶስ ወይእዜኒ አኀዊነ ፍቁራን ኩኑ ጽኑዓነ ወድሉዋነ ወኢታንቀልቅሉ እምሃይማኖት ወአብዝሑ ገቢረ ለእግዚአብሔር ዘልፈ ተአምሩ ከመ ኢኮነ ለከንቱ ዘጻመውክሙ በእንተ እግዚእነ ወበእንተ አስተጋብኦሰ ለቅዱሳን በከመ ሠራዕክዎሙ ለቤተ ክርስቲያን ዘገላትያ ከማሁ አንትሙሂ ግበሩ በእሁድ ሁሉ ብእሲ እምኔክሙ ይዝክር ሎቱ ዘተሰርሐ ወዘረከበ በቤቱ ለይቅብ ከመ ይኩን ቄስ ጣመ መጻእኩ በረከተ አብ ወፍትሐ ወልድ ወሀብተ መንፈስ ቅዱስ ወረደ ላለ ሐዋርያት በጽርሐ ጽዮን ቅድስት ከማሁ ይረድ ወይትመካዕ አብ ለዓለየ ወለዓለ ኩልክሙ ዝከመ ጳውሎስ መራዬ ውራን ዘበጽንፈ ልብስከ ያየው ዶያን ስፋሄደከ ዘየማን ትባርከነ ለጉባኤ መምህር ዘበማን ንጽሕት ወክብ ተሪት ወክብርስ ትምህርት ወደስ መክተብ በመንፈስ ቅዱስ ማፈ ጴጥሮስ ቋቋ ሃይማኖት በረከት አምላኩ ይሃሉ ምስለ ለዓለመ ዓለም ምሕረት ዮሐንስ ሐዋርያ ቀረምጦስ ጥለጹ በረከቱ ይሃሉ ምስለ ለዓለመ ዓለም አሜን። ንዜንወክሙ በእንተ ውእቱ ዘሃሎም ቅድም ውእቱ ዘስማይናሁ በዘኒነ ወዘሪናሁ በአይንቲነ ወዘጠየቅናሁ ወዘገሰሳሁ እደዊነ በእንተ ነገረ ሕይወት እስመ ሕይወት አውቅ ለነ ወርኢናሃ ወስማ ኮነ ወንዜንወክሙ ንሕነ ሕይወት እንተ ለዓለም ተሃለው ሀበ አብ ወተአውቅ ለነ ወርኢናሃ ወሰማይናሃ ወንዜንወክሙ ለክሙኒ ከመ አንትሙኒ ትኩኑ ሱታፌ ምስሌነ
وسطافيا نسى مثل آ ومثل ولو يسوس كريستوس وزنت نصحف لكم كما تفسيتكم فزمت تكون بنا وذاتي يتي نزينا أنت سمايناها تكاتم النهون نزينا وكم كما እግዚአብሔር برهان وتو وصدمات الساء الوها به وإيحاتني ومسن بيلكم بنا سطافيا مثله ووسطمات نهور نيسو وين جبرا لصرق ولا رد ومسا وسبرهان نهور بكما وتو برهان سطوفان نهن ببيناتنا ودمول ليسوس كريستوس يعني أهنم كل هاتاوين ومسا نبل قلبنا هاتيات نجيجي للرسنا وقلبو رد هابين ومسا نجرنا وعمنا هاتياتنا مهمن ويتو وتصارق كما يهدق لنا هاتاوين ويانس أهنم كل عبسانا ومسا نبيا يعبسنا حساوين الرسيو لوتو وقالو ني هالو هابين او هاوي تفكروا ولا عالم وزي هالو وست عالم عالموني حلافي فتوتونا حلافي اسمه كله حلافي ويتو ለሐዋርያት ልኡካን በረከቶሙ ያሃሉ ምስለነ ለዓለም ዓለም አሜን። ግብረ ሐዋርያት ምዕራፍ እስራ እምሰብዓቱ እስከ 12 وبألة أهود إنزا قبعان نهنا كما نبارك مأدى وينقرم باولوس اسم بسانيتا يقايس وعنها نقر اسك نفك الياليت وبزو مهاتو وسا وقوتو صرها بعلنا قبعان وانزا ينبر أهدو والد ورزا وسا مسكوز اسمو أوت اكس دكاسا ونما أبيا واما وانزا ينقر باولوس بزها قواندايا وامها بينوم وقوتو والد صدفة امتسلاس تايتا وانسعوا بدنو ورد باولوس ونسعو هابي هو يبلمو ايتدن قصو حلوت نفسو لعليه وامز عارقة وعيروغو مثله ونبرا وبارك معدو وبعوامو لو رزا من معدو وبزوه نقرمو وبزها نقرمو وقواندايا اسكا قواها وامز ودع جسام وعوفيمو وإتا والده يعوى وتفسو فاد ملأ وعبي وتلعلق على እግዚአብሔር وبازها وتوسك وسبت كريستيان قدس
ኢየሱስ ክርስቶስ አምላክነ ዘትቤሎ ሞላዳይ ከቅዱሳን ወለሐዋርያትከ ንጹሐን እስመ ብዙኃን ነቢያት ወጻድቃን ይራዩ አንትሙ ዘትሬዩ ወፈተው ይስምዑ አንትሙ ዘትሰምዑ ወይሰምዑ ወለክሙ ሰብጻታየ የንተክሙ ለርእያ ዋይዛንክሙ ለሰማም ወከመሆሙ ለነኒ ረስየነ ደልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን ቅዱስ እግዚኦ በከመ ሰማይነ ከመ ፍሬ ሰናይ ህየነ አሐዱ ሰላሳ ወስሳ ከመ ትስረይ አበሳነ ለሕዝብከ ወለኩሎሙ ለመንግሥተ ሰማያት አሜን። ፍስሐ አፉነ ወተሐሴን ሊሳንነ አሜሃ ይቤሉ አሕዛብ
አፉነ ወተሃስየ ሊሳኔነ አሜሃ ይቤሉ አሕዛብ ተዘከርካይበ እግዚኦ እላውሱነ ከመ ንዝክሮሙ ጊዜ ጸሎትነ ወአሰብቆትነ እንተናስት ማቤከወ እግዚአብሔር አምላክነ ለለ ቀደሙነ ነዊመ አይረፎሙ ወለዶያነይን ፍጡነ ፈውሶሙ አንተ ውእቱ ሕይወተ ኩልነ ወተስፋ ኩልነ ወባለ ኩልነ ወመዝየ ኩልነ ወለከ ንፍየኑ አኮትየተ እስከረ አምን ለዓለም ዓለም ሎ
ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ አማን ቅዱስ ዘሰበከ ዮሐንስ ቃለ ወልድ እግዚአብሔር ለከ ክርስቶስ እግዚእ ወአምላኬ ኩሉ ጊዜ كم محرت كامبر كم بدلنا يتغيدنا ودي سب مودعتو انت تصبقي مودعتا كلنا تصبقلنا خم قال كادم منبرنا صومنا سبعنا دما تقبللنا بتوساينا خبرنا تنسا خبر حنا سلام بصحنا نفساتا اغبرتي قائماتي كايله سلاسي قبر تنساي اسحاق ኤልሳቤጥ ወለተ ጊዮርጊስ ነፍስ ሁሉም ሰማዕታት ኤርትራና ነፍስ ዕረፍታ በልና ሕዙናና ጻናና ዓልና በሰማያት ትነብር አቦና ስምካ ይቀደስ አዳኸንታ ሰማይኩም ማምሪኹን ናያለት እንጌራና ለማህበና ንሕና ንዝበደሉና በደሎም ዘለምና በደልና ናዕሳና እንደገልና ኩፋትንና ረፈተና ይትእትወና መንግሥትን ኃይልን ክብርን ዘለዓለም ናትካ አሜን። ኦዝድ የማርያም ናይ ቅዱስ ገብርኤል መልአክ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኻ ደ እግዚአብሔር ተዋህዶ ሰራዊት ሰላም ለክለኹ ንስብካ እንስት ብርክቲ ኢኺ ማንተርጽቆም ብሩኺ ኦምል ተጸጋ እግዚአብሔር ምሳኺ ይሆፍ ደስ በልኪ ኃጢአትና ሰሬልና ናፍት ወድኺ ኢየሱስ ክርስቶስ ምንጣና ምሕረት ለምንልና አሜን። ቃል ዘግኖም ነው ቅዱስ ወንጌል መንግሥቶ ወጽድቆ ዘአውፈኒ አውፈይክክዑ የዲያቆን ዝቃል ዘግኖ አምላክ ነው መድኃኒነ ኢየሱስ ክርስቶስ ለክብረ መንግሥቱ ንፈንሱ በስከ አርያም ለዓለመ ዓለም አሜን። ወንጌል ዮሐንስ ምዕራፍ 3 ምሁልቆ አሐዱ እስከ 10 ወሰንዩ ወሃሎ አሐዱ ብእሲም ፈሪሳውያን ዘስሙ ኒቆዲሞስ መልአከ አይሁድ ወውእቱ መጽአ ሀበ እግዚእ ኢየሱስ ቀዲሙ ሌሊተ ወይቤሎ ረቢ ነአምር ከመ እምኀበ እግዚአብሔር መጻእከ ከመ ትኩን መምህረ እስመ አልቦ ዘይክል ይግበር ዘንተ ተአምረ ዘአንተ ትገብር ዘእንበለ እግዚአብሔር ምስሌሁ ወአውሳ እግዚእ ኢየሱስ ወይቤሎ አማን አማን እብለከ ዘይተወልደ ዳግመ ኢይርአያ ለመንግሥተ እግዚአብሔር ወይቤሎ ኒቆዲሞስ እፎ ይክል ብእሲ ዳግመ ተወልዶ እምድኅረ ልቀ ይክልኑ በዊአ ወገቢአ ውስተ ከርሰ እሙ ወይትወለድ ዳግመ ወአውሳ እግዚእ ኢየሱስ ወይቤሎ አማን አማን እብለከ ዘይተወልደ ዳግመ እማይወም መንፈስ ቅዱስ ይክል በዊአ ውስተ መንግሥተ እግዚአብሔር እስመ ዘተወልደ እምሥጋ ሥጋ ውእቱ ወዘተወልደ መንፈስ መንፈስ ውእቱ
وبأنت زنتو إتانكر اسم إبلك حلوكم تتولدوا داقم اسم منفس عبا فقد ينفه وقالوا تسمى ويتعمر مع بيمس وهذا هي حور وكما هو كله زيت ولد منفس قدوس وأوسعني قديموس ويبلو أفويت كهل زنتو يكون وأوسع زي يسوس ويبلو أنت لقوم الإسرائيل وزنت نقر يتعمر أمان بلك كما تنعمر نقر وزرئنا سمايت نكون وسمعان تابين نسيئا وصوبا زب مدر نقركم ويتعمن نوفو إنك تأمنوا كما نقركم زب سمايات والبو زعارقو سماي زين بلا زورد ام سماي ولد أقوال مهياو زووت ينبرو سماي وكما مسيه سكال العروية مدر بقدام كما هو هلو لولد أقوال مهياو يسكال كما كل ذي عمل بتو يتحقل الله يحيي العالم اسمه كما زعف قولوا እግዚአብሔር العالم اسك ولدو هذا ومطو وهاب بيزالو كله كما كل ذي عمل بتو يتحقل الله يركب يوتد العالم اسمه يفنو እግዚአብሔር لولدو است عالم كما يكون العالم زين بلا كما يحيوه العالم بانتياهو زي عمل بتو يتكونن وزس يعمل بتو ودعت كونن اسمه يعمل باسمه ولد እግዚአብሔር وحد وزوت كونن يوسم برهان مصاوس عالم وعبدل سب صلمت برهان اسمه كوي مغبارو اسمه كل زو كوي مغبارو يصل برهان وي مصحب برهان كما يتكسته مغبارو اسمه كوي وت وزس صدق يغبر مصحب برهان كما يستر مغبارو اسمه بنت እግዚአብሔር ይገብር ዘያምን በወልድ በሆይ ወዘላለም ሃሌሉያ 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 ኮከበ ሰማይናከ ፀሐየ ጽድቅ ፀሐየ ውስጥ ባፉ ዘሰማከ ወዳቀናቱ ዛቅነተከ ሰማይናከ ሮማቱ ዛራየከ ወንጌለ ጸጋሁ ዛወፈከ በሰማይናከ ዮሐንስ መኑ ከማከ አሰናከ ወካይበ ናሰኩ ዘባይዝ እግዚአብሔር አብ ለእግዚ ወመድኃኒነ ኢየሱስ ክርስቶስ በእንተ ፍሬ ምድር ከመ ፍሬ ለምድር ያርቅ ወያስምር ወለማይረር ዘኩለ ጸጋ የጼጉ እግዚአብሔር አምላከነ በእንተ ፍሬ ምድር ሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ንዕለት እንጀራና ሎማ ሀበና ንሕና ንዝበደሉና በደሎም ከመ ንሕነም በደልናና መሰለና ክፋድና በረፈተና ይዘወና መንግሥትን ኃይልን ክብርን ዘለዓለም ናትከ አሜን። አዴናት ድንግል ማርያም ናይ ቅዱስ ገብርኤል መልአክ ሰላም ለክለኹ ሕልና ከድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጎይታ ሰላም ለክለኹ ስኻበና ስብርኽቲ ፍረማት ከምሮም ርኽዩ وفي الدرس والكي حتياتنا رحلنا نفتوى ኢየሱስ ክርስቶስ ፈንታና ማሕረር ለምንልና አሜን። እግዚአብሔር ዘኩሎ ትእዝ ይሰለኮን አስተበቋከ ፍሬያተ ምድር
አልቅ ዋስምር አብዘለ ዘር ወለማይረር ዘምሃበርትከ ፍጡነ ይርከበነ ሳይለከ በል ኩልነ እግዚኦ ነዳያን ህዝብከ ወበንተ ኩሎሙ ለይተወይተው ቅዱሰ ወቡሩከ ስመከ ባዱ ወልድከ ዘበቱለከ ምስሌሁ ወምስለ ቅዱስ መንፈስ ስብሃት ወይእዜኒ ወዘልፈኒ ዓለም ወካዕበን አስተበቁዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ማያት አፍላግ ከመ ያዕርግ እስከ መስፈርቶሙ ያሰብስብ ለምድር ወርወተ ለሚያ ያብጽሕ ለዘር ወለማይረር ዘቦ ለጸጋ ይጸጉ እግዚአብሔር አምላክነ በእንተማያተ አፍላግ በሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሚን። ኦ ጽሌና ወርዝግ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ በነስ ብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንሓድገልና ናፍትወደ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሎ ትእዝዝ ለከ ሰበቋከ ዘአፍላግ ማያተ አይርግ እስከ መስፈርቶሙ አሰብስብ ገጸ ለምድር ወርወተ ለሚያ አብክለ ወባረክ አውደ ዓመት በዘዚያከ ሩት ፍጡነ ይርከበነ ሳይልከ እግዚኦን በል ኩልነ እግዚኦ በእንተ ነዳያን ሕዝብከ ወበእንተ ኩሎም እለ ይጸውዑ ቅዱሰ ወቡሩከ ስምከ በአሐዱ ወልድከ ዘበትለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ዓለም አሜን። ወናስበ ዘርቶ
እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ መፍቀሪተ እግዚአብሔር ብሔር መፍቀሪተ አምላክከ መንግሥታ ዘእንበለ ማመ ሰላም ወበጽድቅ ከበዛኩሎ እግዚአብሔር አምላክነ በእንተ ሀገር በሰማያት ነበር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ ምድር ይኩን ንዕለት እንጀራና ሎሙ ሀበና ንሕና ንዝበደለና በደለም ከም ዝሓደግናልና በደለና ብሳና ይሕደገልና ካብ ክፉኣን ሕነና መላእኽተና ይደልወና መንግሥትን ሓይልን ክብርን ዘለዓለም ናትካ አሜን። ኣዴና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልናኺ ድንግል ኢኺ ብስጋኹም ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹም ካብንስቲ ኢኺ ቀደም ሓፀንኩም ብሩኽ እዩ ኦም ለተጸጋ እግዚአብሔር ምሳኺ እዩ ኦፍ ፍስሕት ዝበልኪ ኃጢአትና አስከሬልና ነፈትቶ ኢየሱስ ምንሳና ምሕረትና ምንልና አሜን። እግዚአብሔር ዘኩሎ ትዝንስለኮና ስበቋከ ለዛቲ ምድር መፍቀሪተ እግዚአብሔር ሀገሪቱነ መፍቀሪተ አምላክ ወባኩዓ ላቲ ሰክዋ አግብፈራ አሕዛበ ዘመንገል አረፍታ ወተናገር ፍድቀ ውስቴታ በእንተ ቅድስት ቤተ ክርስቲያንከ ፍቁር ይገባ ኃይልከ እግዚኦ በልኩልነ እግዚኦ መፍቀሪተ አምላክ ዘእንበለ ስሕተት ዘይቀብ ልቦና በሃይማኖት ውሰስነ አምልኮትከ ባዕድ ወልድከ ዘወክለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ዓለመ ዓለም አሜን። እስመ ተዳላይቶ ከመ ለዛት ኩሉ ፍጥረት ያለሙ ህልከ ከመ ይወድስዎ ወኩሉ ሰራዊተ መላእክት ተነይሮት ምስለ ነፍሳት ጻድቃን ሃሌሉያ ይሴብሖ ለእግዚአብሔር ኩሉ
በነበልባለ ኃይል ይሴብሑ ወሱራፌል ይቄድሱ ወሊቃናት ይየብኡ ማኅበረ መላእክት ለስብሐቲሁ ይትቀነይ ሁሎሙ ሀቢሮሙ በአሐዱ ቃለ አውስኦ እንዘ ይብሉ ቅዱስ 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 እግዚአብሔር ጸባኦት ብሎ ሰማያት ወምድረ ቅድሳተ ስብሐቲከ ለዛቲ ቤተ ክርስቲያን ስርዓተ መላእክት አርአያ ዘበሰማያት ቤተ ክርስቲያን ስትሜሰል በጽራርያም ዘላኤሉ ወቅድስ ድንግል በሰረገላ እሳት ዘይጸውርዎ ኪሩቤል ይንተ አርባዕቱ ገበዋቲሁ ለመንበር አርባዕቱ ጠባይ ፍጥረቱ አዳም ዘመርየት ወማይ ዘነፋስ ወእሳት ተኪሩ አርባዕቱ ወንጌላውያን ለይትናገሩ ቃለ ዘመለኮት ወይቀድሑ አስራ በስብሐት ጽሩ እምነት ቃፉ ለወልደ አምላክ ሕያው ዘብእሲ ማቴዎስ እስመ ዜነ ልደቶ ለመድኃኒነ እምዘራ ዳዊት ንጉሥ በቤተልሔም ዘይሁዳ አንበሳ
ደመ አንበሳ አይጥር አድያመ ግብፅ አድመፀ እንዘ ይሰብክ ወንጌለ እስረ አጽርአ ምራማተ ጣዖት ዘላይም ሉቃስ እስመ ነመዳኒነ ለመግዛላይ ነጾ ዘወለደቶ ሀዳስ ጣይዋን እስረ ዮሐንስ ዘሎለ ይሰርር ወልኦለ ይሰብድ ወይበው ሀዋህ ወሰማይ ሰማይ ይርህወ ወይትናገር ህዋተ ዘመለድ ምስለ መላእክት ይዜምር ወምስጢረ ትጉሃን የጽር ወያጽም ትእዛዝ እምቃለ ነጎድጓድ የንዘ ሱራፌ ልብነ ላይዳነ ምስጢር ካህናት ለያቄርቡ መስዋዕተ ንጹሐ ወቁርባነ ነባቤ ወዕጣነ ውኩፈ ዘመዓዛሁ ሰናይ ይንተ ሊቃናት ብነ ዲያቆናት ንጹሐን እለ አቅለሉ ከነፊዮሙ ለተልእኮ ምስጢር በዲበ ዛቲ ጠረጴዛ መላእክት ብነ ደናግል ወመነኮሳት እለ አፍቀሩ ንጽሐ ወመነንዎ ለፍትወተ ዝንቱ ወይእዜኒ
ወንሳሎ ለመፍቀር የሰብ እንዘ ንብል ተሰሃለ እግዚኦ በእንዘ ኩሎሙ ቅዱሳን ተሰሃለ እግዚኦ በእንዘ ኩሎሙ ቅዱሳን ኪሩ ወሱራፊል ላይታነ ቤትከ በእንተ ሚካኤል ምእመንከ ወገብርኤል አብሳሪ ትስብእትከ በእንተ ሩፋየ መልአክ አቃቤ ትእዛዝከ ወዑራኤል ገባርየ ስምረትከ ዘያሰምሮ ለሂሩትከ ወበእንተ ራሙኤል ቅዱሰ ሰናየ ተልእኮ ለእበይት በእንተ ፋኑ የንጹህ ዘይተግር ለስብሐቲከ ወበእንተ ኩሎሙ ማኅበረ መላእክት እለ ይትቀነዩ እግዚኦ በእንተ ኩሎሙ ነቢያት ቅዱሳን ወሐዋርያት ሰባክያን በእንተ ሰማዕታት መዋዕያን ወበእንተ ጻድቃን ቡሩካን በእንተ ደናግል ንጹሐን ወመነኮሳት ፍጹማን ወበእንተ ካህናት ጥዑማን ልሳን ወበእንተ ኩሉ ፍጻሜ ማኅበራ ለቅድስት ሀቲ እንተ ላይ ለኩሉ ቤተ ክርስቲያን ወገድፋነሰ
በእንተ ማርያም ምድረ እንተ ትምክህተ ዘመድነ በእንተ ማይጸና ዘጾረክ ወበእንተ ድንግልና ዘይረሳ በጸኒሶትከ ወኢማስነ ወወሊዶትከ ላይላዊሃ ለደሰሳንጀ ወበእንተ አብራኪሃ እለ ሀጨፋጀ በእንተ አጥባቲሃ ለሐፀናጀ ወበእንተ ጀናፍሪሃ እለ ሳማጀ በእንተ ዘባና ዘሐዘለጀ ወበእንተ አይዳሪሃ በእንተ አንቲያ ብሩዓት ወአይናፊሃ ምዑዛት ዋዛኒሃ ሰማያት እለት በስራም በቃል ገብርኤል መልአክ በእንተ ስጋ ወነፍስ ጽምወ ደም ጸጉር ወአስራዊ ዘነሳይ ደምኔሃ ወረሰይኮ አሃደ ምስለ መለኮትከ ዘእንበለ ፍልጠት ወኢውላጤ ዘእንበለ ትውስት ወኢቡዓዴ በከመ መሃሩና ለከ ሰጊድ ላቡከ እበይ ለመንፈስከ ወምሕረት ፈኑ ለሕዝብከ ለዓለመ ዓለም አሜን። ወክብረነ ቀርነ መድኃኒትነ ውእቱ ኢየሱስ ክርስቶስ ትምህርተ ሰላምነ ዘከያሁ ነታመን አረፍተ መድኃኒትነ በዘወቱ ናሰምክ እብነ ሕይወት ወርእሰማ ኢዘንት ውእቱ ኢየሱስ ክርስቶስ ወርቅ ዘተመካይበ ወመድፈን ዘተረክበ ምናን ዘበ
ቤዛ ወምክሊት ዘረባ ውእቱ ኢየሱስ ክርስቶስ ልብስ ዘይተአንመ ወከዳን ዘይተፈትለ ቦሆ ዛግመሮ ለሃሬጽ ጽው ዘጣሞ ለልሶ ውእቱ ኢየሱስ ክርስቶስ አሮትና ይወፀሩ ቀልብ ውእቱ ኢየሱስ ክርስቶስ ኖት ላሃ በአቡሁ አንቀጽ ዘመንገለ ወላዲሆ ውእቱ ኢየሱስ ክርስቶስ አመርነ ዘይቀርቦ መኮድ መዝገብነ ዘይረክቦ ሰራቂ ወያማስኖ ጻጼ ወቁምቅኔ ውእቱ ኢየሱስ ክርስቶስ ንጹሕ ዘይፈውስ ሥጋሆሙ ለንጹሐን ውእቱ ኢየሱስ ክርስቶስ ካህናት ዘይቀውም ሎሙ ለቅዱሳን በደብተ ስም እንተ እግዚአብሔር ተቀላ ውእቱ ኢየሱስ ክርስቶስ ኮከበ ብርሃን ጽባሃዊ ፀሐየ ጽድቅ አርያማዊ ዘበንጽሕ መራዊ ውእቱ ኢየሱስ ክርስቶስ ወወልድ ወመንፈስ ቃል ዘበድንግል ዘበነቢያት ነቢይ ዘበሐዋርያት ሐዋርያት ዘበሰማዕታት አክሊል መምህር ሊቀ ማኅበር ውእቱ ኢየሱስ ክርስቶስ ወለኪያሁ አምለክነ ሰላም ወሳይል ማባሁ ይርከበ ለቦቱ አምነህ ወለኪያሁ አምለክነ ሰላም ወሳይል ማባሁ ይርከበ ወለኪያሁ አምለክነ ሰላም ወሳይል ይርከበ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ባርከነ እግዚኦ እስከ ኖሃ ሰማይ ወከጸሎተነ መሐረነ በተሳለ ዘመን የብጽሐና ምሕረት የውርደልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሳና ሕደገልና ካብ ክፉእ ኣድሕነና መራፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ምስጋኻን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ወነስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍጽእቲ ደስ ይበልካ ሓጢአትና ንሓድገልና ናፍትወልደ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወካይበ ናሰበኳከ ለዘኩሎ ትእዝ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ አምላክ ዘመናፍስት ወለኩሉ ዘሥጋ እግዚአጋእስት ወአምላከ በቁየት ዞሞተ አጽራይከ ወስልጣኖ ይሄድክ ሕይወተ ለትዝምደሰ በጸጎከ ዘለ ዕረፍት ስልጣን በከ እግዚአብሔር አምላክነ በእንተ ኢለኖሙ ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሳና ይሕደገልና ኣብ ክፉእ ኣድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ወነስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍጽእቲ ደስ ይበልኪ ሓጢአትና ንሓድገልና ናፍትወልደ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚአብሔር ዘኩሉ ትእዝን ስለከወና ሰበኳከ አምላከ አበዊነ አምላከ ቅዱሳን ዕረፍት ለጹራን አይርፍ እግዚኦ ነፍሳተ ጳጳሳትነ ኩሎም ጳጳሳት አይርፍ እግዚኦ ነፍሳተ መምህራኒነ ኩሎም መምህራን እለ አይረፉ በረትዕት ሃይማኖት አይርፍ እግዚኦ ነፍሳተ ካህናትነ ኩሎም ካህናት እለ አይረፉ በረትዕት ሃይማኖት አይርፍ እግዚኦ ነፍሳተ ዲያቆናትነ ኩሎም ዲያቆናት እለ አይረፉ በረትዕት ሃይማኖት አይርፍ እግዚኦ
ነፍሳተ አግብርቲከ ወአእማቲከ ኩሎም አግብርት ወአእማት እለ አይረፉ በርትዕት ሃይማኖት ሰብሔር ስውር ወምሰ መካን ሐዋዘ ሀበተ ኃጥእ ሐዘን ወናይከ ወሀበ ውስተ ሕፅነ አብርሃም ይስሐቅ ወያዕቆብ ወለእለሂ ላህው ነሐየ ወዕረፍተ ጸጉም ለጾራን መድኅነ ወለነኒ አድኅነነ በዚህ ዓለም ወበዘይመጽእ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። ወካዕበን አስተበቁዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ አግብርቲሁ ንዑሰ ክርስቲያን ከመ ይክፍል ሎሙ በጊዜ ርትም ሕጽበተ ዳግም ልደት ለስርየተ ኃጢአት ዘኩሎ እግዚአብሔር አምላክነ በእንተ ንዑሰ ክርስቲያን ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ ድማ ምድሪ ይኹን ንዕለት እንጀራና ሎሚ ሀበና ንሕና ንዝበድሉና በደሎም ከም ዝሓደግናሎም በደልና ናብሰና ይሕደገልና ካብ ክፉ አድኅነና እምበረ ፈተና ይእትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ኦ አዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ብሕልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ኣለዉ ርእቲኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ንኽሓድገልና ናፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሎ ፍዝን ስለከውና ሰበቋከ አግብርቲከ ንዑሰ ክርስቲያን ተሰሃል ኩሎ ተረፈ ጣዖት አርቅ እምኔሆም ሕገከ ወስርዓተከ ጽድቀከ ወስምዓከ ሲም ውስተ ህሊናሆሙ ፍጡና ይርከበነ ሳይልከ እግዚኦ ንበል ኩልነ እግዚኦ ተሳሃለነ በጊዜ መፍትሕ ወሕጽበተ ዳግም ልደት ለስርየተ ኃጢአት ማይፈደ መንፈስ ቅዱስ ረስዮሙ በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ወካዕበን አስተበቁዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ሰላም
ለቅድሳትን ተላይ ለኩሉ ቤተ ክርስቲያን ከመብዙሃ ሰላም ይጸጉ ላይ ለኩሉ ህዝብ ወዲበ ኩሉ መሬት ለኩሉ ሰላም ስልጣን በቱ እግዚአብሔር አምላክን ጸልዮ በእንተ ሰላም ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ ድማ ምድሪ ይኩን ዕለት እንጀራና ሎሙ ሀበና ንሕና ንዝበደሉና በደሎም ከም ዝሓደግና በደልና ናብሳና ሓደገልና ካብ ክፉ አድኅነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ለዘለዓለም ናትካ እሞ ኣሜን። ወድና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኸ ድንግል ኢኺ ስጋኸን ድንግል ኢኻ ደ እግዚአብሔር ጐይታ ሰራዊት ሰላም ለክለኹ ንስኻ ንስ ብረኽቲ ኢኸ ፍረ ማኅፀንኩም ብሩኽ እዩ ኦምልዕተ ጸጋ እግዚአብሔር ምሳኺ ኦፍስ ድረስ በልካ ኃጢአትና ንኻድገልና ነፍት ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሎ ትእዝንስለከ ወናሰበቋከ በእንተ ሰላም ንጉሥ በእንተ ሰላም ንጉሥ ሰላም ሰላም አበነስ መኩሉ ሃብከነ አጥርየነ እግዚአብሔር ወስየነ እስመ ዘእንበልከ ባዕድ አልቦ ዘነአምር ስመከ ቅዱስ ንሰሚ ወንጸውዕ አንተ ዘእምሰማያት ሰላም ሰላመከ ከልል ላዕለ ኩልነ ነፍስ ወንብረተናኒ በዝህ ዓለም በሰላም ጸጉ እግዚኦ አምላክነ ሰላም ሀበነ እግዚኦ አምላክነ ሰላም ሀበነ ክርስቶስ ንጉሥነ አምላከ ሰላም ተሳለነ ለንጉሥ ዛቲ ምድር ሰላም ሀቦ በቅዱስ ስምከ ሀበ ምክረ ለመኳንንተ አሕዛብ አውጋረን ባተነ ወጽአተነ በሰላም ቀብ ከመ በህዱ ወበጽምው ሕይወተን ዘናዩ ወበኩሉ አምልኮ ሰናይ ወበፈሪሃ እግዚአብሔር ወበህሩት ንትረከብ በክርስቶስ ዘአበቱ ለከ ምስሌሁ ወመስለ ቅዱስ መንፈስ ስብሐት ወዘየዝየኒ ወዘልፈኒ ወለዓለመ ዓለም አሜን። ሰላም ወወልድ ወመንፈስ ቅዱስ ወቀዳለ እግዚእ ማርያም ሙቆት አምላክ መቀሰም መስቀል እግዚእነ አምላክነ መድኃኒነ ኢየሱስ ክርስቶስ እግዚኦ መሐረነ ክርስቶስ ዳያን ረዳየ ምንዶአን ንሕነ አብየከ ሀቤከ
ዋልቦ ዘይሰያን ኦነይነ ሀቤከ ዋውረድ ኃይልከ በላዕሌነ አምላከ ሰላም ተሳለ ማዕተከ እምኔነ ዋውረድ ምሕረትከ ላዕሌነ አውርድ ማዕተከ እምኔነ ዋውረድ ምሕረትከ በላዕሌነ በጊዜ ምንዳቤነ ስማዕ እግዚኦ በጊዜ ጋሪነ ስማዕ እግዚኦ ወድረጸ በጊዜ ሐዘንነ ስማዕ እግዚኦ ወድረጸ መሐረ አምላክ መሐረና ይቅረበሃ ለአምላክ እቅረበለልና ጸሎትና ለመናና ጾምና ሱባኤና አምላክና ኩሉ ተቀበለልና ስኻት ትሪኦ ስኻት ትቅበሎ ግበረልና መዓዝ ዘቁርር ምሕረት ዘውርድ መወዳእታ ኩልና ዘጸብቕ ግበረልና ወደቶ ሳይናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ካብ ኣዴና ቅድስቲ ድንግል ማርያም በረኸት ረዲኤት ክፈለና ነብሳታ ኣጉርቲኮ ኣይማቲከ ኃይለ ሥላሴ ገብረ ትንሣኤ ይስሐቅ ኤልሳቤጥ ወለተ ጊዮርጊስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንና ዓኸባኻ እሞ እስኻ ጻናናዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጌራና ሎማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕበሳና ንኽደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኣውዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኹ ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ
ውዳሴ ለአምላከ ነቢይ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይረፍ ነፍሳት አግብርቲከ አይረፍ ነፍሳት አግብርቲከ ዋይማቲከ ኃይለ ሥላሴ ገብረ ትንሣኤ ይስሐቅ ኤልሳቤጥ ወለተ ጊዮርጊስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኻባኻ እሞ ስኻ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እንታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበልና ንሕና ንትበደሉና በደሎም ከም ዝዓደግናሎም በደልና ናእሳና እንደገልና ክፋ ድሕነና እምበር ኣብ ፈተና ይተእትወልና መንግስትን ኃይልን ክብርን ዘለዓለም ናትካ ኢማ አሜን። ኦዝት የማርያም ብናይ ቅዱስ ገብርኤል መራ ሰላምታ ሰላም ለክለኹ ብሕልና ከድንግልኺ ብስጋኹን ድንግልኺ ኣደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ከዋንስ ብርኽቲ ኢኺ ፍረ ከርጽኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ወስረኢላቲ ለነፍስየ እስመ አበስኩ ለከ ሃሌሉያ ወስረኢላቲ ለነፍስየ እስመ አበስኩ ለከ ወስረኢላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን አይረፍ ነፍሳት አግብርቲከ ዋይማቲከ አይረፍ ነፍሳት አግብርቲከ ዋይማቲከ ኃይለ ሥላሴ ገብረ ትንሣኤ ይስሐቅ ኤልሳቤጥ ወለተ ጊዮርጊስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣፃናንዓልና ብሰማያት ትነብር ኣቦና ስምካ ይትቀደስ መንግስትኻ ትምጻእ ፍቓድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንበደሉና በደሎም ከም ዝሓደግናሎም በደልና ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ አሜን። ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስየ ሐሰሰታ
ነፍሴ ያሰሰከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ነፍስ ስብሐት ወውዳሴ ለአምላከነ ስብሐት ወውዳሴ ለአምላከነ ነቢዩሴ ስብሐት ወውዳሴ ለአምላከ ነቢይ ነፍሳት አጉርቲከ ወአእማቲከ አይርብ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን ነፍሳት አግብርቲከ ወአእማቲከ ኃይለ ሥላሴ ገብረ ትንሣኤ ይስሐቅ ኤልሳቤጥ ወለተ ጊዮርጊስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምጽንና አኸባካ ይመስኻ ጻናና ዓልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንዓኒ ዝበደሉና በደሎም ከም ዝሓደግናሎም በደልና ንዕሳና ዘገልግልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕልናኸ ድንግል ኢኺ ብስጋኹ ድንግል ኢኺ ያደ እግዚአብሔር ጸባኦት ጐይታ ሰራዊት ገምነከ ሁለኹ ክንሰፈዋን ስርት ክርስቶስ ብርኩዮም ኃጢአትና ሰሪልና ነፍት ወድፈ ኢየሱስ ክርስቶስ መንታና ምሕረት ለምንልና አሜን ወይበ ናስተበቅ ዘኩሎ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ ለነ
አግቤትከ ዋይማትከ ከመ ነፍሶሙ ያግዝ ውስተ መካን ዘወረ ወሀበ ማየ ዕረፍት ወያድኅ አንሥኦ ሥጋሆሙ በዘባቴ በዘይትሰው ተስፋው ዘበሰማያት መንግሥተ ለሎም በእንተ አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ኤሎኖሙ ለነፍሳት አግብርቲከ ወአይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ ወተስአላ ለነፍሳት አግብርቲከ ወአይማቲከ ኦ ጌታ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ አቦታትናን አዴታትናን ኣሕዋትናን ኣሓትናን ንልምነካ ንማልደካን ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወት ነብሶም ዕረፍቲ ክትህብ በታ ትንሣኤ ዝመደብካዮ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ ነፍሳት አግብርቲከ መሐራ እግዚኦ ነፍሰ አግብርቲከ ወአይማቲከ መሐራ ወተስአል ለነፍሳት አግብርቲከ ወአይማቲከ መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ኣቦም ዝቆምካ በቲ ዘድሊ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ መሐራ እግዚኦ ነፍሰ አግብርቲከ ወአይማቲከ መሐራ ወተስአል ለነፍሳት አግብርቲከ ሰናየ ዛይነ ይርየ ወሰማ ወሰልበ ዘይተ አለ ወይ አርገመተነ አስተዳሎከ እግዚአብሔር ለለ ያፈቅሩከ መናህ ወመናዝዝ ለሰቦሙ ፈኑ ናህየ ወመና ለሰቦሙ ፈኑ
ለሰቦሙ ወመናዝዘ ለሰብኦሙ ወመናዝዘ ለሰቦሙ ወመናዝዘ ለሰብኦሙ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መከሰ መስቀሉ ሀብተ ረድኤቱ ለእግዚእነ አምላክ ነው ዳኒ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ እግዚኦ መሐረነ
ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ካብ አንስቲ ብርኽቲ ኢኺ ከርስኽውን ብሩኽ እዩ ናብ ክርስቶስ ወድኽ ለምንልና ኃጢአትና ሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። እግዚኦ ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ጻጽዮን ዝብል ከም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ለሰሚዐ ወንጌል ሳህሎ ለእግዚአብሔር በጊዜሁ እንዘ ብዙ ሳህለከ ስምዓኒ ዘመአማን መድኃኒየ ሳህሎ ለእግዚአብሔር በጊዜሁ እንዘ ብዙህ ሳህልከ ስምዓኒ ዘበአማን መድኃኒየ ስምዓኒ ዘበአማን ለእግዚአብሔር በጊዜሁ እንዘ ብዙህ ሳህልከ ስምዓኒ ዘበአማን መድኃኒየ
ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ መሐረና ኩሉ ጊዜ ቀረ ባህላ አምላኽ ይቅረ ይበለልና ጸሎትና መስዋዕትና ይቀበለልና ንጸድቀሎ አእምሮ ያድለና በሕጊ ወንጌል ይቁመና ነፍሳት አግብርቲ ዋይማቱ ያለ ሥላሴ ገብረ ትንሣኤ ይስሐቅ ኤልሳቤጥ ወለተ ጊዮርጊስ ነፍስ ኩሎም ሰማዕታት ገነት መንግሥተ ሰማይ ዓርፈልና ንዝሓዘን መጻንዕ መንፈስካ ሰደደልና ንበል አቡነ ዘበሰማያት ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፋድ ሕነና እምበራ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ አሜን። አዴና ቅድስት ድንግል ማርያም ምና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹም ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማሕፀንኩም ብሩኽ ወመልእተ ጸጋ እግዚአብሔር ምሳኺ ወፈስቲ ደስ ይበልካ ሓጢአትና ንኸሓድገልና ናፍትወ ኢየሱስ ክርስቶስ ምእንታና ምሕረት ለመነልና አሜን። ንአ ወንጌለ መንግሥተ ጽድቆ ዛፎና ፈይክከ ሁየ ዲያቆን መንግሥተ ሰማይ ያቀርባለሞ መኑ ተነሱ አውሎጅ ርየስኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 24 ካብ ቁፅሪ 33 ክሳብ 40 በታ ሰዓት እቲኣ ተላዒሎም
ናብ ኢየሩሳሌም ተመልሱ ነቶም 11 ነቶም ምሳታቶም ዘለውን ከዓ ተኣኪቦም ረኸብዎም ንሳቶም ከዓ ጎይታ ብሓቂ ተንሲኡ ንስምዖን እኳ ተረኣይዎ በሉ እቶም ካልኦት ድማ እቲ ኣብ መገዲ ዝኾነን እንጀራ ምስ ቆረሰ ከዓ ከመይ ከም ዘለለይዎን ነገርዎም እዚ ክዛራረቡ ከለዉ ከዓ ኢየሱስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ ንሱ ከዓ እንታይ ኮንኩም ኢኹም እትስንብዱ ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል ኣነ ባዕለይ ምዃነይ ኣእዳወይን ኣእጋረይን ረኣዩ ከምዚ ንዓይ ዘለኒ እትርእይዎ ዘለኹም ንመንፈስ ስጋን ዓጽምን የብሉን እሞ ኣረምሲስኩም ረኣዩ ንበሎም እዚ ኢሉ ኣእዳውን ኣእጋሩን ኣርኣዮም ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃል ቅዱስ ወንጌል ተሰይ ሃልከ ዚኦ ምድረከ ሃሌሉያ ሃልከ ዚኦ ምድረከ معتك من ينا Hallelujah.
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ አምላክ ለመድኃኒነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ መሐረነ ክርስቶስ መሐረነ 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 ክርስቶስ መስዋዕት ዘሰርክ ዘነገረ ሙግዚነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ያህሉ ምስለ ኩልነ ህዝበ ክርስቲያኑ ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም አሜን አሜን ይኩን እግዚአብሔር
كلن زفتر كان زي ترى أملا بكلن تنانا نملك لنا أون كل طوب حياة زخون كاغويتانا نقوم مسكانا نوفيل كالنا بعد زمحراتنا نسوة أريا زخون كأملاخ كنفتار عالم كباب من تولد كان مسكنا كالنا قدسان زعربنا بغط غالي خان سقاب زي قرب مسكانا بعلو خسارات ملاك تنت مسكني خابي زي تفتر كا وعز فتر كان نسهم قدسان زي تمرمريخا ناي مسكانا خاصور طب نجر كنا ممريخا زي تف برهان أتسفقنا نعخا مسكانا كبرن قدسنا نقرب لنا أقويتا نحن بارتك نسو مسكانا نوفل لنا هزبخا أنا عخا يمسكن اللو أملاخ برهاني وزفتر كاخافصم صقا وهاب صقا زخون كارس أمرو نفس زفتر مزقبت ببردائي منفس قدس بمحاب زهبتم ممهر قدسان مسألة عالم زخون كا صلوت نصحان تقبل ولد واحد نعخانا مسقنا لنا قدامي بخلنا يبقال نزم النصوع كان عنا نخل زخو النات كا صقا زهاب كان نصحيها ونورو زي ولو نصحاب بوصا سنكم كنين زي بلاشو وهاب تزلوه نتم بنصل بزام نخاتب الملاخت خمسجن وزفتوهم عالم كي تفتر زنبل زي تفعلاوينا برهانيخا نتابنا زنبل مزقب المتاريحكا بفقاد أبو خابرها كالنا كم معمق ظلماتنا برهانا وصاكالنا كم متاريحين كاي وتاب كالنا كبارنت حرا وصاكالنا بمسكلكا نبتاب سمايا الزلو أبو خارب كالنا بونجل مرح كالنا بنبيات والنازز كالنا أملا بعلخا خازغرب كالنا سلز أوغيتا نحنا برد كان عخنا أملاخنا خنودسن بزي مقرات كل ساعة خنا مسكن برهان هبنا هزبون عخا يودس اللو لعل كل نزغن كأيس ودجابير مسنا جل على من كسغات مسكانات زنسال ساكجي كاب عفنا نقرب لنا كل فترة دما بمرعاد منفس فرحاتني مسكنك كالو أو كل نفس فرحة كل نفسات أركان باخا صنيع من نبر منافسهم صوم حسم عبارات كوانا زاداخا كاب طفعت ودبي وزغن كان نسغاخا نبتنا يزل علم تزفى مرحان زلو صقم يقوي زغن كان نسغاخا نتوام بحريش النقود تدح نتوام مدربات زلو بدا زلو خاب صقخات تحو نتوام أبصر ما أسر زلو خامساتم تنبر كم ما أسرت مزفت عغانا المساقين النزبقين زنازم نتوام سامود ما بمسكال زبجوم نتوام توكلنا كل معات كوانا زمن لسنزرق النسغايقا قويتنا بياتنا ورياتن بحبو نزا مسقن غانا عغان ودسنا مسقن كالا لنا أما دريبات منطقة نعرف بأخا أمين نافقار كان قبرنا بتزاد كاكم من ملالس قبرنا قويتا نقول لنا عيشتنا عبيتن من محادر النهزب نقواسان مقواسين بمهرات كحلو وقويتانا أملاقنا برغم من كسنات كايمو برغم من كسنات كايمو خاب قد معلم مسكانا أبن والدن منفس قدسني قبا لو من كل سعان ولد ولدن زي ودا انزل عالم عالم زيها لك العالم علم زغزيابير يهالو مثل كل
ለአምላክ ሄሌና ልብክ እግዚአብሔር አብ ወሃብ ብርሃኒው ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም ባእኻ እናምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምሳቶም ዝነብር ነታ ብምፍርሃን ብምርዓድን እትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕሊናኻ ዝምርምር ከይለመናዮ ዘድልየና ፈሊጡ ፍቓዱ ይህበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባእኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዝ መሕወይ ንጸማማት ፈውስ ኾንካዮም ንመዘለፎ ንጸልማትካ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሎ ቅዱሳን ዘብርፅ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዘላዊ ዘይበርስን ዘይምርመርን ዘይርአ መንፈስ ዘበሰርካና ንስኻ ምስጉን ኢኻ ስምካ እውን መስተንክር ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብውሃ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ኦ ጎይታ
نتوم ظلمنا خاسم عيوم وقويتا زمن المنكاونا ينكسس أبقى زي خسسا بالعلي صلاينا دعوة هابنا كم مثلال صلاح نحلو زي قوار صلوت هابنا وزلالما ونقول سمع نمبلتات صنانع نزختاماتك تقبل بحاتيات نزرخصو محرتك انسهن عياشو علبهم نطفات ملسا بيت ما سرت نزلونا دحن وقويتانا ناملاخنا بروخ منقسنا تكايمو نخلنا تقعخنا الناس ملك اكزيو أملاكنا منقس برو ለእግዚአብሔር ያሃሉ ምስለከሙ አእኮትዎ ለአምላከ نفسنا نزغن كان زيت الوتنا خان عام مسرت باتن عقب البابنا علبنا نزبره غلنا صلمات حلنا ارحي كابنات كايم رزغل الكن نسغا خانت انطفاتو فينا يتسمس قالو دخا دحن كايب زي طفق حدث كايب تزاز كاد ما ستتطفه نتطفر لخايب متو دخن توجه خي قويتا من تزن احنا ورت كان مسكنك كالونا نسيب نودسك لنا ليكانا ملاخت بزي قارز مسغانا مالت كل ساعه مسغون خايخا او غويتا زاغاز تباكوت يتم مالتن كل ساعه مسغون خا ناي كبر مسغانا يو قدم مساخا زنبره ناتكا قال ناتكا مخر ناتكا مبصحن زلاكا عالم كيتفطره مساخا هلو زخونه هو تبهر سبن مدحان بسغاز تገልጸ ቃል ከባርዑት ኃጢአት حرازو وصانا ودخان فقرخان غويتانا ኢየሱስ ክርስቶስ ስለዘው ጎይታ نحن مرات كانوا ودسك لنا نود وابيوت قويتان عغا كما أمقلبنا نسال ساقزي وداسي نقرب الكالنا نفس تخطاز درين چنقوان فشلت زي بله نتام تسدد قبلهم مزر دمو نتام رغرغ حتيات وحيت امسقي مدحن تمياز زخلن كفعزو قللهم حركم منان نسار كان زمسكر لهم مسحن مداريهم بصدق نزصبع وسمعين مبلت كدان زغتا مازالي نتام رامز كان امنتن قو امن فسنا بصقان حيلن كتكون تخلبت كرسيان قن مرازب وقويتا كربنا كل ساعنا خنا ودسنا بو امثال منقس قبل باتنا نفلط علونا باخام بفقر ودخان قويتانا يسم بو مسغانان صنعاتن زلكان زل عالم عالم اكزينا يسوس زبطو لك سبحات العالم آمين سبحات العاب لزان كهن امكبد نوان سبحات لولف وسن امصنهم سبحات لمنفس قدوس لزهوص انم اريان امين يبلو ملائكة السماء بچدان قالو سلسوا قالو بامانيኤል ስሙ بماريام ولادتي لمننا محر املاك محرنا يقربها لاملاك ربللنا صلاتنا صومنا وطعنا مسواتنا مهللانا كل دم املاكنا
سخات ريو سخات تقبلو قبرلنا نساخا زتعرقنا مودعتانا صبيق دما اسماتنا ام مصحف كا مصحف يوزز حف قبرلنا نعالم سلام نزازلنا يهاجر سلام نهاجرنا نحزبنا نقرابتنا منقنا سلام هبنا اب حمام زلو بصلو ذكرنا زبلنا اسماتهم نفلطم زي نفلطم نسخان كلهم تفلطم يخمو بعين محرتكا طمتلنا حزنانا صانانا علنا طميم زلو نسالنا بسقاب نفس تعرف تحلنا فحز ولا اكبلنا اصباب ጭንቅ መከራ ዘለው ድማ መሰረፍ ጠረሎም ቅዱስ እግዚአብሔር አምላኽና ዘሃብካና ዓድመ ድማ ንጾም ንጸሎት ንስሓን ቁርባን ንስነ ምግባር ክንበቃሉ ስካ ሓግዘና እጾም እዚ እግዚአብሔር አምላኽና ናብ ንስሓ መገዲ ንስሓት ሕጁ ናብ ቅዱስ ስጋኻን ክብር ደምካን ዘቅርበና ጾምን ጸሎትን ሱባኤን ግበረልና ካበዴና ቅድስት ድንግል ማርያም በረኸት ረድኤት ክፈለና ነብሳታ አግብርቲከ ወአይማቲከ ኃይለ ሥላሴ ገብረ ትንሣኤ ይስሐቅ ኤልሳቤጥ ወለተ ጊዮርጊስ نفس كلهم سماعات إرترا ناي نفس عرفتها بلنا أب حزن زلوا كلهم دما مصنن أخباك أي مسخاس أنا نعلنا أب سماعات نبر ربنا سمكايك لك اسمك استغاث نسا غاركام تاب سماعكم دما نعلات نجرانا لما هبنا نان بدلنا بدلهم كم تحدقنا بدلنا أسانا دقلنا كبفاد لنا نمبر فتنا يتتون من قسن حيل كبر نزل عالمنا تكايم أمين وقدت يا مريم بناي قدوس جبريل ملا سلامتا سلام لك له حلنا خدنجل سكاخون دنجل ادي جابير تبارك كويتا سراوي سلام لك له يسخي كاب ان سبرختي فركر سخون برخي وملت تصغا جابير مساخي وفست دسبلكي حتياتنا سريلنا نفت ودخي يسوع كريستوس منتانا محرات لمنلنا امين راد حندو كلهم نمش يفتر الدين يا غير أبلا مساحات عندك خانيو
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምድ እቲ ምእንታኻ ዝጽልን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፁይቲ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቦ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይከብኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣመን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ ቁስሊ ነብስናን ስጋና መንፈስናን ትፉስ ንስኻ ኢኻ። ነቦና ጴጥሮስ ንስኻ ኩዒኻ ብርሳኽ ሕዝያ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ዝኣሰርካዮ ብሰማይ ክትረኸውን እያ። ምድሪ ዝፈታሕካዮ ድማ ብሰማይ ተፈትሒ ኮኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቃል ባርያኸውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁን ይኹኑ። ሓጥን በደለኛን ዝኾንኩ ብኣይ ብቃል ባርያኸውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካብ ናብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገመን ኣድሕኖም። ኦ ጎይታ ብንዛረቦን ብንሰርሖን ብናሓስቦን ኩሉ ንዓኻ ተበደልናካ ሕደገልና ሰረየልና ናሕስየልና ይቐረበለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃናን ግበረና ንኩሉ ዝኻን ፍትሓዮም ሓጢኣተኛ ዝኾንኩ ናይና ኣገልጋሊ ኢኻን ፍትሓኒ። ኦ ጎይታ ነብሲ ባርያኻ ቅዱስ ኣቡነ እንጠኒዮስ ኣዕርፍ ንብፃን ጳጳሳትናን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ መሰላምን ሓልዎም። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃና ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጎንስትን መዘመራንን ደናግልን መነኮሳትን ርዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆሞም ንዘለዉ ንዝኻን ኩሎም ዘክር ብእምነት ክርስቶስ ኣጽናዓዮም። ነብሳታ ግብርቲ ገዋይ ማቲኪ ሃይለ ስላሴ ገብረ ትንሳኤ ይስሐቅ ኤልሳቤጥ ወለተ ጊዮርጊስ ነብሲ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን አንብር። ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓሉ ምብጋዝን ኣድሕነና። ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና። ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና። ብጎይታና ኢየሱስ ክርስቶስ ምስእን መንፈስ ቅዱስን ምስጋናን ስልጣንን ብኡ ዘለካ ኣለምን ኩሉ ሳዕን ንዘለኣለም ዓለም ኣሜን።
ተሳሃልከ እግዚኦ ምድረከ ሃሌሉያ ገብርኄር ወገብር ምእመን ዘበውሁድ ሚመነ ኮንከ ዲበ ብዙኅ እሰይመክ ባእ ውስተ ፍስሓሁ ለእግዚእከ በሰላም ተቤዞከ ህዝበከ ለዕረፍት ሰንበተ ሰራይከ ወመኑ መሃሪ ዘከማከ ሰንበትየ ይቤላ እግዚእነ እምኩሉ አክበራ ለተዝካረ ስሙ ዘከለላ ወይቤሎሙ ባኦ ቤትየ ወህድሩ አግብርተ እግዚአብሔር አርየነ እግዚኦ ሳሂለከ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አኀው
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድ ነዝ መስዋዕት ዘጽለላን ዘቅደሰላን ዘዓለት ዚያ ክንደይ ተፍርያ ዛሰዓት ዚያ ክንደይ ተስደምምያ ሰላም እግዚአብሔር ምሳይን ምስኩልኩም ምን ተخሉ በጽሞናን በፍርሃትን ቁሙን ጸልዩን ኩሎ ዘገብራ ክርስቲያን በግዝ የቅዳሴ ወይስም መጻሕፍት ቅዱሳት ይዳገሰስ ከይፈጽም ጸሎተ ቅዳሴ በመጠወም ቁርባን ይሰደድም ቤተ ክርስቲያን ስማማ ሳቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ መሃሮነ ሐዋርያት በአብትንሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ ምና ህብስት ዘወረደ እምሰማያት ወሀበ ሕይወት ለኩሉ ዓለም ኦ ጎይታ ነዚ ቁርባን እዚ ንኣኻ ንዝቐረቡ ንምንቶም ዘምፅን ዘክርን ከሎም ኣብ ሰማያ ዘሎ ዓስማ ብምዝበለፀ ድማ ብዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃም ካብታ መለትካ 2 ሳንቲም ከም ዝቕበልካ ከምኡ ብዙሕን ውሑድን ሕቡን ጉድን ዝኾነ ናይ ባሮትካ እማሆም ተቐበል ኣባይቶም ካብ ኩሉ ሰናያትካ መላእ ቅዱስምካ ምድሪ ከም ዝዘከሩ ኣብ ሰማያ ዘሎ መንግስትኻ ዘከሮም በዚ እውን ዘለኣለም ኣይትሕደም ኦ ጎይታ ገጽ ካደለኹ ናትካ ገጽ ደለለኹ ሞገጽ ኻባይ ትምለስ ተቆጢዕኻ ድማ ካብ ባርያኻ ይትፈለረ ዳኹልና ይትግደፈን ኣምላኸይን መድሓኒን ካብ መሸለላ ይትበለኒ አውሎጊዮስ ኢየሱስ ክርስቶስ ወድያ እግዚአብሔር አጊዮስ ማንጦስ ማርማ ማንጦና ላቲነን አመን ክርስቶስ አምላኽና እዚ ሕብሰ ዘነትረት ኃጢአት ዝኻመን ትኸውን ብሓቂ ብየማንካ ዓተብ ብኢድካውን ባርኽ ብሓይልኻ ቀድስ መንፈስካ ጽንዕ እዚ ሕብሰ ዘነትረት ኃጢአት ዝኻ ይኹን ካህናት ዮሴፍን ኒቆዲሞስን ብልብስ በፍታን ብሽቱን ከም ዝገነዝኻ እሞኸም ሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ኃጢአት ንምርካብ እዚ ምስጋና እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና ኣብ በረኻ ቁርባን ኣቤል ዝተቐበልካ ንናሃብ ውሽጢ መርከብ ንኤልያስ ኣብ እምባ ቅድመ ሌዎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ በብለት ዝተቐበልካ ከምኡ ናይ ሓጢ ባርያ ከመባን ቁርባንን ተቐበል በዚ ኃጢአት ይኹን በዚ ዓለምን ብዝመፅን ሰናይ ዋጋ ፍለዮም ሎምን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር ሪዌኒ ጎሳዮ እግዚአብሔር ጎሳዮ ዝጎለኒ የለን ኣብ ልዕሙ እሻኻ የውዕለኒ ናብ ዝዓረፍክዎም ኣይመርሐኒ ንሱን ነፍሰይ የድሃ ምስሙቱ ስሙ ኢሉ ብመገደይ ጽድቂ መርሓኒ በትርን ክኻን ምርኩስካ ነጸናንዕኒ እዩ ብሩባ ሩባ ድማ ሞት ተኸድኩ ንስኻ ምሳይኻ እሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጸይን ጸላተይ ማዕዲ ትሰርሐለይ ጽዋውን መልዩ ይጅርብብ ኣሎ ብሓቂ ሳህልን ምሕረትካን ኩሉ ብኢድን ወይ
ኢየሱስ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻና መርዓ ዝኸድካ መዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባረኮ ኣንፅሃዮ እውን ኩሉ ሳዕን ህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ለምን ኩሉ ሳዕን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንፅህን ዝኾነ መንፈስ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንፅህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዕን ንዘላለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሩ ክርስቶስ ካህናት ዝኾኑና መልከ ጼዴቅን ኣሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፋድሕነና እምበር ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ይማእምየን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብሩኽቲ ኢኺ ፍረ ከርስኹም ብሩኽ እዩ ምልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ኣበይ ቀሲስ ቅዱስ ጸሎትካ ዘከረኒ እግዚአብሔር ንኽነትካ ሓለዋ መስዋዕትካን ቁርባንካን ብህሩ ገጽ ይቀበለልካ ጎይታ ከተድሕነን ንስመር እንበል ሰለስተ ግዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር አንሰብ ኣብቲ ዘለናዮ በፍርሃት እግዚአብሔር ደው ንበል መንፈስ ቅዱስ
ኩልክም አሕዛብ ምህረቱ ላዕሌነ ወመንፈስ ቅዱስ ለኩልክሙ ኩቶ ለገባር የዘና አትላልየነ እግዚአብሔር መሐሪ ሰናይ ነገር ንዝገበረልና የቅረባል እግዚአብሔር አቡን ኮይታናን አምላኽናን መድኃኒናን ኢየሱስ ክርስቶስ ፈሰዊርና ረዲእናን ይሓልዩናን ኣቕሪቡናን ተቐቢልናን ተማዕቂብናን ኣጽኒዕናን ክሳብ ዛ ሰዓት እዚያውን ኣብፅሕና ሕጂውን በዛ ቅዱስ ዕለት እዚኣ ምኹሉ ዘመን ህይወትናን بفصم سلام كحلونا هذه كله እግዚአብሔር አምላከነ ጎይታና እግዚአብሔር ኩሉ ተዛቡን ጎይታና አምላኽናን መድኃኒናን ኢየሱስ ክርስቶስ ልዑል ኩሉ ግብርን من تقول قبرنا أبوش تقول قبرنا مسكنا كالنا سلا سوّر كان ننزل داخل ننزل حل كان نارخا ونزل زقرب كان ننزل تقبل كان ننزل زعقب كان ننزل كان ننزل سعدي ونزل زبط كان مسكنا كالنا
واستبقوا كما يمارنا እግዚአብሔር ወይሳል علينا መፍቀር ሰብ ስለዝን ልምነካለና ካብ ምሕረት ካው ንደልለና ነዛ ቅዱስ ዕለዚያን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ግን ዝኾነ ኩሉ ግብሪ ሰይጣንን ምኽሪ ክፉእ ሰባትን ምልዓል ጸላእን ጎይታ ካብ ያርሕቕ ካብ ኩሉ ዝብኻውን ኣርሕቕ ካብ ዙርያ ዝቅዱስ ታቦት ዝወነ ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይሊ ጸላእ ክንረግፅ ስልጣን ዝሃብካና ንስኻ ኢኻ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ክብርን ምስጋናን ጽንዓትን ዘለካ لمن كل ساعة نزل عالم عالم لا تسلم كل كم بحدش كل زغز እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ለምን አለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንት ተመባዕን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ክቡእ እናደልዩ زبون زي باللوم ديتا منكسة سما يقبل اللهم زلا كله قبر بركات سلطان بتو እግዚአብሔር አምላክነ በእንተ ለያበው መባ سلام لكلكم ጎይታ ኢየሱስ ክርስቶስ ምስቀዳማ ብሓደ ዝኾን ጓን ጽሁና ያብቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ዕብስ ንስኻ ኢኻ መንጢ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን ምና ቀዲምካ ነጊርካ ኢኻ ሕጅኻ ካብ ሕያውነትካ ሰናያት ዝልምን ምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስ እዚ ናብዚ ጽዋዕ ዝንገጽካርኢ ነዚ ሕብስ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ውን አንጽሃዮም ነዚ ሕብስ እዚ ንጹህ ሥጋ ክኸውን ለውጦ ኣብዚ ጽዋዕ ዝተቐድሐ ኮይኖም ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና
نقص كلنا نسخة خمول علم مسكانا كبر سجدة الناخة نقرب لنا رور مزخنا سماء واب خمسة معرم حوي مزخنا من فس قدس من كل سعين نزل على عميان بمثال ثلاثة معالت ثلاثة ليت زنبر كار المقابر أبزبر صح لزيان بيرنا لنا من داويون سجاخا خمس جنزو كما داو يسيفني كرموس قبرن بو قسانة عرفتن كبرن كابابن ولد المنفس قدس رحمه من كل ساعة نزل على عميان نا يبوتاتنا وريا سباب للبتاع يخون ويبلي لزخون يخون أبلبوكين بغال أبلبا حدر سجد لا እግዚአብሔር በፍርሃት እግዚኦ ድዋንስ የብሃከ ይንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ሓጢአት ማእሰር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዝሓደርካሎም መንፈስ ቅዱስ ተቐበሉ እውን ዝሓደኩምሎም ሓጢአቶም ክሕደገሎም እዩ ንዘይሓደኩምሎም ግና ሓጢአቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢአት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀር ሰብካ ምሕረትካን ልምን እንደሉና ኣሎና ምእንቲ ዞም ባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰው ኢኻ ርእሶም ኣድኖም ዘለው ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰር ሓጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቆለዋ ምብቅር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ዝኻን ፍትሓዮም ነብሳታ ጉርቲኳ ኣይማቲካ ሃይለ ስላሴ ገብረ ትንሳኤ ይስሐቅ ኤልሳቤጥ ወለተ ጆርጅስ ነብሲ ኩሎም ሰማዕታት ኤርትራ ዓርፍ ንዓና ድማ ፍርሃት ስምካ መልኣና ቅዱስ ፍቓድካ ፍጻመ ኣጽንዓና ኦ ለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ዝኾነ ኣቦኻ ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም እግዚአብሔር በምሕረቱ ሓደ ገብረና ምእንቲ ሓድነት ዝህብ ስጋው ደሙ ሰላም ንልምን ኣለና አሜን። ጎይታ ይቅረበልና ናቱ እምነት ብንጹህ ክህልወና ክበና ምእንቲ ሃይማኖት ንልምን ኣለና አሜን። ጎይታ ይቅረበልና ክሳዕ መፈጸምታ ብሕብረት መንፈስ ቅዱስ ክሕልወና ምእንቲ ማሕበር ንልምን ኣለና አሜን። ጎይታ ይቅረበልና እግዚአብሔር ካብ ኩሉ መንከራ ፍጹም ትዕግስቲ ጽንዓትን ክበና ምእንቲ ትዕግስቲ ነፍሳትን ንልምን ኣለና አሜን። ጎይታ ይቅረበልና እግዚአብሔር ምሶም ቆጽረና ምእንቲ ቅዱሳት ነቢያትን ንልምን ኣለና አሜን። ጎይታ ይቅረበልና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክባና ዕድሎምን ክኸፈለና ምእንቲ ካልኣና ወርያ ንልምን ኣለና አሜን። ጎይታ ይቅረበልና ናቶም ሰማዕትነት ክፍጽም እግዚአብሔር ክበና ምእንቲ ቅዱሳን ሰማዕታት ንልምን ኣለና አሜን። ጎይታ ይቅረበልና ንጹህ ልቦና ናይ ሃይማኖት ቃል ብዘይጉድለት ቁናዑን ቤተ ክርስቲያን ኣገልግሎቶም ንሳቶም እዮሞ ለእግዚአብሔር ንነዊሕ ዘመናቶም ናቶም ክቦምን ምእንቲ ርእሰ ሊቃነ ነፍስሔር አቡነ እንጦንዮስን ወብፁዕ አቡነ መቄርዮስ ወአቡነ ሽኖዳ ንልምን ኣለና አሜን። ጎይታ ይቅረበልና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃቲ ፍርሃቱን ክሳዕ መፈጸምታ ክቦምን ጻሞም ድማ ቀበል ምእንቲ ቀሳውስቲ ንልምን ኣለና አሜን። ጎይታ ይቅረበልና ፍጹም ቅልጥፍና ክቦምን ምእንቲ ትሕትና ዝቐርቡ ጻሞም ፍቕሮም ዝዝክር ምእንቲ ዲያቆናት ንልምን ኣለና አሜን። ጎይታ ይቅረበልና እግዚአብሔር ድሌት እምነቶም ክፍጽሞምን ትግሃቶም ክቦምን ምእንቲ ተራዳእ ዲያቆናት አንበብቲ መጽሓፍቲ መዛምራን ንልምን ኣለና አሜን። ጎይታ ይቅረበልና እግዚአብሔር ልሞና ክሰምዕ ዛዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻሞን እንዲቀበልን
ምንቲ መበለተትን ረድኤትን ዘይብለን ልምን ኣለና አሜን ወይዳ ይግረበልና እግዚአብሔር አክሊል ድንግልና ክቦምን እግዚአብሔር ውልድ አዋልድን ክኾኑ ጸሞም ድማ ቅበል ምንቲ ደናገልን ልምን ኣለና አሜን ወይዳ ይግረበልና እግዚአብሔር አክሊል ድንግልና ክቦምን እግዚአብሔር ውልድ አዋልድን ክኾኑ ጸሞም ድማ ቅበል ምንቲ ደናገልን ልምን ኣለና አሜን ወይዳ ይግረበልና እግዚአብሔር ዓስቢ ትዕግስቶም ክቦምን ምንቲ ትዕግሳ ሰባት ልምን ኣለና አሜን ወይዳ ይግረበልና በትሕትና ኮይኖም ክሕልው እግዚአብሔር ፍጹም ሃይማኖት ክቦምን ምንቲ ህዝባውያን ምእመናን ልምን ኣለና አሜን ወይዳ ይግረበልና እግዚአብሔር ሰናይ ዕድሎም ምን ሓጢኣቶም ንምስራይ ናይ ካልኣይ ልደት ጥምቀት ክቦምን ብማሕተመ ቅድስቲ ስላሴ ክሓድሙ ምንቲ ሓደስቲ ኣመንቲ ንልምን ኣለና አሜን ወይዳ ይግረበልና እግዚአብሔር ኣብ መዋዕለ ብዙሕ ሰላም ክቦምን ምንቲ መፍቀሪ ኣምላኽና መራሒ ሃገርና ንልምን ኣለና አሜን ወይዳ ይግረበልና እግዚአብሔር ፍርሃቱ ጥበቡን ክቦምን ምንቲ መኮነ ሰብ ስልጣን ንልምን ኣለና አሜን ወይዳ ይግረበልና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቷ ቀዲሙ ክሓስብን ክሓልን ምንቲ ኩሉ ዓለም ንልምን ኣለና አሜን ወይዳ ይግረበልና እግዚአብሔር ብመገዲ የማን ክመርሖም ናብ ምሕደርዮም ካብ ብሰላም ክመልሶም ምንቲ ብባሕሪ ብየብስን ዝነግዱ ሰባት ንልምን ኣለና አሜን ወይዳ ይግረበልና እግዚአብሔር ምንቲ ናይ ዕለት ስሳዮም ክቦምን ምንቲ ጥሙያትን ጽሙዓትን ንልምን ኣለና አሜን ወይዳ ይግረበልና እግዚአብሔር ካብ ማሰርቶም ክፈትሖም ምንቲ ሱራት ንልምን ኣለና አሜን ወይዳ ይግረበልና እግዚአብሔር ናብ ሃገሮም ክመልሶም ምንቲ ብሩኻት ንልምን ኣለና አሜን ወይዳ ይግረበልና እግዚአብሔር ትዕግስትን ቁኑዕን ትምህርቲ ክቦምን ፍጹም ዋጋ ጸሞም ክኸፍሎምን ምንቲ ዝተሰደዱ ሰባት ንልምን ኣለና አሜን ወይዳ ይግረበልና ብቁልጡፍ ክፍጾምን ምሕረቱን ጸጎን ክልኸሎምን ምንቲ ሕሙማትን ድያትን ንልምን ኣለና አሜን ወይዳ ይግረበልና ቦታ ክቦምን ምንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣለና አሜን ወይዳ ይግረበልና በደሎም ሓሰበ ካብ ቁጥዓን ናብ ምሕረቱ ተመሊሱ ፍጹም ዕረፍቲ ክቦምን ምንቲ ዝበደሉ ኣቦታትን ኣሓትን ንልምን ኣለና አሜን ወይዳ ይግረበልና እግዚአብሔር ዝናብ ኣብ ዘድልዮ ስፍራ ከዝንብ ምንቲ ዝናብ ንልምን ኣለና አሜን ወይዳ ይግረበልና ናብላወር ክሳዕ ወሰኖም ዓቐኖም ክመልእ ምንቲ ማያት ኣፍላግ ንልምን ኣለና አሜን ወይዳ ይግረበልና እግዚአብሔር ንምድሪ ዝረአን ዝዕጸድን ፍረ ክህባ ምንቲ ፍረ ምድሪ ኩላህና ብጸሎት ንልምን ብመንፈስ ሰላም ክሓንና ንልምን ኣለና አሜን ወይዳ መንፈስ ቅዱስ ንተስለቢብና ብጸጉ ክንዓቢ ብስሙ ክንምካሕ ኣመስዋእተ ነቢያት ሃዋርያት ከንጽሕና ጸሎትና ሰሚዑ ቅበለና እግዚአብሔር ኣምላኽና ቀሪብና ንለምኖ ተንስ ለኩልክሙ በስከከ
وእግዚአብሔር አምላኽና ቀደም ቢል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ከምኡ ብቃል ባሪያኻ ቀጽሪ ኃጢአተይን ኃጢአት ኩሉ ህዝብኻ ማፍረስ መልአኽና በኣትዩ ኣብ ቅድሚያ ደው ኢሉ ምልዕተ ጸጋ ተሓጐሲ ባይበል ክበላ ንስኻ ነዚ በረኽቲ ኢኺ ረኸርስኹም ብሩኽ እዩ ናብ ክርስቶስ ወድኸ ለምንልና ኃጢአትና ምንትኻድገልና ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። አበይ ቀሲስ ቅዱስ ጸሎትካ ዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛታን ክነትካ ካብ ጽድቂ ሓሉ ናይቶም ኣቦኽሪ ቤተ ክርስቲያን ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ አሜን። ቅዱስ ጳውሎስ ኣብ ልዕሊኻ ይሕደር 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 ቅዱስ ጳውሎስ ኣብ ልዕሊኻ ይሕደር
ቅዱስ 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 እግዚአብሔር ጸዋት ፍጹም ሎ ሰማያት ወምድር ሳስባቲከ መጻይካ ወድሃንከነ ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ አብ ወወልድ ወመንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ አብ ወወልድ ወመንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ አብ ወወልድ ወመንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ወለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም አሜን። ሁሉ ዘያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘያምን ልደታ ማርያም ቅድስት ድንግል ከመ ይቤለ ጳውሎስ ውጉዘ ለይኩን በረከቶም ጸሎቶም ምስ ሃገረ ኤርትራ ምስ ሃገረ አሜሪካ ምስ ኩሎም ሰማዕታት ኤርትራ ምስ ኩሎም ነፍሳትም ክርስቲያን ጸሎቶም በረከቶም ምስ ኩላህና ህዝበ ክርስቲያን ሎምን ኩሉ ሰዓን ዘላለም ይኹን። ቀዳማይ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 4 ካብ ፍቕዲ 1 ክሳብ ፍቕዲ 10 ገጽ 174 ቀዳማይ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 4 ካብ ፍቕዲ 1 ክሳብ ፍቕዲ 10 ገጽ 174 አገልግሎት ሐዋርያት ስለዚህ ከሲ ሰብ ናና ከም አገልገልቲ ክርስቶስ ከም መጋቢት ምስጢራት አምላኽን ገይሩ ይቆጽረና ኣብ ርእሲ እዚ ኣብ መጋቢት ዘበለ እሙናት ኮይኖም ክርከቡ ይግቦም። ኣነ እኳ ብኣኻትኩም ወይ ብኻሊእ ሰብ እንተ ተፈረድኩ ግዲ የብልኩምን ንገዛ ርእሰይ እውን ኣይፈርድን እየ። ሕልናይ ኣይወቕሰንን እዩ። በዚ ግዜ ጻድቕ እየ ማለት ኣይኮነን። ነቲ ዝፈርደኒ ኣምላኽ እዩ። ስለዚ ነቲ ኣብ ጸልማት ዝሕባ ኣብ ብርሃን ዘምጽእ ሓሳባት ልቢ ኮነ ዝገለጽ ጎይታ ክሳዕ ዝመጽእ ቅድሚቲ ምዱብ ግዜ ሓንቲ እኳ ኣይትፈርዱን። ሽዑን ነፍሲ ወከፍ ብመስገንኡ ካብ ኣምላኽ ክቕበል እዩ። ኣሕዋተይ በቲ ሓደ ክትምክሑ ነቲ ሓደ ክትንዕቑ ኣይግባእን እዩ። እቲ ካብ ጽሑፍ ኣይትሕለፍ ዝብሎ ኸዓ ኻባና መንቲ ክትመሃሩ ንጥምቕምቐልኩም ኢለ እየ። ንገዛ ርእሰይ ንጳውሎስን ከም ምሳሌ ኣቕሪበልኩም ኣለኹ። ኣብ ካልኦት ብሉጽ ዝገበርካ መን እዩ? ዘይተቐበልካዮ እንታይ ኮን ኣለካ? ዝተቐበልካዮ ኣብ ኮይንካ ስለምንታይ ከም ዘይተቐበልካዮ ትሕበን? ድሮ እኳ ጸጊብኩም ከምኡውን ሃብቲምኩም ብዘይ ንኣይ ድማ ነጊስኩም። ንሕና እውን ምሳኻትኩም ምእንቲ ክነግስ ወሸለ ምነገስኩም። ንኣይ ከም ዝመስለኒ ኣምላኽ ንኣና ንሃዋርያ ከምቶም ንሞት ዝፈረዱ ድሕሪ ኩሎም ከም እንኮለ ገበረ። ስለዚ ንዓለማት ንመላእኽቲ ንሰብን ዘስሕቕ ትርኢቲ ኮይና ኣለና። በረከታ First Corinthians chapter 4 verse 1 to 9. So then men ought to regard us as servants of Christ and as those entrusted with the secret things of God. Now it is required that those who have been given a trust must prove faithful. I care very little if I am judged by you by any human court. Indeed, I do not even judge myself. My conscience is clear, but that does not make me innocent. It is the Lord who judges me. Therefore, judge nothing before the appointed time.
Wait till the Lord comes. He will bring light to the darkness, to what is hidden in the darkness. I will expose the motive of men's heart. At the time, each will receive his praise from God. Now, brothers, I have applied these things to myself and Apollos for your benefit, so that you may learn from us the meaning of the saying, do not go beyond what is written. Then you will not take pride in one man over against another. For who makes you different from anyone else? What do you have that you did not receive? And if you did receive it, why do you boast as though you did not? Already you have all you want. Already you have become rich. You have become king, and that is without us. How I wish that you really had become kings, so that we might be kings with you. For it seems to me that God has put us apostles on display at the end of the procession, like men condemned to die in the arena. We have made a spectacle to the whole universe for Christ, but you are so wise in Christ. We are weak, but you are strong. ቅዱስ ሐዋርያ ጳውሎስ ሰናየ ተዋስሉያነ ስሙ ቅዱስ ተንሥእ ለጸሎት ተሳለነ ሰላም ለኵልክሙ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ፀጉም በረኸቱ ምስ ኩላና ህዝበ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 2 ካብ 11 ክሳብ 19 ኣቱም ፍቁራተይ ኣጋየሽን ስደተኛታትን ስለ ዝኾንኩም ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቑ እናበልኩ እመኽረኩም ኣለኹ። እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ንሰናይ ግብርኹም ርዮም ጌታ መዓልቲ ፈቲ ንኣምላኽ ምእንቲ ከመስግንዎ ኣብ ማእከል ኣሕዛብ ኣካይዳኹም ኣጸብቑ። ምእንቲ እግዚኣብሔር ኢልኩም ንሰብ ስልጣን ዘበሉ ኩሎም ተገዝእዎም። ነቲ ዝለዓለ ስልጣን ዘለዎ ንጉስ ኮነ። ነቶም ንገበርቲ እከይ ክቆጽዑ ንገበርቲ ሰናይ ክንእዱ ካብኡ ዝተላእኩ መኳንንቲ ተገዝእዎም። ከመይ ሰናይ እናገበርኩም ዕሽነት እቶም ደናቁር ሰባት ክትዓብሱ ፍቓድ ኣምላኽ እዩ። ከም ኣገልገልቲ ኣምላኽ ብሓርነት ንበሩ እምበር ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኾኑ። ንኹሉ ሰብ ኣኽብሩ፣ ፍቕሪ ኣሕዋት ይሃለኹም። ንኣምላኽ ፍርህዎ፣ ንንጉስ ኣኽብርዎ። ኣቱም ጉዙኣት ነቶም ሕያወትን ልኡማትን ጎይቶትኩም ጥራይ ዘይኮነስ ነቶም ዓመፅቲ እውን ከይተረፈ ብኩሉ ክብሪ ተኣዘዝዎም። ሓደ እኳ ተዓሚፁ ከሎም ምእንቲ ኣምላኽ ኢሉ እንተተዓገሰ ብኣምላኽ ቅቡል እዩ። First Peter chapter 2 verse 11 to 19. Submit yourselves for the Lord's sake to every
authority instituted among men, whether to the king as the supreme authority, or to the governors who are sent by him to punish those who do wrong and to commit those who do right. For it's God will that by doing good you should silence the ignorant talk of foolish men. Live as a free man. Do not use your freedom as a cover-up for evil. Live as servants of God. Show proper respect to everyone. Love the brotherhood of believers. Fear God. Honor the king. Slaves, submit yourself to your masters with all your respect, not only to those who are good and considerate, but all to those who are harsh. أتوم أحواتي علم كتوتن كل حالات إيمان نز عالم زين أبز عالم زل ما يتفتوه መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ ዝዘና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኾን ምስለ ነፍሳታ እግብርቲ ኳይማቲከ ኃይለ ሥላሴ ገብረ ትንሳኤ ኢስሐቅ ኤልሳቤጥ ወለተ ጊዮርጊስ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 16 ካብ ቁጽሪ 9 ክሳብ 18 ንጳውሎስ ከዓ ብለይቲ ራእይ ተራእዮ በዓል መቀደና ሰብኣይ ከዓ ደው ኢሉና መቀደና ሓለፍሞ ረድዓና እናበለ ይልሙና ነበረ ንሱ ራእይ ምስ ረአየ ወንጌል ክንሰብከሎም ኣምላክ ከም ዝፀውዐና ተረዲእና ብእቡኡ ናብ መቀደና ክንከይድ ደለና ሽዑ ካብ ጥሩኣስ ብመርከብ ምስከድና ትኺልና ናብ ሳምትሪክ ኣቕናዕና ንጽባሓይቱ ከዓ ናብ ኒያጶሊስ ከድና ካብኣ ድማ ናብ ፊልጵንሳ ኣብታ ክፍለ ሃገር መቀደንያ ቀዳመይቲ ከተማን ሓዳስ ግዝኣት ሮምየን እያ ኣብታ ከተማ እቲኣ ሓያለ መዓልቲ ቀነና ብመዓልቲ ሰንበት ከዓ ካብ ዓንቀጽ እታ ከተማ ወፂና ኣብ ጥቓቲ ጸሎት ዝግበሮ ዝነበረ ሩባ ተቐሚጥና ነተን እኩባት ኣንስቲ ተዛረብናየን ልድያ እትበሃል ንኣምላኽ እትፈርህ ሰበይቲ በዓልቲ ከተማ ቲያትራ ሸያጢት ቀይሕ ሓሪ ጽን ትብለና ነበረት ናብቲ ጳውሎስ ዝብሎ ዝነበረ ከተድህብ ከዓ እግዚኣብሔር ልባ ኸፈተላ ንሳ ምስ ስድራ ቤታ ምስ ተጠምቀት ከዓ ከም ኣማኒት ጐይታ ርኢኹምኒ እንተኾንኩምሲ ናብ ቤተይ ኣቲኹም ተቐመጡ ኢላ ለመነትና ግድውን በለትና ኮነ ድማ ናብቲ ጸሎት ዝግበሮ ክንከይድ ከለና መንፈስ ጥንቆላ ዘለዋ ንጐይተታ ከዓ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና ንሳ ከዓ እዞም ሰባት እዚኣቶም ባሮት ርኡል ኣምላኽ እዮም መገዲ ምድሓን ከዓ ይምህርኹም ኣለዉ ኢላ እናጨደረት ኣሰኣሰር ጳውሎስን ኣሰኣሰርናን ሰዓበት ከምዝ እናበለት ከዓ ብዙሕ መዓልቲ ገበረት ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም ኢየሱስ
እዝዘካ ኣለኹ በሎ በታ ግዜቲ ኣብኡ ንወፀ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ እግዚአብሔር አምላኽና መስዋዕት አቦና አብርሃም ተተቀበል ካብ ክንዲ ሳቅዱ በጃኹም በጋዕ ዳሊኻ ዘወረድካሉ ኦ ጎይታ ከምኡ መስዋዕትና ዘማዛዕጣን ዘተቀበል ኣብ ክንዱ ድማ ብዘሳሓልኻ ንምሕረትካን ካብ ላዕሊ ላኸልና ካብ ኩሉ ጽዩ ጨና ኃጢአትና ነጻን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና بدستان بحقوسن كنقلقل أبقعنا تنسوا لا تلو سلام لكلكم سلام الرسل وقويتا كابوسن كسابوسن عالم زلاني حوارات قبائز خونات سلام عن تقدس بيت كريستيان كذكراني لمن كالنا من حوارات قبائز خونات تليو بنت بيت السلام بيت كريستيان تقدس قبائز انت حوارات رت تقدس قبائز انت حوارات كرتوان اكزابي امين قلال عيسون اكزيو تسالن وقويتا نفسي قدوس ابن انطونيوس عرفه منقص سمايات ما مصاركان حضر حلا وخمزي بلنا باقي اخين خون من طاله تخلاون كيبتاتنا خلانا زفلي منافقان ما خيسا لقلنا بكندور روح الله من بران برلنا عليو بندر سلك بابا ساتابو نبي انتنا سوبصو ابونا مكرس ابونا شيندا وكلهم ايبسكوبوسات ودياقونات وكلهم حزب كريستيانو تان هيمانوت امين كدلاسون زوت سالنا او قويتان محبرنا ذكرهم مباركهم قدسن بصيتن بزخونات بزي مسنخال بزي مقراطن فقادك قبرو صقاخا عدلهم بقنعت هيمانوت زعرفوا ابوتاتنا ناديتاتنا نحواتنا نحاتنا بيت صلوتن بيت نصنا بيت بركه دما قبرهم انا اقلقلتخان بدحرينا نزمصن تولد هابنا صقاخا هابنا سع مودات عالم والها صليو بنت مابرنا كم كل امين لا يسالن وقيت املاخيتن سمو صلاه خايبتنو قدس برخن سم كاصلو سبات ابقن بس غير حقوز بخاغنا كل غزي فقار كابز قبرو برخه الفنا لفاتن تلفت لفات بخاج خونو بحر ودخا مسكانا سلطان مسون منفس قدس بوزلك على من كل سعن زلالم آمين نحن تنل من الكي خبر زتملاخي قدستي كل غزي دنقل زخونك ولاليت املاك عد كرسوس دسيبلك يانا عقلنا صلتنا نابل علينا فقر ودخا عرقلنا آمين حقنا يترك برهان زخونا كرسوس املاخنا زولدكلنا دسيبلك نفساتنا محلت قبلنا حتياتنا عرقلنا نابقيتنا لمنلنا آمين دنقل مريم قدس نصت ولايت املاك دس يبلك حق من تدق سبت لمن حياتنا عرقلنا ناب كرسوس ودغ لمنلنا حق نقص زخونك ونت دنقل دس يبلك ونا بارينا تمقعت زخونك دس يبلك ونا مان يلا املاخنا زولد كلنا دس يبلك قويتنا يسوع كرسوس بحق ما تعرقي زخونك محرت غيره حياتنا من تقعد قلنا كتذكرنا من كلنا
መድኃኒቴ ማርያም ዕጣን ውእቱ እስመ ዘውስተ ከርሰ ዘይት መዓዝ እምኩሉ ዕጣን ዘወለደቶ መጽአት ክርስቶስ ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ስም ገብር ዋበከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ቅዱስ ቅዱስ እግዚአብሔር ባላፈ ወክቡር ቅዱስ ማርያም ተወልደ ኦጎይታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ዘመን ዳዊት ቅዱስ እግዚአብሔር ቅዱስ ኃያል ቅዱስ ያውደሙ
አሰፋሪ ከሙታን ትብልተንስ ምስጋና ሰማያት አርገ የማናቱ ወተነት ያዋን ሙታን ድፈር ከማድሽ መጥዩ ጎይታ ያበለና ምስጋና መንፈስ ቅዱስ ኩሉ ሰን ዘላለም ዓለም አሜን አሜን ይሁንልና ዘእግዚአብሔር ያሉ ምስለ ኩልክሙ ለአምላክ ህልና ልብክሙ እግዚአብሔር አብ ወአብ ብርሃንዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሰውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻና ምን ካብ ማሰር ዝፈቲሕኻ ብእምነት ገለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይበና ብዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳትካ ንስብራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ተታሕዙ መሕወይ ንጸማማቶም ዝኾንካዮም መዘለፎን ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብለሉ ቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካን ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ መርኦን ካብ ኣብ ናብዚ ዓለም ተላኸ ዘላው የዚ ዘይበርስን ዘይምርመርን እዩ ዘይርአ መንፈሲ ነዘበሰርካ ንስኻ ምስጉን ኢኻ ስምካ ንመሰንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁን ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸል ንኾንካ ድማ ዓረቕካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም ንልምነካ ወናይ ንከሰስ ኣብ ግዜ ክስሳብ ልዕሊ ጸላኢና ደዓወት ሃበና
كم تلال صلاخن حلو زي قار صلوت هابنا او زلالماو نغو سمع نمبلتا صنان ان زختامات كا تقبل بحاتيات نزرخو سمحت كان صهن عياشو علبم نطفات ملسا بيت ماسر زنزلونا دحن او غيتانا ناملاخنا بروخ منغسنات كايمو نخلنا صقع خننا ولا كل كون سوانا اسم لك اغزيو املاكنا من قسبرو አሜን በሉ። መላእክተ ሰማይ በችላነ ቃሉ በስሉሳ ቃሉ በአማን የልስሙ በማርያም ወላዲቱ መሐር አምላክ የመሐረና ይቅረብ ሀላ አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና ንጽድቀሉ አእምሮ ይዓድለና ሰላም ካብዝሓልና ዝሓመሙ ፈውሰልና ዝደኸሙ በርትዓልና ፋሒሎም ዘለው አክቦም ተኣሲሮም ዘለው ፍታሕ ጠምየም ዘለው ኢድካ ኢድ በረኸት ዘርግሓሎም ነብሲ ዝዓረፉ አቦታትና ናዴታትና ናሕዋትና ናሓትና ኃይለ ሥላሴ ገብረ ትንሣኤ ይስሐቅ ኤልሳቤጥ ወለተ ጊዮርጊስ ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ንዝሓዘኑ መጸናዕ መንፈስካ ስለደልና ንዓና ድማ ንጸድቀሉ ኣእምሮ ዓድለና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ይሁን ናይለና ሎማ ሃበና ንሕና ንበደልና በደሎም ከም ዝሓደግናሎም በደልና እናበሳና ንሕደገልና ካብ ክፉ ነናበና መንግስትን ሓይልን ክብርን ዘላለም ናትካ ይሙን ኣዴና ምስክር ማርያም ሰላም ለክሎ ብሕልና ክድንግል ኢኺ ርስጋኸ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክሎ ንስኺ ኸ በነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦም ገዘጸጋ እግዚኣብሔር ምሳኺ ኦ ፍጽሕቲ ደስ በልኪ ሓጢኣትና ንሓድገልና ናፍቶ ወድኺ ኢየሱስ ክርስቶስ ምንታና ምሕረት ለመደልና ጋዘተ መላኺ ኦ ድንግል ማርያም ደስ ይበልኪ ንስኻ በነፍሲ ብርኽቲ ኢኺ ኣብ ክርስቶስ ወድኺ ለምንልና ንኣብን ወልድን መንፈስ ቅዱስን ክብሪ ምስጋና ንግባኣሎምን ኩሉ ሰዓት ንዘላለም ዓለም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኸ ኣይረኣዩ ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግና ኸ ኣይሰምዑን ናታትኩም ግና ዝሪኣ ዘለዋ ዓይንትኹምን ሰምዓ ዘለዋ እዛንኩምን ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ለዋ
ለስምያ ወንጌል ቅዱስ ኦጎይታ ካባኻ ንደልዮ ክንረክባ ንጽልየሉ ንምለሉን ጊዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር አምላኽና ብሞት ንዝቐደሙ ንዓርፎም ንዝሓመሞም ብቁልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስኤ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም። መስበኽና መዝሙር 39 ከመ እንግር ፍቃድከ መከርኩ አምላችየ ወህግገኒ በማእከለ ከርስየ ዘነወከ ጽድቀ በማህበረ አብይ ከመ እንግር መከርኩ አምላከ ወገከኒ በማእከለ ከርስየ ዘነውኩ ጽድቅከ በማህበር አብየ ገርፈ ቃደከ መከርኩ አምላክየ ወህግከኒ በማእከለ ከርስየ ዜኖኩ
ጽድቀከ በማይበር አብይ እግዚአብሔር አምላክ በሁሉ መንፈሳዊ በረከት ንኹልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራን ብምንቅጥቃጥን ምዘገልግልዎ በብግዚኡን በብሰዓቱን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓን ንዘላለም ዓለም አሜን። ኦ እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻ ኣገልገልትኻ ንፅሓና ባላትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኻዮም ንስኻ ኢኻ ሕጂኻ ወጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናይ ሕሊናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍራፍ ህይወትና ክፈሪ ባርኸና ናይ ህዝብኻ በሳኺ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልከ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሉ መላኢካነ ወመላእክተ ዘለሊከ አቅረብከ ኩሉ ግዜ መሓረና ኩሉ ግዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ትሕጂ ዝንበብ ቃልካ ድማ ኣምላኽና ንዓና እሞ ከምቲ በዓል 5 በዓል 2 ዝረብሑ
أب قدميخا مغوس ربيحنا مغوس نركب نعنا بوي برخات زبل دمصي نسمع قبرلنا نفسات عقبرتك وعيماتك هايل سلاسي قبر تنسائي إسحاق إلسابيت ولت جورجيس نفس كلهم سماعتات إرترانا نفس عرفتها بلنا بحزن ذلو كلهم دما نسألنا عخبا قائم مسخات أنا نعلنا بسمايات نبرابونا قاي قدس من صلاة نصاف أركان تاب سمايكم دما مدريكون نعلة تنجرانا لما هبلنا نحنا نزودنا بدلهم كم زحدقنا لهم بدلنا نامسانا دقلنا كفار احنا النمبر أفتنا يتأتونا منقسن حايلن كبرن نزل عالمنا تكاي مامين أوزتي مريم بنا قدس قبريم ملا سلام تا سلام لكلهم سحلنا خدن قليخي بسقاخون دن قليخي عدي جابير سواد قويتا سراوي سلام لكلهم نسخي كابان السبرغتي غيف ركرسكم برغي يوم التسفقا جابير مساخي وفست الدسبلكي حتياتنا غسريلنا نفت ودخي يسكرسوس منتانا محرت لمن لنا أمين وانجيل منقص سما منقص وصدقو زعوفين أوفيكو يدياكو نمسا سمايات قريبا لامو تنسو أولوغي يسير سكرت وديا እግዚአብሔርና ጌታን አምላካና ለመድኃኒና ኢየሱስ ሐዋርያና አገልጋዮች ሆነ ከወንጌል ማቴዎስ ንገር ቃል ባረኽ نخبر መንግስቱ خبر ምስጋና ይሁን ዘላለም ዓለም አሜን ወንጌል ማቴዎስ ምዕራፍ 25 ከፈቅደ 14 ክሳብ 30 መገሻ ከምዝ ደለየ ሰብሞ ንገላው ጸዊዑ ገንዘቡ ዝሃቦም እዩ ነፍስ ወከፎም ከከም ዓቅሞም ንሓደ 5 መክሊት نخلای کلته نتسالسای دما حاده هیبوم گشه ات 5 مکلیت وسده بابا آخیدو بو نگده 5 کال مکلیت دما وسخه ات بعال کلته خا کومو کلته خال ربحه ات حاده وسده گنا کیدو مدری خوعیتو ورق گویتو حابئه دحر بزح زمن کا گویتاتم باروت مصه مساتاتهم تتصباصبه ات 5 مكليت وسده قال 5 مكليت امصه غويتاي 5 مكليت يبكاني انه قال 5 مكليت ربحخو ان بلغ ربه ات غويتو حراي اتحياواي امون باريا بحدث تامين كاي خامو ابزح كشمكاي ناب حاغوس غويتا خاوتو بلوم اتغلت مكليت وسد دما قريبو غويتاي كلت مكليت هابكاني انه غلت خال مكليت ربحكو بله غويتو خا حرايا تحياواي امنا باريا بحدت تامين كاي خامو ابزح كشمكاي ناب حاغوس غويتا خاوتو اتحد مكليت وسد دما قريبو غويتاي زي زرا كايو تعصد زي بتن كايو تكب صنع سبعي مهانكا فليتمو فريه كركونتا مكليتكا امدري حبا هو نو گنزبكا بلو اتغويتو غنا مليسو بلو اتغفو هكاي باريا زي زرا هو خمز عصد زي بتنكو خمز اكب فليتكا لها امبارسي اتغنزبي نسرفتي كتبهم متقبا كانيو انا خامصيه مسولدو موسدكو دغيمت مكليت اغدفو ومو نتعسرت مكليت زلو وهابو نزلو زبله يوهابو يوسخون نس زي بلو غنا اتا زلات تكو يغدفو ودا نس زي تقم باريا غنا نامنا يوصاي صلمات دربيو ابو بخياتن محرقا ماسنانن كخونيو كابوريزن سماي مدرن كحلفيو قالي غنا كحلفني بلا غويتانا ندق مزامرتونا من قال قدس وانجيل كده زبامان ونام زبامان ونام سدوس زبامان እግዚአብሔር አምላክና ዘይትምርመር ዘመን ፍቃር ካን ሓደ ወድኻ ዝተፈግዕና መለስና ብዓለም ዝላኽካዮ ኦ መምህርና
نبز مفرق قربانا من قربو لقزي بحاتي أن نزحريت كين ملسنا بخان اللي منا لنا قويتا بمحرات كامبر بصدقنا بسرحنا نمك حيكونان ونذا بحرنا زفت خيا مفكر سبدق منا كابر رايخان اللي من دلنا لنا نانا نمدحان زقبر كايو زمستر زي سقون دمون نانا ناقل قلتغان نقول زبخان مفرر دخي كوننا نمدحانا نمدمسس بدلنان بنزلالنا سرحنا يمسسرين سرالو يخون اب ولد منفس قدوس نقدسم كبر المسكانان يخلو من كل ساعة زلالم عالم لا تلوت رسال سلام لكل كمو اسلام صليوا بنت سلام ቤተ ክርስቲያን አሐትም ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር لكل كمو دقمنا كل زعز እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ነፍስ ባሪዮ ቅዱስ አቡነ አንጦንዮስ ያዕረፍ ንዓና ድማ ኣብ ክንዶ ሩሩሕ ሓላዊ ኣብ መንበሩ የንብረልና መኩሉ ዝሕዝ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕረፍ እግዚኦ በሰላም ወይሲም ለነ የንቴዎ ኖላዊ ዲበ መንበሩ አባየ እትርራ ወሬ በረሳገር አበዊነ ብፁዓን ጳጳሳቲነ አባ መቃርዮስ ሽኖራ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ሰላም
ኩልክሙ ምስለ መንፈስከ እጅኻ ኩሉ ነፃት እግዚአብሔር አቦ ጌታ መድኃኒያን ኢየሱስ ክርስቶስ ልምለለና ኦ መፍቀር ሰብ ካብ ረራይኻን ልምን እንደልና ኣለና ኦ ጐይታ ንማሕበርና ዘክር እሞ ባረኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበረነ በውስቴታ ብዘይ መቆራፅን ብዘይ መከለኻልን ቅድስን ንእርትን ፍቓድካ ገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንድሓኑ ዝመጽእ ንዘለዓለም ሰናይ መዋዕል ኣብ ኦ ጐይታ ኣምላኸ ይተንስእ እሞ ጸላእትኻ ይበተኑ ብርኹን ቅዱስን ስምካ ጸልዎ ኹሎም ኣብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣላባትን ትእልፊት ኣላባትን ብሩኻት ትኾኑ ብሓደ ወድኻ ምስኡን ምስ መንፈስ ቅዱስን ዘለካ ክብርን ስልጣንን ዘለዓለም ዓለም ኣሜን ንበለ ኩልነ በጥበበ እግዚአብሔር ጸሎተ ሃይማኖት ንባዶ አምላክ እግዚአብሔር አዝየ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ ኩሉ በዛዘ ሰማይን ምድርን ዘይርም ብዝፈጠረ ባደ እግዚአብሔር አብ አሜን በሓደ ጐይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ ወናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ መርበድ ዘይኮነ በመለኮቱ ብሰብ ማረ ዝኾነ ኩሉ ብኡ ዝተፈጥረ ብዘይክኡ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዘወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቀብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ ብኽብሪ ናብ ሰማይ ዓረገ ኣብ የማነ አቡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ኣብ ንኽመጽኡ ንመንግሥቱን መውዳእታ የብሉን ጐይታን ሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኹሉ ናይ ሐዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ሕይወት ተስፋ ንገብር ኣም ኢየሱስ ክርስቶስ ዘዘን ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግን ኣቐረብ ንሰይጣን ንሰራዊት ምዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልሉ ዝሙትን ካልእ ሓሳብን ዘለዎ ኣይቕረ እዚ ናይ ካህን ቃል ዝሰሓቐ ወይ ከዓ ዝተዛረበ ወይ ከዓ ቤተ ክርስቲያን ብኽፉእ ነገር ዝቖመ እንተሎ ኣብ ቅድሚ እግዚኣብሔር ከም ዘሽካዕለረ ይረዳእ ክንዲ በረኸት መርገማ ክንዲ
حدقات إذا شاب سكا ورسعات كم تنساقوا خمود ما كان يكون حاجات نسيه تبيكم عمنا كرسو سكا عندما تغرقكم كابو بمقبالكم عن حلافنة يبلين حاتياتكم أبقوا الزاب سغم يزم الله زنبر بنسناكم من تزيك ربكم أنا خاب حاتياتكم نصيان تنسى لا تلو وقيتاين أملاقين كبار سرعة واب سلاما فقرن كفو حلنا كمن قناعة سقافتوتن أرهق الله فقرن سلاما بزلو زمن مسنعين أبرو مزز مرخا قرسانا قلقل تخاصن برون كفلن نقاب سماي زوردكا مسماويان مزراويان سلام زقبركا نسخاقا مسكانا عمزر على مناتكا يمو نعاقا مسكونو نخل سبقا عدد زقبركا يمن نسخاقا سلام على كل كمو مسلم بسك زابي ربي زلالم زلحكول زابن لمسنا زلالم عبي እግዚአብሔር نسب زي طفاء زفتر كايو قدم بغنا سيطاننا بعالم زعاتهم موت من صحيا وردخا بقويتانا مدحانينا يذكر زيت فاخا كاب سماء زترخ بسلام كان خلا مدر ملاخايا ناي سماء سراويت እግዚአብሔር اب سماء مسغانا يكون ام مدر ونسب فقر سلام نخنا والواز مسغونخا سبحان እግዚአብሔር በሰማያት ሰላም በምድር ስምረቱ ጎይታ ኣብ ልቢ ቁላትና ስምረት ካመላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቕመ ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረ ከይውን አንጻሃና ንኹልናውን ብመንፈሳዊ ምሳዕ ምንሕደድና ምሳዕ ምዝልዋት ግበረና ጸልዩ በእንተ ሰላም ፈጸምት ወፍቅረ ታምሆ በበይናትክሙ በአምሃ ቅድሳት ይቅረቅረና ተባልኩም ምስ ጎረባበትኩም ሰላምታ ተለዋወጡ ወንትመጦ እንበለ ኮነኔ እምሃብትከ ቅድስት እንበለ ሰማያዊ ብዘይ ፍርዲ ካብ ውበትካ ስጋኻን ደምካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣን ብዘለካ ሎሙ ኩሉ ሰዓን ዘለዓለመ ዓለም ኣሜን።
ቅዱስ ዲዮስቆሮስ ደረሰው ናይ ቁርባን ምስጋና ጸሎቱን በረከቱን ምስ ነፍስ አቡነ አንጦንዮስ ምስ ኩሎም ጳጳሳትና ምስ ሃገርና ኤርትራ ይኹን ምስ ኩልና ህዝበ ክርስቲያን ምስለ ነብሳት አግብርቲ ዋይማትዩ ኃይለ ሥላሴ ገብረ ትንሣኤ ይስሐቅ ኤልሳቤጥ ወለተ ጊዮርጊስ ምስለ ኩሎም ሰማዕታት ኤርትራ ለዓለም ዝሓመሙ ፈውሰልና ዝደኸሙ በርሰዓልና እግዚአብሔር ምስለ ኩልክሙ ለአምላክነ ይደሉ አልባብክነ እግዚአብሔር አምላክነ እምቅድመ ዓለም ወእስከ ለዓለም አሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን መንግሥት ሎ እግዚአብሔር ብሰለስነት ሎ እግዚአብሔር ኣብ መንግሥት ሎ ቅድሞ ጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥት ሎ ሰማያት ከይተረበ ገጽ ምድሪ ከይተራእይ ሓመልማላት ከይበቐሉ እግዚአብሔር ኣብ መንግሥት ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥት ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ለምን ኩሉ ሰዓን ዘለዓለማ ስብሐት ለአብ ወወልድ ወመንፈስ ቅዱስ እዚአኒ ወዘልፈኒ ወለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት ነፍሴን አቡነ አንጦንዮስ ወብፁዕ ሊቀ ጳጳስ አባ ሽኖዳ ወአባ መቃርዮስ እንዘ አኮተከ በጸሎቶሙ ወዘሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለአኽ ናይ ቅዱስ ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ሥላሴን ክሳዕ መወዳእታ ስንፋስ ፈጽመልና ወጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮሞ ብሰላምን ብጥዕናን ናቦቶም መለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ዝያፍረ ምድሩን ባርኽ ኣብ ገጽ ምድርኻ ኩሉ ግዜ ሓጐስን ተድላን ግበረልና ሰላምካ ኣጽንዓልና
كل جدينا أنا سناي نكر كحاسب لبصن عاطهم حيارات ملاس كل ساعة كل سبت كريستيان كان يذكبوا لقاونت بيت كريستيان سلامة وأملاخنا النفس كبب بسمهم أبكر محيارات زخون سلامة بزحلم بقون حيمانات كوينهم زموتون زعرفون نبسات أبطاتنا ناديتاتنا نحواتنا نحاتنا نايل سلاسي قبرة سايا يساق يلسابيت ولا تجورقس نبس كلهم سمعتا نبسهم معرف وكرسوس أملاخنا مهلت مركب أبز مسانا تقابيهم نزلوا كلهم رارهلهم أبقر من مفرم مدنكتن من بركام مصواس نزقرب الكلهم تقبل لهم سجلنا سبنت كل حقوس بصنع معسر سنساسرنا بسدتنا أمركم نزلون ممهرنا مرير مبزاتنا أملاخنا مهرات كاد حنو ممرنا يسوع كريستوس كابخان دليون نصلي لهم نقرب أب نصلي لهم نملهم ذكرهم ذكرنا نزبرنا ذكرهم أب سماويت من كسخانا ذكرهم عين حتاتين ذكرني وقويتا زبغادهن استغابارو قويتا زبغادهن استغابارو قويتا زبغادهن استغابارو قسام نزل العالم قاسيومن لعلاب اللومن نارو مجيو وتسابو لاليكان papasat pis koposat kasawes teriaku naz wakulom ilwakeres deanem سماي يسمع مدرون سنتبل مسارات حنزي دنقصون ستقمتكم تنسوا بفقاد أبو ورد أم مريم تانكد بن سيد انقلنا እግዚአብሔር ተወልደ ተመልከቱ አብረን በእንስሳት ነብረገጥ በረኸ ተቀበለ ከወጥባት አዲ መግብና ደለ ከመጻናት በኸ ብጋድ ተመላለሰ ከምሰብ ተራየ በብኑሽ ተዓበ አብ 30 ዓመት አብ ዮርዳኖስ ተጠምቀ استوعل كم ساب كوين صوم كصوم ما برق حدر كمان تبيسي لا سويم بويس قد ما در ما بدي عبلوس تمكر بايل ملكوت مكان انت المسار كم سب كاين صوم كصوم ما برخ حدر بديابلو سفتن بحيل ملكوت نقزات سلمى سعره تسطوا تقبلوا قدوس قدوس እግዚአብሔር በሰለስነቱ ቅዱስ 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 ይሁን ባዕሉ ንጉሥ ክነሱ ከም ግዙ ትሕትኑ ኣርአየ ተዘከረነ እግዚኦ በውስተ መንግሥትከ ተዘከረ እግዚኦ ለከነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈታዊ
እትንሰብ ዝፈጠረ በአዳም አርዖ ከን አዳም ከባዕሎት ኃጢአት ሃምንቲ ሓራ ናፃ ከውፅእ ኣዳውን መከራ መስቀል ዘርግሐ እዳውየከሙ ቀሳውስት ለቤተ የንትበቲዕን አመ ያገብእዎን እሳ ህበሰ በዳዊሁ ቅዱሳት ወበጽዋት ለእንበለ ነብረና ምን ለሰማይ ናባኻ ናበቡ ጠመተ አመስገነ ባሪኹ ቆረሰሞም ነቶም ቅዱሳን ደቀ መዛሙርቱ ንፃን ሐዋርያቱ ነዚህ ህብስት እዚ ንሕድገት ኃጢአት ምንተኻትኩም ዝቁረስ ሥጋ እዩ ክብልዑ በሎም። አሜን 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 ወነታምን ንስብሐከ ከመ ዝንቱ አሜን ማየን ወይንን ሓዊሱኻ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንፃን ሐዋርያቱ ንዝፅዋ እዚ ንበጃ ብዙሓት ምንተኻትኩም ዝፈስስ ደመ እዩ ኢሉ ሃቦም። አሜን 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 ወነታምን ንስብሐከ እግዚእነ ወአምላክነ ከመ ዝንቱ አማን ናምን አይሁድ ሓዝዎ ነቲ ሰራዊት መላእኽቲ ብምብራህን ብምርዓድን ዝቆምሉ ንዕዎም መጋባይ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቂዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ ምንማን ትዕዘ ዝተዮም ንዕፅሙ ሓሞትን ከርበን ዝተሓወሰ ኣስተይዎም ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሙታት ከተንሶም ሞተ ቅዱስ ናምን እርገተከ ወዳግመ ንስብሐከ ወነታምነከ ንስእለከ ወነሰበጎከ ካብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ኣብቲ ሓድሽ መቃብርን ቀበርዎ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ ናብቲ ናይ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም በ40 መዓልቲ ንሰማይ ኣብ ዝዓርገሉ ግዜ ኣብ ተስፋ ዘጸበዩ ኢሉ ኣዘዞም
أبا حمزة معلت منفس قدس كما حلالت حمزة حوي سدد اللهم بنا كل عقرات قنقطات من تزاربو نابز حبس زين نابز صوازون كما تاتم تقدس منفس كاسلت ناي قويتانا مدحنان يذكر السسق عندمن قبرو نزل عالم بعض خاص قايز بالعدم ونسته مساي كنبري انا ونمسو كنبري إلك خمسة زاربك آمين بكل لب نستبقى لእግዚአብሔር አምላክነ ህብረተ መንፈስ ቅዱስ እናየ ከመ ይጸግወነ ከማን ህልወ ወይሄሉ ለዓለም ዓለም نقول له زبخان نزل عالم نيوتن كبر ساعات حاتيات من سانخونهم على غير كابم هاب يبرى بزازياك منفس ለዘዚአከ መንፈስ ቅዱስ ወፈውዘነ በዝንቱ በስፎራ ከመ በካነ كل عالم كل عالم ولا عالم عالم ولا عالم عالم كسمو ለእግዚአብሔር ከስሙ ለእግዚአብሔር ወብሩክ ዘይመጽእ ስብሐቲሁ ለይኩን ብሩከ ለይኩን መንፈስ
ጸሎት ለኩልክሙ አይትየ ብሔራ ለጥበብ ዋይቴ ማህደራ አይቴ ደወላ ወባይቴ ተረክበ አዘረፍኖታ ንጥበብ ሃገር አበዩ ምሕደርያ ኸበዩ ወሰና ኸበዩ አሰር መገዳ ኸበዩ ባሕሪ ተሳጊሩ ብቀይሕ ወርቂ ምን ተሻየጣ ልዕሊ ደመናት ዘይቡ ዘውረዳ ኸመን እዩ ሙዋት ሰብ መገዳ ይፈልጣን እዩ ኣባሪ ሰቡን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓበል ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነጻጸረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕደስ በብትውልድ ናብ ነብሲ ጻድቃን ትመሓላለ ንሳ ካብ ክብሪ ዕንቁ ትበልጽ ኩሉ ክብራ ይመዛዘናን ምኽርን ትእዛዝ እናታይ ጽንዓት ኣእምሮን እውን እናታይ ነገሥታት በኣይ ነግሱ ሓያላት እውን በኣይ ጽድቂ ይጽሕፉ ዓበይቲ በኣይ ይኸብሩ መኳንንቲ በኣ ርእሲ መንግሥተ ሰማያት ይወርሱ ንነፍሲ ኣፍቅርዋ ተፍቅር ንጽሕልዋ ትሕሉ ንዓ ዝደልዩ መጎስ ይረኽቡ መገዲ ጽድቂ ትኸይድ ነፍሰ ነዘፍቅርዋ ጥሪት ምንቲ ኽዝቦም ንመዛግብቶም ተድላ ኽትመልእ ማእሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ቕንዐ ንሱን ያዕቆብ ፈታዊኡ ንእስራኤል ቅዱሱን ኣቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤታ ነፀት ሸውዓተ ኣዕኑዳ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገናት ዘለለት መዓዳው እናሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናባ የልግስ እናበለት ዝኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀወት ጥበብ ዝተባሃለ ግና ብጥብሃት ስጉ ዝተበጀወና ብምፍሳስ ደሙ ዝተሻየጠና ንዘለዓለም ዓለም መንግሥቱን ዝሓረየና ንመድሓኒና እዩት ወሃረየነ ለመንግሥቱ ለዓለመ ዓለም ልዩ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንድግ ለዘአበሰለነ ኢታብአነ እግዚኦ ውስተ መሱት አላ አድኅነነ ወባልሐነ ኩሉ እስመ ዚአከ ይእቲ መንግሥት ኃይል
ክርስቶስ ንገኒ ለተቃወማቴቶ ረሰከሞ በገይም ሳቡቕን ሕጐስ በእንትና ንርአዮ በዳውና ወንጥባሓዮ ስጉም ዝሕብስ ዝሓደ ይኹን ደሙ ናብዚ ጽዋዕ እዚ ይብሰ ካባናን ሓደ እኳ ነዚ ሕብስ ዝቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋዕ ዝኽሰት ከሎን ካባናን ሓደ እኳ ብዘይ ስጋን መንፈስን ደም ጥራሕ ከም ሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ሰብነት ሓደ ከም ዝኾነ ንዘላለም ዓለም ስገዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐክ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ንቦና ጴጥሮስ ንስኻ ኸውሒ ኢኻ ኣብ ዝዛኸቡ እዚኣን ቤተ ክርስቲያን ካህንፃየ ናይ ሴላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍታሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን ይበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ዝተፈትሑ ይኹኑ ሰብኡትናንስን በደለኛም ተፈትሑ ይኹኑ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይናት ንኽሓልዎም እንተማሕፀነምን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ኣብትሓኒ ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻ እውን ዝተፈትሑ ይኹኑ ኦ መሓሪ ብቓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ውሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ በእንዛረቦን በእንሰርሖም በእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ንሓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃና ንግበረና ንኹሉ ዙኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ ኦ ጐይታ ኣኢርፍ ነብሲ ኣቡነ
እንጠንየስ ኦጎይታ ንብፃን ጳጳሳትና በመቀሬስና ባስኖዳን ዘክሮም አምላኽና ንብዙ ዓመታት ነዊሕ ዘመናትን ብጽድቅ ብሰላምን ሓልወልና ኦጎይታ ንኩሎም መራሕትን ሰበ ስልጣን ብጽድቅ ብሰላምን ሓልዎም ኦጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰውትን አንስን አረገውትን ህፃናትን አብዛ ቅዱስ ቤተክርስቲያንካ ቆይሞም ዘለው ህዝብኻን ኩሎም ዘክር በእምነት ክርስቶስ አጽናዕዮም ኦጎይታ ብቁናዕ ሃይማኖት ጸኒዖም ዝመቱ ቦታትና ነዴታትና ናሕዋትና ናሓትናን ዘክሮም ነብሶምን ምስ አብርሃምን ይስሐቅን ያዕቆብን አንብር ኦጎይታ ነብሳታ አግብርቲካ አይማቲካ ኃይለ ስላሴ ገብረ ትንሳኤ ይስሐቅ ኤልሳቤጥ ወለተ ጊዮርጊስ ነፍስ ኩሎም ሰማዕታት ኤርትራ ነፍሶም ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝና ድሕነና ብክሕደትን ብርክሰትን ምስ ካሓጥን ለወጣ ሃይማኖቶም ምስ አረማውያንን ካብ ምፅንባራ ድሕነና ኦጎይታ ጥበብን ሓይልን ልብን ምስውዓልን አእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም ንርሕቅ ግበረና ኦጎይታ ፍቃድካ እንድሌትካን ኩሉ ሰዓት ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት መጽሐፈይ ወጽሐፈልና በጎይታና ኢየሱስ ክርስቶስ ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም አሐዱ አብ ቅዱስ አሐዱ ወልድ ለቅዱሳን ውእቱ መስጊድ እግዚአብሔር ምስለ ኩልክሙ ምስለ መንፈስከ Mare
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ ክርስቶስ እግዚኦ መሐረነ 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 ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ መሐረነ ክርስቶስ ጸሎት ለውስተ ንስሐ አሎክሙ አቴቱ ርእሰክሙ እግዚአብሔር አምላኽና ምንስሓን ዘለዉ ስብኻ ተመልከት ከም መጠን ዕብየት ልኻትካ ቅረብለሎም ከም በዝሒ ምሕረትካውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎም ዝቐድማ በሳዎም ብሰላም የቕሬልካ ነብሶም በጃኹንም ናብ ቅዱስ ቤተ ክርስቲያንካ ጸምሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን ምሕረትን ምስ መንፈስ ቅዱስ ምስጋናን ጽንዓትን ብኡ ዘለካ ሎምን ኩሉ ሰዕን ንዘለዓለመ ዓለም አሜን። እግዚኦ ተሳለነ ሰላም ለኩልክሙ መንፈስከ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ። አሜን አሜን አሜን።
كسعد حريت نفاسنا قويتنا أملاخنا مدحينا يسكر سوس بخل توقن دنقل زخونة كاب قدسنا مريم زوسر مس ملكوت حدث قبره سكون دمون كم زخونة من بزي متحواس من دبلاغ بزي مفلاين من لوات بزي من بنتنا وبيلاطس بسنا مسكرنا سماع زخونة من تانا من تيوت كلنا علي فزهابو آمين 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 ملكوت خاب تسبيت كم قطبة عين وكم حن ساعات وكم قطبة عين خم زي تبلي أمن كابو بمنات نتقبلون هوة مدحانية حرقات حتيات نخون من تانا حلي فابو آمين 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 أمن ون إذن أقويتانا نعملخنا مدحانيا يذكر سكون دومون كم زخونا نعو مسكانا كبر سكرات نتقبلوا مثل واسما وابو مسمح ومنفس قدس لمن كل سعن نزل على آمين ኦ እግዚአብሔር አምላኸይ ባዘብለካ ምስዋዕ ዝጋ ወድኻ እነሆ ሓደ ወድኻ ምንታይ መይትእይ እሞ በዚ ኩሉ ሓጢአተ ያንሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናባርያኻ ሓጢአት ዘስተስሪ ይኹን ምንቱ ደሙ ተቐበለለይ ከመይ ፍቁር ወድኻ ምንት ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልቤ ኣትዩ ብምንትጉ ወጊእኒ እዩ እሞ ኦ ጐይታ ንሱ ጽምኢ ኸሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደቋር ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓነይን ኢኸሞ ንዓይ ንባርያኻ ቁስ ነፍሰይን ስጋይን አንቅጸለይ ኦ ጐይታ ኢየሱስ ክርስቶስ ብሓጢአት ኣብ ተተትዐ ሰብነተይ ክትሓድር ዝግባአኒ ኮንኩን ኣነ ቈጢዕካ እየ ኣብ ቅድሚኻ ክፉእ ስራሕ ሰሪዐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓልጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርኽሰትን ከተንጽሐኒ እልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደዓ ይቕረበለለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ ዋህዶ አምላክ አሜን። ሃይማኖተ አበው ዘስኖቲዮስ ምዕራፍ 110 ካብ ፍቕዲ 46 ንሕና ኦርቶዶክሳውያን ግና ከምዚ ንብል ሎሚ ባዕሉ እቲ ሰብ ዝኾነ ኣምላኽ ብህላዌ መለኮቱ ሰብ ኣብ ማዕረ እዩ፣ ብህላዌ ሰብነቱ ድማ ምሳና ማዕረ እዩ። ሓደ እዩ፣ ምስኡ ካልእ የልቦን ሰማያዊ እዩ፣ ምድራዊ እውን እዩ፣ ዝርአ እዩ፣ ዘይርአ እውን እዩ፣ ዝድህሰስን ኣይድህሰስን እዩ፣ ቀረባ እዩ፣ ርሑቕ እዩ፣ ዝርከብ እዩ፣ ዘይርከብን እዩ፣ ሓማሚ እዩ፣ ዘይሓምምን እዩ። ግና ብስጋ መከራ ተቐበለ፣ ብመለኮቱ ግና መከራ የብሉን። ሓዋርያ ንዓና ንምምሃር ከም ዝፀሓፈን ከም ዝመሃረን ጐይታና ኢየሱስ ክርስቶስ መፍትሕ መንግስተ ሰማያት ዝሃቦ ልዕሊ ምእመናን ዝፈርደሉ ስልጣን ኣብ ኢዱ ዝገበረሉ ንምእመናን ምእንቲ ክሕሉ ስልጣን ዝሃቦ ነዚ ሓዋርያ እዚ እዩ። ክርስቶስ ብመለኮቱ መከራ ከይተቐበለ ብስግኡ መከራ ከም ተቐበለ ትምህርቱ ኣጽንዐ። ብስግኡ ኣምላኻዊ ግብሪ ፈጸመ። ንባዕሉ ከዓ ናይ ብሓቂ ኣምላኽ እዩ። ኣምላኽ ስለ ዝኾነ ጓሶት ሰገድሉ፣ ኣምላኽ ስለ ዝኾነ ድማ ሰብ ጥበብ ኣመንዎን ሰገድሉን። ብዲያብሎስ ተፈተነ እንተኾነ ዲያብሎስ ንእግዚአብሔር ኣምላኽ ክሰግደሉን ከመስግኖ እንደኣ ይግባእ ነበረ እምበር ክፍትኖ ኣይግባኦን ነበረ።
ኣብ ቃናን ህላዌ ማይ ዝመቀረ ጥዑም ወይኒ ገበሮ ሓደ እኳ ዝኣዘዞ ይብሉ ብፍቓዱ ከዓ ካብኡ ሰተየ ነቲ መጓስኡ ኣሕወየ ነቲ ጸልማም ለምጻም ድማ ኣንጽሖ ነቲ ዓባስ ከዓ ዝዛረብ ገበሮ ኣንቲ ዕውራት ኣብርሀ ኣጋሩ ከይጠልቀየ ኣብ ልዕሊ ማይ ረገጸ ኸደ ንንፋስ እውን ባሕርን ገሰጾ ሃደአ ድማ ብፍርሃት ተኣዘዙ ሙታት ተንስኡ ካብኡ ብዙሓት ህዝቢ ክሳብ ዝጸግቡ ንውሕድ እንጌራ ባሪኹ ኣበርከተ ንሱ ኩሉ ሳዕ ንሱ እዩ ካልእ ምስኡ የልበን ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ላይ ለህበሱ ወወይኑ ሰበይ ውልካን ጸጋ መንፈስ ቅዱስ ዘፈኑ መጻሕፍቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክር ይችኑ። ሰላም ለክሙ ጻድቃን ወሰማዕት ለዓረብክሙ በሃይማኖት ዋናለመንትሙ ዘትግሥ አሉ ቅድመ ፈጣሪ በኩሉ ሰዓት ለንስሐት ያነ ይንሳነሞ። ሰላም ለክሙ ጻድቃነ ዛተላት ኩልክሙ ወድባነ ሰባ አስማትክሙ ሳነ ሰማይ ወምድር ማኅበረ ሥላሴ አንትሙ ዝኩርነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋው ወደሙ። እግዚኦ ኩነኔከ ባላገሮ ጽድቀከነ ለወልደ ሀገር ሃይማኖታ ለቅድስት እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም በእንተ ማርያም መሐረነ ክርስቶስ በእንተ ማርያም በእንተ ማርያም መሐረነ ክርስቶስ ሃሌሉያ ማርያም ምሕረተ ወልድ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይበሉነ ገበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ ለጠዋይከ ወለቀደስከ ቅዱስ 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 ስሉስ
ሀበኒ ከመንሳእ ለሕይወት በለህከነኒ ሀበኒ ንግበር ፈሪሄ ዘአሰ ስጋነ መጎይታ ለመድኃኒነ ክርስቶስ ንሞላ ስጋ ነፍስ መንፈስን ከማሰሪ በስብሐቲከ ወየውለከ እዚያን ፈቃድ እንደተአምኖ እፄዋ መንግሥተከ ይትቀደስ ስምከ ኩት ወስቡሕ ወለከ ጎይታ መድኃኒና ኢየሱስ ክርስቶስ እዝዋያ ለአንተ ኩት ወስቡ ወለከ ዓለም ሀያታን ኩት ወስቡ ወለከ ስብሐት ለዓለም እዝዋያ ለአንተ ኩት ወስቡ ስብሐት ለዓለም ኩት ወስቡ ስብሐት ለዓለም አንተ ኩት ወስቡ ወለከ ስብሐት ለዓለም አንተ ኩት ወስቡ ስብሐት ለዓለም ኩት ወስቡ ስብሐት ለዓለም ኩት ወስቡ ወለከ ስብሐት ለዓለም እዝማያ ለአንተ ኩት ወስቡ ወለከ ስብሐት ለዓለም እዝማያ ለአንተ ኩት ወስቡ ወለከ ስብሐት ለዓለም እዝማያ ለአንተ ኩት ወስቡ ወለከ ስብሐት ለዓለም ቅዱስ ቅዱስ ስሉስ አበኒ ከመ እንሣእ ዘሥጋ ወደም ዘእንበለ ሀበኒ ግበር ፍሬ ዘያሰረከ ከማሰሪ በስብሐቲከ
ፈቃደ መድኃኒት ወፄው መንግሥተከ እኩት ወስቡ ስብሐት ለዓለመ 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 እኩት ወስቡ ወለከ ስብሐት ለዓለመ እስመ ኃያል አንተ እኩት ወስቡ ወለከ ስብሐት ለዓለመ እስመ ኃያል አንተ እኩት ወስቡ ወለከ ስብሐት ለዓለመ እስመ ኃያል አንተ እኩት ወስቡ ወለከ ስብሐት ለዓለመ እኩት ወስቡ ወለከ ስብሐት ለዓለመ እስመ ኃያል አንተ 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 እኩት ወስቡ ወለከ ስብሐት ለዓለመ እስመ ኃያል አንተ
እኩት ወስቡሕ ወለከ ስብሐት ለዓለመ እስመ ኃያላን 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 እኩት ወስቡሕ ወለከ ስብሐት ቅዱስ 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 ዘይትከር አበኒ ከመይንሳእ ሕይወት ዘሥጋ ወደም ዘእንበለ ኩነኔ አበኒ ግበር ፍሬ ዘያሰምረከ በማሰሪ በስብሐቲከ ወወለከ ዘይገብር ዘዚአከ ፈቃድ በታምኖ እፄዋ ካበ ወእፄውን ይትቀደስ እግዚኦ ስምከ እስመ ኃያላን እኩት ወስቡሕ ወለከ ስብሐት ለዓለመ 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 እኩት ወስቡሕ ወለከ ስብሐት ለዓለመ እስመ ኃያላን እኩት ወስቡሕ ወለከ ስብሐት ለዓለመ እኩት ወስቡሕ ወለከ ስብሐት ለዓለመ እኩት ወስቡሕ ወለከ ስብሐት ለዓለመ እስመ ኃያላን እኩት ወስቡሕ ስብሐት ለዓለመ
እኩት ወስቡህ ስብሐት ለዓለመ ዓለም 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 እኩት ወስቡህ ስብሐት ለዓለመ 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 ወለእግዚአብሔር
በቅዱሳኑ ሰብህዎ በጽና ኃይሉ ሰብህዎ በኪል ሰብህዎ በከመ ምሳሌዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ በትንስይ ሰብህዎ በአውታር ወበእንያ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሴ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለም ዓለም ናኩቶ ለእግዚአብሔር ቅዱሳቶ ነዚያነ ከመለ ሕይወተ ነፍስ ይኩነ ነፈሰ ዘተ መቶ ንስል ወንት ማፀን እንዘ ንሰብሖ ለእግዚአብሔር አምላክነ ምስጋና እግዚአብሔር ዛረብ ስጋ ዘለበሰ ሁሉ ድማ ንቅዱስ ስሙ የመስግን ለመን ኩሉ ሰዓት ንዘላለም ዓለም መቶ እምስጋሁ ቅዱስ ወእምደሙ ክቡር ለክርስቶስ ምስጋና እግዚአብሔር ዛረብ ስጋ ዘለበሰ ሁሉ ንቅዱስ ስሙ የመስግን ለመን ኩሉ ሰዓት ንዘላለም ዓለም ይደልወነ ከመን ሳተፍ ምስጢረ ክብርተ ወቅድስት አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ንቅዱስ ስሙ የመስግን ለመን ኩሉ ሰዓት ንዘላለም ዓለም ሓድሽ ኩሉ ነዝሕት እግዚአብሔር ኣብ በጎይታናን መድሓኒናን ኢየሱስ ክርስቶስ ንልምነሎና ልማኖና ይንዓቐና ይተቆጣዓና ንምሕረቱ እውን ካባና የርሓቐን እሞ እስመ መሃሬ ውእቱ እግዚአብሔር አምላክነ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ብልብና ሰናይ ኣምልኾትካ ወና ብሕልናና أحضر نحنا سقاويانينا أمو حق سقا نحاسب سرح سقاون نسرح بمقد سقاونينا ننبر نسخادا منفساوي سرح مهارنا منفساوي حقونا لبمنا نسخانا عنا مقد منفس مرحنا عنا نحاتا انت محاركانا شعيخا محارة تبهال
ንጻድቃን ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቀደመ በደልና ይትዘክሮ ጎይታ ምሕረትካ ቀልጢፍ ይምጻእና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና أذكرلنا أبسان ذاتكاتفتون كبن سايلك اكزيو هابين كنصار هابيك ناويو هابيك اتمحل للعالم عالم أمين يبلو ملائكة سماع قدس እግዚአብሔር አምላኽና ወናባኻ ናብተሰማዕ አምላኽ ናባኻ ንጠርዕ ናባኻ ንምህለል ናባኻ ንእዊ ዝበልዕናዮ ስጋኻ ሰተናዮ ደምካ ከምቲ ቃልካ ከምሳኻ ዘንብር ግበረልና እቶም ዘይቀረብና ድማ ብዘይኩ ህይወት ከም ዘየሎ ነጊርካ እናሞነ ዝፈሊጥና ናባኻ ክንቀርብ መንፈሳዊ ትብዓት ክትበና ትንልዕል ዝመልሰና ክትቆርፀልና ንልምነካ ኣለና ቅዱስ እግዚአብሔር አምላኽና ነዝሓመሙ ፈውሲ ንዝተኣስሩ መፍታሕ ንዝጠመዩ መግቢ نتم فحيلم زلوا مكاب تكون لنا لما نلمنا كلنا هسانات يعبيلنا ولدها عقبلنا نفس باروتك إلى فلاسية قبرة تنساية إسحاق إلسابيت نفس كلهم سماعات جنة منقص سماع عرفلنا نزحزن مصنع انفسك سددلنا وقويتا حجون كم تمزن عادك يوم حياوت باروت زبلك نعم مخليتنا خعبيتنا أبي مانك خنقوم ناب حقوس قويتا خناتو مصوعتنا زخون كتدقفنا نلمنك لنا سلخلو تمسكنا بسمايات نبر ربنا سمك يقدس منقصتك تمطى بعدك خمتا بسمايكم لما مزريقون عدت مقيرانا لهم حبنا نحن نزبد لنا بدلهم كم زحدقنا لهم بدلنا وسنا حدقلنا كوخوادنا نمبر فزنا يتتونا منقصتن حيلن كبرن زلالم ناسك امين وعدنا لسنجل مريم بنا قدس جبريل ملاك سلامتا سلام لك له أنا خدنجلي خي بسقا خدنجلي خي أدق جابير كويتا سراوي سلام لك له نسخا نسم برخي فرما حسنكم برخي وهم لتزكى جابير مساخي وفتدي دسبل كحاجاتنا نخاد قلنا نفتور رئيس كرسوس من دانا محد لمنا امين Doce ومنس كدوسي سناي خريسوس مدحني خريسوس اسم كدوسي
ንጹሕ ህሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ በጃ ኩሉ ዓለም መስዋዕተ ድኅነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድር እምነትና ንምጽናዕ ባዕልኻ ረዳእና መንፈስካ ብምህላው ባርክ ጉባኤና ወሃብየ ሕይወት ጸጋ ዘእንጸጋ አሜን ሃሌሉያ ኦሜጋ አልፋ ኦሜጋ ከዝምር አይዘፍቀረኒ ኃጢአት ገዲፉ ሕይወት ይውኒ ተዘይከአልኩ ከመልስ ወሬታ ከመስገኖየ ይግበርና ተጎይታ ክዝምርሉ ንዓይ ዘፍቅረኒ ኃጢአት ገዲፉ ሕይወት ይውኒ ተዘይከአልኩ ከመልስ ወሬታ ከመስገኖየ ይግበርና ተጎይታ ፍቅረይ ሰሃቦ ካብ ላይ ሰማይ ናብ ምድሪ መጸ ኣምላክ ኣዶናይ እርቃኑ ኾነ ጸጋ ከልብሰኒ ስለይ ተሰቅለ ሕይወት ክህበኒ እርቃኑ ኾነ ጸጋ ከልብሰኒ ስለይ ተሰቅለ ሕይወት ክህበኒ ክዝመረሉ ንዓይ ዘፍቀረኒ ኃጢአት ገዲፉ ሕይወት ይቡኒ ተዘይከአልኩ ከመልስ ወሬታ ከመስግኖየ ይግበርና ተጎይታ በጃ ኮይኑኒ በኽቡር ደሙ ደጌውን የለን ከይዱ ሓዲሙ ተቀዲዱቲ እጽብ መጋረጃ ጎይታ ይኩንኒ ናይ ዘለዓለም በጃ ተቀዲዱቲ እጽብ መጋረጃ ጎይታ ይኩንኒ ናይ ዘለዓለም በጃ ከዝመረሉ ንዓይ ዘፍቀረኒ ኃጢአት ገዲፉ ሕይወት ይቡኒ ተዘይከአልኩ ከመልስ ወሬ ከመስግኖየ ይግበርና ተጎይታ ንቅዱስ ቃሉ ጽሒፉ ልበይ ሓድሽ ኪዳኑ ሂቡኒ ጎይታይ ተቀዲዱቲ እጽብ መጋረጃ ጎይታ ኮይንኒ ናይ ዘለዓለም በጃ ተቀዲዱቲ እጽብ መጋረጃ ጎይታ ይኩንኒ ናይ ዘለዓለም በጃ ክዝምረሉ ንዓይ ዘፍቀረኒ ኃጢአት ገዲፉ ሕይወት ይቡኒ ተዘይከአልኩ ክመልስ ወሬታ ከመስግኖየ ይግበርና ተጎይታ ስሙ ኢየሱስ ናይ ዓለም መድህን
ወይኔሉ መስቀል ሞተይ ከንፈድን ካብ ውድቀተይ ዓዲሉኒ ብኢዱ ሒዘዮ ኣለኹ ናይ ሕይወት መንገዱ ካብ ውድቀተይ ዓዲሉኒ ብኢዱ ሒዘዮ ኣለኹ ናይ ሕይወት መንገዱ ዝመረሉ ንዓይ ዘፍቀረኒ ኃጢአተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ወሬታ ከመስግኖየ ይክበር ናቲ ጐይታ ክዝምረሉ ንዓይ ዘፍቀረኒ ኃጢአተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ወሬታ ከመስግኖየ ይክበር ናቲ ጐይታ መኖ ውእቱ ገብርኄር ወምእመን መኖ ውእቱ ገብርኄር ወምእመን ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ መኑ ውእቱ ገብርኄር ወምእመን መኑ ውእቱ ገብርኄር ወምእመን ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ መኑ ውእቱ ገብርኄር ወምእመን መኑ ውእቱ ገብርኄር ወምእመን ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ ከመ እንግር ፈቃደከ መከርኩ አምላክየ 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 ወሕግከኒ በማእከለ ከርስየ ወሕግከኒ በማእከለ ከርስየ ወሕግከኒ በማእከለ ከርስየ ወሕግከኒ በማእከለ ከርስየ ከመ እንግር ፈቃደከ መከርኩ አምላክየ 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 ወሕግከኒ በማእከለ ከርስየ ወሕግከኒ
በማእከለ ከርስየ ወሕግከኒ በማእከለ ከርስየ ወሕግከኒ በማእከለ ከርስየ ከመ እንግር ፈቃደከ መከርኩ አምላክየ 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 ወሕግከኒ በማእከለ ከርስየ ወሕግከኒ በማእከለ ከርስየ ወሕግከኒ በማእከለ ከርስየ ወሕግከኒ በማእከለ ከርስየ አይዳወየ ልናባኻ ኻምቕማተይ ተንሲእ ዕድሜኻ ተደፊእ ኣምላኽ ኢኻሞ ወካ ንጉስ ኢኻሞ ሰካ የሰይ ኣምላኽ ማዕቆባ የልእልናባኻ እቐማተይ ተንሲእ ዕድሜኻ ተደፊእ ኣምላኽ ኢኻሞ ንጉስ ኢኻሞ የንግሰካ ነፍሰይ ኣምላኽ የማዕቆባ ኣይዳ ልእልናባኻ ምቕማተይ ቅድሜኻ ተደፊእ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም? እግዚአብሔር ይመስገን። አንድ ሓዲርኩም? እግዚአብሔር ይመስገን። ርኅሩሕ ፈጣሪና ካብ ጸልማን ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንኣምልኾ ንጸሎት ንውዳሴ ንምህልላ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። አሜን። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገምን ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ዘለናዮ ሰንበት ገብሪሄር ይበሃል። ገብሪሄር ማለት ከዓ ሕያዋይ አገልጋሊ ማለት እዩ። ነዚ ቅዱስ ዕለት ቅዱስ ቤተ ክርስቲያን ንህይወት ንበረኸት ክኾነና ሰሪዓቶ ኣብ ቆናብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ
عسران حموشن كاب 14 خساب 30 مجشا 5 دلي سبمو نقلاو صويعو غنزبو زهابهم ايو ننفس وكفهم ككم عقمهم نحدا 5 مخليت نحدا كلتا مخليت نتسالساي دما حدا هيبوهم غشي اتا 5 مخليت زوسده بؤ خيدو بؤ نجده 5 مخليت كالق مخليت دما وسخي اتبعال كلتا خاخمو كلتا خالق ربحه اتحدث وسدقنا كيدو مدرخ عيتو ورق ويتو حبئه دحر بزح زمن كا قويتاتهم باروت مزه مساتاتهم ون تصاباص ابي اتحمش مكليت زوسده كال مش مكليت همصه قويتاي حمش مكليت هيبكاني انه خالق حمش مكليت ربح خونا بله قربي تقويتو حراي التحياوين امونن باريا بحيدة تأمين كاي خمو أبوزح كشمكاي نبحقوس قويتاخا اتوبلو اتخلتا مخليت زوا سدد ما قريبو قويتاي كلتا مخليت هابكاني انه خلتا خالق مخليت ربحكو بله قويتو خا حراي التحياوين امونن باريا بحيدة تأمين كاي خمو أبوزح كشمكاي نبحقوس قويتاخا اتوبلو اتحدى مكليت وسدد ما قريبو قويتاي زي زرع خايوت تعصد زي بتن كايوت تأكب صنع سباي مخان كافليت امو فريهي خدكو تمخليت كادما امد رحباكو نوهو غنزب كا بلوي اتقويتو غنا مليسو بلو اتخفو هكاي باريا زي زرع خوز عصد زي بتن كوز اكب كم كفليت كالوخا بارسينة جنزبي نسرف تغهبو كتهبو متقبع كانيرو أنا خامسية مسولدو موسد كو دقيم اتمخليت أقدفو ومو نتعسر تمخليت زلو هابو نزلو زبلا خلو يوهابو يوسخون نتزي بلغنا تازلات تقوى يقدفو ودعان نتزيتا كمباريا غنا امناي وصا صلمات دربيو ابو بخياتن محرقا ماسنانن كخون يو كابز خمس سورنا እግዚአብሔር ሰማይን ምድርን ከሐልፊው ቃለይ ገና አይሐልፍኒ በለ ጎይታ ነደቀ መዛሙርቱ በዚህ መልእክት ዝገይሩ ጎይታናን መድኃኒናን ኢየሱስ ክርስቶስ እንታይ መልእክት ይመሐላልፍልና سلمنتا قدس بيت خريستيان سريعات تويل زحلفنا يوسمون كلنا خم نذكره دبر زيت خمس نبره دبر زيت خا نزع علمزي قبر السجا هوت السجا ناي مدري هوت ودينا أبكر مع أملاخ نقربلو جزية نذكرلو ينيرو أبكر مع أملاخ مسكربنا زلو عجاتات كا حجخن فلتو فليتنا اتزقبانا من رجع زدلينا من رجع خن مرس منتي اتخاتات تيلا بتخريستيان نزق قبريهر زبهالوي كا حياواي اقل قال زبلي ابزخن صمعو صنحنا قدوس وانجيل كابتا تقسو غنزبو بحدري زمعقوب حياواي قياشاي امون اقل قالي زي امون اقلقالي كابتوم كاندي ابزي تتقيسوم زلوي امي از غنزبو بحدري زمعقوب قياشاي مني انا لو وهي لبيون تحتيو ارعتي فوكش صريون قليل مو ارعتي صرو كابايون تمهارو ننفسهم كا عرفتي كترخبو يخوم أنا لواه لبيت حد بالكلو أبزنا يلوم وانجيلنا وكتر عسرت حموشة ننفس وكفم ككم عقمم هبوم
نتحمشة زخيل حمشة نتخلت زخيل كلته نتحدى زخيل كا حدا هابوم ككم عقمهم هابوم كبرين زخر سميخون كمي سبك صارو زيك الفتنا أي بس حكمن أملاخ أمنيمو مستفتناهم مصوارو من انتخذ كأولوس موسي غير الكمالو كاب عقمهم كتفتنو أي حد كمني بحري نايت غياشاي بحري نايت غويتا بحري نايتي زي صباصب مفلات بتعمي أقداسي نمانينا نملخ نمانينا نسعب مني صباح كتصباصبنا انتاي هبنا نزخن فلت مجمريا اتي حياواي غياشاي حياواي غنزبو بحدري ذهب منيل اذا عينت بحر زلوو عقمنا زفلت زدلينا زفلت زغودانا زفلت غويتا ايو كبرن زخر سميخون اتخالاي امون اقلقال زتباهله منيل بحرياتيو طباياتيو زحلفه بزعبا قال سبات زترخ زلو خي مثلنا بزعبانا يزارب زلو ماله سلازي نتي قال املاح مسمعنا ابيناي بحري زلو خيلنا نفسنا نمدب بعلاتنا يناي سلازي نتي صبق بحري كنحزو نتي زي صبق بحري كنقدفوي كنفنفنو زغبرناها اتناي موداتا وصيتي اتحياواي امونا قلقالي انتاي غيرو انتاي عاسبه خرخيبو اتزي امونا قلقالي انتاي واتفيو انتاي فداخه تقبيلو سلازي كم تاريخ غيرنا انت داوسيدنا تاريخ كخونيل ولا 30 عام سبيخنايو ابي وتنا زمص لوطي يلن ازما الاختزي نعاي ايو ازما الاختزي نعايو انا وين ابتناي امون أقلقالي ويكان هبت زي أمون أقلقالي أبحاديو كمدبية بيناي بتززاروبو بيناي بتزحاسبو بيناي بتزنبرو بيناي بتزسرحوي إذا أمون أقلقالي زابير مستم أمونات تسنبرنا كبور سبقنا كبور حسابي حسب أب كبور نجر كا يسأنع أب كبور نجر كا سأنيعو ينبري مجمريات حسابي كلام كله حسابي سلازي خاي سلمون هيوت كاب أموره أتفل فيلمه لعل كله نأمرهم حلوه سلازي زحياواي أمونا قال زبهال كبر حساب زحسب حساب قويتا زحسب زلا علماوي كبر زحسب زلا علماوي هيوت زحسب مسايو زحسب حاسبو خا زدالو يو أب قصر عسران حموشن وانجيل ماتيوس قصر عسران 4 يرأي هلو يخون تسفا قبر اتقويتو مقبام بب قزي يخوهبا ميلو أب سدرابيتو زي شومو أمون أستو على الباريا منيل تايلو أمونن أستو علن أمونن بمخانو هاني قويتو نقلاو مقبام كهبام زمدبو زي شومويل قويتو خمس خلو كمزن ناقبر زرخبو بسيئي قويتا كل جزء مسألو كل جزء كابانا يوسد يلعلالو اتو قويتو حراي التحياوي امونن باريا بحدة تأمين كاي خامو أبزوحك شمكاي ناب حقوس قويتا خا اتوب نتزهابو حموش شمكليت ربيحو حموش شمكليت هيبكاني انه انا خا حموش شمكليت ربحخو مسبولو قويتو ازبولو أنت أمونن حيوان باريا بحدة تأمين كاي خامو أبوزحك شمكاي ناب حقوس قويتا خا اتوب مساعتو مسامبرنا اغزابير اتزي امونا قلقال خنتاي بحريوي اتخفو باريا غنا بلبو قويتاي يدونغي يبلي ابزي نستوعلال نحنا ناتنا إمالت بعلهنا نرى أنا قن نفسنا أبينا يتمدب جزية سلزلنا حجون قولوا لنا خن مل
زحزنا يصنعنا خنحز جزية لنا كبرنا زخرسوم يخون أتي حساب خبر أمونا قلقالي كبر حساب كحسب كله إذا زي أمونا قلقالها حسور حساب حسيبه كابزهم يصورنا قويتاي كدونجي كم زمت فليت الله أبصاب كم زحتت فليت الله أنت عايز بالزلقن قويتاي كدونجي تاي مالتي كركبولي كنركبولينا قال أملاخ انت قايلو اتبع الحدر انت قايلو اتبولو لجسم اسمه جسم تهل لرئسا ويا أكلا لقلت إكيايل بزعبا صباح يتبولو ناي صباح قويتا فتارت رأي ناي صباح قويتا فطور يلن فطور نايزا زلنا يا دقيق إنا نفلتيل سلازي قويتا يدونكي إيلك إذا قويتا يدونكي إزبل كفوع حسابي مبار ناب كفوع سراح زوسدو مالدي سلازي انتا إزقبر نتحنت زتواهب حدري كبير واي تاي سلازي حسبه كدونكي يغانا يسلازي بل قويتا قن انتا إيلو تا معالت مدحان سمع الله تا معالت مدحان حجي آي أملاخ منفسيو اتوم سجدوا له بحقن بمنفسن كسجدوا لي قبا نبو بحقن بمنفسن سجدوا له ساعات كمسيو تا ساعات كا حجي آي እግዚአብሔር ረዲ ዋታ ሳምራዊት ዕትሮ አደርቤ አኺዳ ነዛ ቃል ዚ ሓንቲ መዓልቲ ምስ ሰምዐት ማለት ስለዚ ጎይታ ኸደንጉ ጎይታ ሕጂ ኣይመፀን ሕጂ ግዜ ኣይኮነን ሕጂ እግዚአብሔር ንመጻሉ ግዜ ኣይኮነን ሕጂ ንኣስቹ ኢና ኣብ ሓጎታትና ንሓጎታትና ምስ ኣረጉኦም ቤተ ክርስቲያን ዝመፁ ነይሮም ከምኡ ሰሚዕና ደንፈልጥ ከምኡ ሓሲብና ደንፈልጥ ጎይታ ይድንጉ سبات هيكونن تاريخ هيكونن حسابات كأناتنا زابير زستوعل أمره هبنا سلازي قويتا يدونغو يزبل كفو حساب مس حسبه إذا حجي جنزب مربح إذا أبزك أمد كركوليه قال أنا عايز اللي نخجبريه انتهي غير شعو نتوم بصوتو باروت موقعهم يجمر مستهم سخرتوني بلعين زابير زستوعل أمره هبنا أبرهان عند حرزي لنا أمتى لنا أبسأل ما تعلم سلازي نتعيو سلاز قدفة قوي تاخدون قوي أبو أمرو حجنا إجزاء بهر قزي أيكونن أملاح بزح قزي يزارب أب قزي نبي هاجي أتوم سبان تايبلو نيروم بس حدث تسرح الدراشات نبعلو من دا سرحو بيت أملاح سرحلو قزي أي أخلن لك أملاح كم زبالون غيرهم دحان بيت أملاح يصنح حجة جزاهم ترى يسرحوا زابير جن بنبي هاجي غيره بيته يسرح له لومي إيلو زابير مسجن سلازي تسمعوا بيتنا نهان صل جزية معاشي حجي تنوسيت نراين تخبر سب كبر حساب حسب أب كبر نجار كأسوني عنبر نبتز سرحوا وسيت رخيبها أب كرم تزصاباسب بسوء بحاليل مسوي سمبرنا نوتهم بصوت باروت موقعهم يجمر مستهم سخرتوني بلعيل قويتا اتبارياتي نسو بزي تسبيا معلتي بزي فلت اجزيه كمزي زابير زستوعل امرها بنا اتحدى مكليت وسدد ما قريبو قويتاي زي زرا اخايو تعصد زي بتنكايو تاكب صنع سبعي مخانكا فليت أمه فريه خدكو نتمكليت كها أم مدري حباءكوي زابير قريب لنا عامسينا تذهب كان أي جبركون أي سرحكون محرت جبر اللي محاري إخا قبل إزجبوا جن ناتي وهاب حذرنا مفلاتو زد لينا نتايو يفلت الله إزبل زلا بتزفلت يكونن فليتو جن أنا لو أهل بيت حد أرعتي فوكش صورك أقليلي كاباي تماهرو أرعتي يصورون نفسهم كعرفت تخترخوا بيهم نزبلا قويتايو كان مخان كافل تكاي قويتا قن انتايلو ناي كم زعينة كان سب جنسب حسكاس كمي غير كادك إسكاي انتا خون كاب جزيو زي ملسكايو كبرن زخر سميخون إذا تاريخ بحصر زبالة نزمسل
እንታይ ናይሎም መልእኽቲ ካብዚ እሙኑን ዘይእሙንን ናይ ክልቲኦም ብሕፅር ዝበለ ጭልፍ ኣቢልና ርኢና ባህሪ ናይቲ ወሃብ ሕድሪ ገያሻይ ካርኢና ናበይ ዝገይሽ እንታይ ማለት እዩ ገያሻይ ማለት እንታይ ማለት እዩ ኣብ ልብና ኣምላኽ ዘይንዝክረሉ ግዜ ንኣምላኽ ቦታ ኣብ ዘይንህበሉ ግዜ ኣምላኽ ኣብ ልብና ቦታ ክስእን ከሎ ግዜ ሽዑ ዝገይሽ ኣምላኽ ላዕልን ታሕትን ዝድይበሉ ግዜ የብሉን ስለዚ ካብቲ መልእኽቲ ናይ ቅዱስ ቤተ ክርስቲያን ንዓና ሎሚ ካብቶም ዲያቆናትና ዘንበቡልና ቀዳማይ ቆሮንቶስ 4 ምዕራፍ 1 እንታይ ኢሉ ከምኡ ከዓ ሰብ ንዓና ከመገልገልቲ ክርስቶስን ከም መገብቲ ምስጢርን ኣምላኽ ዳኣ ይቁፀሩና ምስ ናይዚ ካብ መገብቲ ነብሲ ወከፍ እሙን ኮይኑ ክርከብ ይግብኦ እዩ እቲ ንክርስቶስ ወኪሉ ንቤተ ክርስቲያን ወኪሉ ንህዝቢ ወኪሉ ኣብ መንፈሳዊ ኣገልግሎት ዘለው እንታይ ኢሉ ኩሉ ግዜ እሙናት ክኾኑ ይግብኦም ስለዚ ናይ ሎሚ ፀገምና ሃስ እዩ ማለት ንሕና እሙናት እንተዘይኮይንና ንሕና ቤተ መቅደስ እንተተቋይቁና ንሕና ቤተ መቅደስ ሻራህ እንድሕር ገይርና እንታይ ይመሃር ካባና ህዝቢ ስለዚ እንታይ ጀሚሩ እሙናት ዝበሃሉ ኢሉ ምስ ናይዚ ካብ መገብቲ ነፍሲ ወከፍ እንታይ ክኾኑ ይግባእ ኢሉ እሙናት ክኾኑ ይግባእ ኢሉ ምክንያቱ ሰባት ንዓና ከም መገብቲ ክርስቶስን ከም መገብቲ ምስጢራት ኣምላኽን ይቆፅሩና ኢሉ ስለ ቃላቱ እግዚአብሔር ዝተመስገነ ይኹን ስለዚ እቲ መልእኽቲ ምስቲ ቀዳማይ ታሪክ ኣተሓሒዙ እንታይ ኢሉ ኣቱም ፍቁራተይ ከመጋይሽን ከም ስደተኛታት ንመኽረኩም ኣለኹ ካብቲ ምስ ነፍሲ ዝዋጋእ ትምኒት ረሓቁ እዩ ምስ ምንታይ ዝዋጋእ ምስ ነፍሲ ዝዋጋእ እዩ ይፈልጥ ነይሩ እዩ ትኽፉእ ባርያ ከም ዝመፅእ ፀብፃብ ከም ተሓቶ ይፈልጥ ነይሩ እዩ ሓንቲ ነገር የዓሻቶ እንታይ የዓሻቶ ጎይታይ ጋና እዩ ኣዚና ነስተውዕለሉ ሕጂ ካብዚ ቤተ ክርስቲያን ከይወፃና ኣምላኽ እንተዝፅዋዓና መደብና በይ ምኾነ መደበያ በይ ምኾነ ምክንያቱ እዚ ናይ ዘለኣለም ህይወት እዩ እዚ ናይ ዘለኣለም ህይወት እዩ ኣብ ምድሪ ሎሚ ንረኽቦ ፅባሕ ንስእኖ ሎሚ ዝሰኣናዮ ፅባሕ ንረኽቦ እዩ ስለዚ ከዓ ጎይታ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ ሰብ ከበጃ ነብሱስ እንታይ ዘይመሃበ እዩ ኣብ ናይ ዘለኣለም ህይወት ስምካ የሎን ስምኪ የሎን ኣስማትኩም የሎን ኣይፈልጠኩምን ይኽበሃል ብጣዕሚ ከቢድ እዩ ስለዚ ከዓ ቅድስት ቤተ ክርስቲያን ድሕሪ ደብረ ዘይቲ ነዚ ሰሙን እዚ ኣነ እሙን ደ ኣነ ብትዕዮ ጎይታ ኣብቲ ኣምላኽ ዝሃበኒ ሒደት እሙን ደ ድሒደት እሙን ኮንካ ኢኻ ኢሉ ፍልጠትና ሒደት ክኸውን ንኽእል ስልጣንና ሒደት ክኸውን ንኽእል ዓቕምና ሒደት ክኸውን ንኽእል ገንዘብና ሒደት ክኸውን ንኽእል እሱ ኣይኮነን ግን ኣብ ሒደት እሙን ምዃን እግዚኣብሔር ዘስተውዕሎ እምሮ ይሃበና ስለዚ ሓደ እኳ ስለ ሕሊና ኣብ ቅድሚ ኣምላኽ ተዓሚፁ ጓሂ እንተተዓገሰ እዚ ብቅድሚ ኣምላኽ ፀጋ እዩ ንምንታይ ቅድስት ቤተ ክርስቲያን ሰሪዓቶ ነዚ ኣነ እኮ ፅቡቕ ክገብር ሓሲበ እየ በዓል ኩስተአን ከምዚ ኢለና ንበር ኣነ እኮ በዚ ኸይድ ሓሲበ በዓል ኩስተአን ከምዚ ገይሮም ብሰንኪ በዓል ኩስተ እኮ እየ ቁርባን ገዲፈዮ ብሰንኪ ኩስተ እኮ እየ ቅዳሴ ገዲፈዮ ከምኡ ኸይንብል ምእንቲ ኣብ ኣገልግሎት እግዚኣብሔር ኣብቲ እሙን ግልያ ምኽኒት ዝበሃል የለን ስለዚ እንታይ ኢሉ ሓደ እኳ ስለ ሕሊና ኣብ ቅድሚ ኣምላኽ ተዓሚፁ ጓሂ እንተተዓገሰ እዚ ብቅድሚ ኣምላኽ ቅቡል እዩ ስለዚ ኣቦታትና ሃዋርያት ዝዓይዎ ዝነበሩ እቶም እሙናት ኣቦታትና ሃዋርያት ዝዓይዎ ዝነበሩ ኣገልግሎቶምን ኣገልግሎትና እንታይ ይመስል ሓንቲ ጥቕሲ ካብቲ ዝተነበት ኣብ ግብረ ሃዋርያት ምዕራፍ 16 ቁፅሪ 13 ብመዓልቲ ሰንበት ከዓ ካብ ዓንቀፅታ ከተማ ወፂእና ኣብ ጥቓት ጸሎት ዝግበሮ ዝነበረ ሩባ ተቐሚጥና ነተን እኩባት ኣንስቲ ተዛረብናየን እዩ ሰባት ከድሕኑ ሰባት ከይጠፍኡ ፍልጠት ሓቂ ክፈልጡ ምእንትስ ኣቦ ጸሎት ተመኒዎምሲ ማይ እንዳቐድሓ ከለዋ ተን ኣንስቲ ኣብቲ ገንገም ሩባ ኮይኖም ወንጌል የንብቡ ነይሮም ኣይገርመኩምን ሕጂ ነተሓሕዞ ምስቲ ናህና ንሰርሖ ዘለና ነተሓሕዞ ሓንቲ ነብሲ ክትጠፍእ ፍቓድ ሰማያዊ ኣቦኹም ኣይኮነን ኢሉ
ስለዚህ ኣብቲ ገምገም ሩባኹን ተደለያ ሰሓቆም ተደለያ ጽረፎም ተደለያ ስቂለን ኸይዳ ሶም ግን ወንጌል ብስራት ቃል ኣምላኽ እንዳበሉ ኣብቲ ገምገም ማይ ናብቲ ማይ ቀዳሓ ክመጻ ከለዋይ ኣብኡ ንመን ረኺቦም ንመን እዮም ረኺቦም ኣብኡ ሊድያ ትበሃል ሸያጢት ቀይሕ ሃሪ ነቲ ንሕና ንብሎ ዝነበርና ቃል ከተቕልብ እግዚኣብሔር ልባ ኸፈተላ እዩ ኣብቲ ሩባ ኸይዶምሲ ንልድያን ንስድራኣን ረኺቦም እዩ ክብሪ ንዝኽርስሙ ይኹን ስለዚ እዚ ሓሳብ እዚ መጀመርያ ዝጀመረ ክቡር ሰብ ክቡር ሓሳብ ሓስብ ኣብ ክቡር ነገር ከዓ ይጸንዕ እዩ እሳያ ነይራታ ስብከት ናይ ዲያቆናትና ወኣምላኽ ፍቓድካ ንምግባር ባህግለኒ ሕግኻ ከዓ ኣብ ውሽጢ ልበይ ፍቓድካ ንምግባር ባህግሎኒ ሕግኻ ከዓ ኣብ ውሽጢ ልበይ እዩ ስለዚ ፍቓድ ኣምላኽ ንምግባር ባህጊ ክህልወና ድልየት ክህልወና ሕጊ እግዚኣብሔር ከዓ ኣብ ልብና ከነስፍር እግዚኣብሔር ይደግፈና ካብቶም ኣዝዮም እሙናት ዝኾኑ ከም ዝከኣል እንታይ ኢሉ ኣሎ ኣብ ትንቢት ዳንኤል ምዕራፍ 6 ቁፅሪ 4 ሽዑቶም ራእስታት መሳፍንትን ንዳንኤል ብናይ መንግስቲ ጉዳይ ምኽንያት ከረኽብሉ ደለዩ ገና እሙን ነበረ ኢሉ ገለ ጌጋ ወይስ መዕንቀፊ ከኣሰኣንሉ እሞ ምኽንያት ወይ መዕንቀፊ ክንረኽበሉ ከቶ ኣይከኣሉኒ ኣብ ትሕቲ ንጉስ ኮይኑ ንፋርስን ባቢሎንን ዘመሓድር ዝነበረ ነቢይ ዳንኤል ጌጋ ክረኽብሉ ኢሎምሲ ጸላእቱ እውን ከይተረፈ ጌጋ ሲኢኖምሉ እሙን ሰብ ነበረ እዩ ኣብ ቅድሚ እግዚኣብሔርን ኣብ ቅድሚ ሰብን እሙን ነበረ እዩ ናይ መወዳእታ ጥቕስና ግብረ ሐዋርያት 24:16 ስለዚ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ እጽዕር ኣለኹ ንሕና ምድላይ ንሕና ባህጊ እቲ ዘኽእል እቲ ዘሞግስ እቲ ዘዕውት ግን እግዚኣብሔር እዩ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ይጽዕር ኣለኹ ስለ ቃላቱ እግዚኣብሔር ዝተመስገነ ይኹን ስለዚ ነዚ ባህጊ ዝንሪኦ እቲ ናይ መወዳእታ ውሳኔ ርኢና ኢና ነቲ በዓል ሓደ እታ ዘላቶ እንታይ ግበርዎ ኣግድፍዎ ነቲ 10 ዘለዎ ሃብዎ ነዚ ሃካይን ክፉእን ዘይጠቅምን ግልያ ግን ኢዱን እግሩን ኣሲርኩም ናብቲ ሓዊ ዘይጠፍዕ ሓሰኹኡ ዘይድቅስ ናብ ናይ ዘለኣለም ጸልማት ደርቢይዎ ስለዚ ጣዕሚ መንግስተ ሰማያትን እቶም ንእግዚኣብሔር ዘገልገሉ እሙናት ዝረኽብዎ ክብርን ምረረ ገሃነመ እሳትን እቶም ዘይእሙናት ዝኾኑ ዝረኽብዎ ፍዳን ምዘከርና ነቲ ቁኑዕ ምርጫ ክንመርፅን ኣብቲ ምርጫ ክንጸንዕን የኽእለና እሞ እዚ ክንገብር እግዚኣብሔር ይደግፈና ንመልእኽቲ ቅድስት ቤተ ክርስቲያን ጸኒልኩም ብኣንቃድዎን ብጥብኣትን ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚኣብሔር ስማዕኹም ስለ ቃላቱ እግዚኣብሔር ዝተመስገነ ይኹን ኣብ መዓልቲ ሓተታ እሙናት ኮይንና ክንርከብ ሎሚ ከም ቃሉ ደው ክንብል እግዚኣብሔር ይደግፈና رأي كم يحديركم ما يكنيكم زيابير أملاخنا زتمسجنا يخون اتهم كلكم أبرحوق أبقربا أبتفلالي بوتاخنكم بمرخو بزهان كابليتيك سعزيئة مسانا حبيركم زلكم أبوتات أديتات أحوات أحد أبزل زلكم تفصم سلام زخنانا እግዚአብሔር نعخاتكم يخن دكنان أحواتنان أحاتنان مزمران دما زماري ملاختي يسمع لنا كل جزية نعملاخ بمزمور نعم مسجنكم نعم لكم هوتكم لؤسك خون እግዚአብሔር ጸጉኡ يبزحلكم أبنا أبي مرجتا قال هوت يسمع لنا اتي دسمعنا يو قال مسيوتنا كان وهاهدو أب قدم أملاخ دما
كم تبعال حمشتن بعال كلتن أمنات كوينم ترخيبهم أبقد مقويتهم زتنعدو مقوز رخبو طعمك على دماغ بقويتهم زسمعو نحنا دماغ تبعال حمشتن بعال كلتن نتوهبنا نربح دما እግዚአብሔር يحجزنا እግዚአብሔር زخسر نجار يبولون እግዚአብሔር كل كبريو نتخبر ذهبنا دما أب كبري كنوعلا كم ذنب مسلا زقربولنا بعل حمشتن بعل كلتن كنكون እግዚአብሔር نخلنا يحجزنا أبز حلفة سنبت اتاخل جزيه أبز أما 4 نتأميدو انجرخا ممكال كابتي مقبال سي مهاب أزي بارخي زبلمو أبز دما نتمت أيما من رام حنت زي رخبو ندخاتات كخوني لنا اتانا يكورسنا ككئلتنا النوصعة زحلف سنبت زتواصئ 1488 تواصيمو እግዚአብሔር አብዚሑ ይሃብኩም ምክንያቱ ሓደ ናይቲ ጾም ትርጉም እዚ እዩ ማለት እዩ እንጀራኻ ንጥሙይ ምምቃል ይዝብልሞ ነቲ ጾም ብተግባር አሰኒኹም ክንድዚ ዝኣክል ሰንበት ተዋጹ ዘለኹም ኩልኹም أبوتات أديتات أحوات أحد حجون أملاخ زوهابا يخلاقكم أبزحو دما يهابكم حج دما إذا محواتنا كساب وسعينا كم إنا قبرنا خنوات سلازخونا حجون بزن بتم بخلو كزور لنا إممو ككئلتنا زلزلنا عاق منا دما وسنبل نحنا نحلنا قصانات نركب إتام طميات تنسيعهم مرقو زيادة كل دماء فتارينا يحقوس أمو كزور لنا أمو حراي إذا بزلم معلتي سأقا من فز قدس تقبلت تسان دماء تباركت تقدست تقبر لنا እግዚአብሔር ዝኸብረላ نحنا ድማ ንሕጎሰላ ብርክትን ቅድስትን ግበረልና ወለዲ ኣብ ቤት እግዚአብሔር ኣምጽኢኹም ጓልኩም ከተዕብዩ ቤተ ክርስቲያን ሓደራ ትብል እግዚአብሔር ድማ ይእዝዝ ኣሎሞ ኣብ ቤት እግዚአብሔር ተዕቢናዮም እግዚአብሔር ኸብረሎም ዘርአና ድማ ይባረኹሞ ኣብ ቤት ኣምላኽ ኣምጽኢኹም ከተዕብዩዎም ቤተ ክርስቲያን ሓደራ ትብል حراي لما علتي مشانا زغلغله دياقون فليمون ودنا كاب دالاسيو مصيو نعو عين فلطنينا ابو اوغنا مولو برهان دبهال ابدي سخلنا بزح امنات ابيتا كريستياننا ابال كوينو زغلغل زنبرأيو دحرجن سدراخ متصخلو ناب دالاس كيدو تقبلوهم زودنا اب حقون نسونيو كبصحو حجام مصياممو مبزخ باب خلت بيت كريستيان سلازل الناس اب حقوي نبالتيمور كيد كاغلغل انا دما بزندا مدهاني علم مصيخ غلغل يلو كلتيوم اب حقون ودغالن اب خلت بيت كريستيان ترخيبو مالومو اب كهنت يبصخا اغلغلتكا يبارك سلام لما يمصهم راي ملاخ باركا اغلغلتك يقبل اتم كلهم كنفتحهم بصلات كنذكرهم زرفدنا زعرفوا ابوتاتنا اديتاتنا احواتنا احاتنا دما እግዚአብሔር ናይ ነፍስ ዕረፍቲ ሃቦም ንሕዙናን ድማ እግዚአብሔር የጻናና ገብረትን ሳኤልና كنفتحهم بصلات كنذكرهم زرفدنا ابونا كساب زحلف سمون حميمهم بصلات نذكرهم نيرنا بزي يوم دخونو نرم عببونا كابدي سغلنا تحجهم بزح عمت مسانا أبزز قبريهم بقت مالقنا
እታ መዓልቲ ዕረፍቲ እታ መዓልቲ መፀዋዕታ ኣኺላ ዓሪፎም ኣለዉ እሞ ንዝመፅእ ዘሎ ዓርቢ ካብ ሰዓት 11 ክሳብ ሰዓት 1 መፋነዊ ጸሎተ ፍትሓት ኣብዚ ኣሎ እሞ እቶም ዝጥዕመና ግዜ ዘለና ነቦና ብጸሎት ከነፋንዎም ንሕዝናን ድማ እግዚኣብሔር የጽንዕኹም ክንብሎም ንሽዑ ተመዲቡሎሞ ሰላም ይቐንየና ነቦና ናይ ነፍሲ ዕረፍቲ ንኩልኩም ሓዚንኩም ዘለኹም ተፈላለየ ድማ እግዚኣብሔር ናይ ጽንዓት መንፈስ ይዓድልኩም ዝሓመሙ ኣለው ብጸሎት ዘክሩና ዝበሉና ድሓራ መወዳእታ ክንዝክሮም ኢና እሞ ስለ ኩሉ እግዚኣብሔር ምስጋና ይብፅሓዮ ሓውና ብርሃነ ሓበሬታ ኣለዎ እሞ ድሕሪኡ ጸሎት ክንዓፂና ስለ ኩሉ እግዚኣብሔር ክብርን ምስጋና ንዑ ይኹን سلام كأني عندنا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ዘፍቅረኩም ናይ እግዚአብሔር ቤተሰብ ከመይ ቀኒኹም ከመይ ረፊድኩም ሓልዩን ዓቂቡን ናብ ዝዕለት እዚኣ ናብዛ ሰዓት እዚኣ ዘብፅሓና ክብር ምስጋና ይብፅሓዮ እዘን ኦኬ እዘን ታሪፈን ዘለዋ ሰለስተ ሰሙን ዓስፊ ዘለዎ ጾም ክንጸውን እግዚአብሔር ይሐግዘና ሰላም እግዚአብሔር ምስ ኩላትና ይኹን ናይ ሎሚ ሓበሬታ ሰለስተ ሬጅስትሬሽን አሎ ተንክልተ እኳ ዝሓለፈ ሰሙን እውን ነጊረኩም ነይረ ማለት እዩ እታ ናይ ደቅና ናብ ዩዝ ሪትሪት ዝኸዱላ ጁን ካብ ጁን 21 ስጋ 24 ሬጅስትሬሽን ኣብ ክፍሊ 103 አሎ ከድኩም ደቀኹም ኣመዝግቡ ከምኡውን እዞም ደቅና መንእሰያት ኣብ ፎርት ሃንድ ናይ ፋሚሊ ፊልድ ዴይ ኢሎም ሜይ the 11th ካብ ሰዓት 10 እስካብ ሰዓት 3 ፈረቓን ተቐሪቦም ኣለው እሳቶም እውን ኣብቲ ደገ ሰላም ሬጅስተር ይገብሩ ስለ ዘለው ከድኩም ሬጅስተር ግበሩ ከምኡውን በኤፕሪል 27 ማለት እዩ a day for families of children with special needs ይዝበል ሕጂ ኣብቲ ደገ ሰላም ኮይነ በትግርኛ ስፔሻል ኒድስ እንታይ ለሓቲተዮም እዞም ኣብ ኤርትራ ዝኣዱ ኩሎም ኣይፈልጡን እዮም ሕጂ ድሓን ገደፎም በኣር ኣብ በቕሽሎ ወይ ድማ መርጌታ ኣለው ክነግሩ ንኽእል እዮም ኢለዮም ማለት እዩ እሞ እቲ ዕለት ኤፕሪል 27 እዩ ካብ ሰዓት 2 እስካብ ሰዓት 4 a day for families of children with special needs ይዝብል ሓውና ዶክተር ማህተመ ስላሴ ኣብ ሜሪላንድ ዝርከብ ሓውና ሳይካትሪ ከምኡውን ወለዲ ካብ ናይ ኢትዮጵያን ናይ ኤርትራን ስፔሻል ኒድስ ዘለዎም ደቆም ኣብዚ ኣኼባ ይግበር ኣሎ ኣብዚ ደገ ሰላም እሞ እቲ ሬጅስትሬሽን ለመዓልቲ ኣብ ሩም 103 ኣሎ ከምኡውን ምስ ቤተ ክርስቲያንና ኮይኖም እዞም ሕጂ ቢዝነስ ፋውንዴሽን ንብሎም ኣሕዋትና ናይ ኮዲንግ ክላስ ናይ ኮምፒውተር ኮዲንግ ክላስ ፓይተን ይምህሩ ኣለዉ እሞ ዓርቢ ኮምፒውተር ክላስ ክትመሃሩ ትደልዩ ተደሊኹም ኣብኡ እሳትኩን ሬጅስተር ንኽትገብሩ ትኽእሉ ኢኹም ኢሎም ኣለዉ ታስእለ ወፂ ኣላ ግርም
ብዙሕና ተጨቃጭአና ክንነግር ዶ ወላ ሱቕ ዶ ክንብል እንታይ ተባሂሉ መጨረሽታ ግን ደሓን ንዛረብ ተባሂሉ ማለት እዩ የሕዋትና ሰለሞን ዮሴፍ ገብሩን ዮሴፍ ፍትውን ከምኡውን ሓወና ኤፍሬም ንፉዓት እዛ ቫን ተገዚኣ ኣላ ኣብ ቨርጂንያ ተገዚኣ ዘላ ሕጂ ናብ ሜሪላንድ ክትመፅያ ሬጅስተር ንክትከውን ኢንስፔክሽን ንክትሓልፍ ከምኡውን ክትኩሓል እያ መስለኒ ያ ከምኡ እዮም ትብሉ ዘለዉ እሞ ሕጂ መዓስ ኩሒሎም ከም ዘቕርብዋ ንሰብ ክንፅበ ሰላም ክንፅበና ማለት እዩ እሞ ታንክ ዩ ሰለሞን ታንክ ዩ ዮሴፍ ታንክ ዩ ዮሴፍ ከምኡውን ታንክ ዩ ኤፍሬም ካልኣይ ማሕበር ተስፋ ዝሓለፈ ሰሙን መኽፈልቲ ንቁርሲ መኽፈልቲ ሂበን ነይረን እሞ 1229 ቅርሺ ኣታዊ ኮይኑ ኣሎ መርጌታ እዞም ኣብዚ ዘለኹም ስድራሲ በጃኻትኩም ደቅኹም ክትኣልዩ ከለኹም ሓደራ ዝሓለፈ ሰሙን ኣብቲ ደገ ሰላም ክልተ ናይዞም ቆልዑት ሽንት ቤት ተዓፅዩና ኣብዚ እውን እቲ ሓንደ ተዓፅዩ ምክንያቱም ብዙሕ ወረቐት ኣብኡ ገይሮም ማለት እዩ ሕጂ ሲ በጃኻትኩም ደቅኹም ኣብ ሽንት ቤት ክኣትዉ እንተደኣ ኮይኖም ሲ ምስኣቶም ኮይንኩም ክትኣትዉ ወይ ክትሕግዙና ንብል ኣብዚ ድማ ከይጠቐስኩ ሓልፍ ዶ ኣለስእኩ መርጌታ ደው ኢሎምለይ ማለት እዩ ትማሊ ከምዚ ተዓፅዩሎ ምንታይና ክንገብር ኢሎምኒ ኣንቱም ኣቦና ድሓን ሰንበት ምስ መፃናሰ በዓልና ክንሪኦ ኢና ንሕና ድማ ምክንያቱም ኣብዚ ቤተ ክርስቲያንስ ብዙሓት ክእላታት ስለ ዘለዎ ማለት እዩ እንተዘይክእልናዮ ግን ድሓን ፕላመር ክንፅብዕ ኢና ኢለዮም ሕጂ ግን ንሶም ኖ ኣይከውን ኢሎም ባዕሎም ዝገበሩ ገይሮም ኣፅርዮም እሞ ታንክ ዩ ካብ ኩሉ እዞም የእንገቲ ወይ ድማ እዞም ኣሸርስ ጥራሕ እዮም ኣብቲ ድሕሪት ጠጠው ክብሉ ዘለዎም ዳ እምበር እቶም ካልኦት ሰባት በጃኻትኩም ስድራ ሒሽኩም ቆልዑት ሒሽኩም ኣብ ድሕሪት ጠጠው ኣይትበሉ ኣብ ድሕሪት ኮፍ ኣይትበሉ ምክንያቱም ነቶም ቆልዑት ቦታ ኦልሬዲ ተቐሪቦም ስለ ዘለዉ ከዱ ኣለዎም እዚ ድማ ቦታ ስለ ዝፀበበ ኣይኮነን እንታይ ደኣ እዚ ናይ ፋየር ማርሻል ትእዛዝ ኣለና እና በቲ ፋየር ማርሻል ትእዛዝ ክንከይድ እዩ ዝግባእ ኣብዚ ቤተ ክርስቲያን ካብ 570 ዝለዓለ ሰብ ክኸውኑን ኣይክእልን እዩ እቲ ኣብ መንጎ ትሪኦ ዘለኹም ገፊሕ እንታይ እዩ ነቲ ኢመርጀንሲ ሰብ ንክወፅእ ንኽእል ከምኡ ስለተኣዘዝና እዩ ስለዚ በጃኻትኩም ኣብ ድሕሪት ጠጠው ምባል ኣብ ድሕሪት ቆልዑት ሒሽካ ኮፍ ምባል ክመፅእ ዘሎ ሰሙን ዓይኒ ክንፈቅድ ኢና እሞ ሕሰብሉ ኢኹም ሓንቲ ሓፍትና ናይ ቫን መብፃዕها ኢላ 500 ሂባ ኣላ ታንክ ዩ ካብዞም ሎሚ ዘፍትሑ ስድራ ቤት ናይ ሎሚ መኽፈልቲ ክንዓፅው ኢሎም 300 ሂቦምና ኣለዉ ሓንቲ ሓፍትና ሞባይላ 100 ሓንቲ ሓፍትና ከምኡውን ናይ ኣባልነት ኢላ 230 ሓንቲ ሓፍትና ናይ ዕሽር ኢላ 300 ሓንቲ ሓፍትና ሓደ ሓውና ናይ ኣባልነት ኢሉ 200 ከምኡውን ሓደ ሓውና ናይ ኣባልነት ኢሉ 210 ሓደ ሓውና መብፅዓ ኢሉ 1000 ሂቡሎ ደሊና I don't want to embarrass you, but I have to call your name. ደሊና ጓል ሓውና ጎይቶምን ኤደንን እያ ሕጂ መፅያ እንታይ ትብለንሲ ኣንታ ባባ ብርሃነ ሓሚመ ከለኹ ጸሎት ጌርኩምለይ ብሰላም ብድሓን ድሒነ ከምኡውን ትማሊ ድማ ዘይተሓስበ ናይ ስድራ ቤት መኪና ሓደጋ ተገይሩ
إحواتين أزماتين كلهم بسلام أملاخ أدحينو وممو نأملاخ نخامسكن إلى ቤተ ክርስቲያን ገንዘብ ሂባላ ከምኡውን ነቦይ ጸሎት ግበሩ ላይ ኢላትና ደሞ ጸሎት ነው እንገብር ወይ so Dalina I don't know if you listen Tigrinya but I think that's what I said I was going to say but thank you very much زحالف سنبت تي بون كاب كلتا سلسة بوتا خبوها بنا دلينا يعني أنا كان داركا عقرقر سلزخونا نابتنا يقدمو ماليسنا لنا انت هنا كن نتدقى سلام نخطئاتو كن بخلتا بسلسة بوتا نخطئاتو تخلويكم أمو زي ودحانكم بسلام ننكزانا من لسنا دحان وعلو سلامون أيرسعكم سلامون كزارب دلله حمشت دي خيال عسرته واو صب أمبري مونه thank you زه ودنا دياقون بتأعم تحقيسه يلو 50 قرشي no $50 هيبله سلي بسم الله بولد منفس قدوس عاد أملاخ آمين زخبركم دك مدهاني ألم بحبرة أبوتات أديتات يحوات أحد كمون كلهم دكنا كما لهم كما يكنيهم እግዚአብሔር ዝተመስገነ ይኹን ሽማግሌ ንምኽፋል ዕዳ ቤተ ክርስቲያን ስሩሑ ካብ ዝጅምር ድሮ ሓደ ዓመት ኮይኑ እነሆ ከዓ ሎም መዓልቲ ዝሕጉስ ብስራት ከነስማዓኩም መፂና ኣለና ቤተ ክርስቲያንና ኣብ ባንክ ዝተለቀሐቶ 2.1 ሚልዮን እዩ ክሳብ ሎሚ ብህያብን ብልቃሕን ኣስታት 1.5 ሚልዮን ተዋፂኡ ዳርጋ ብምሉኡ ንባንክ ተኸፊሉ ኣሎ ኣብ ባንክ ተሪፍና ዘሎ ልቃሕ ኣስታት 600,000 ጥራሕ እዩ لقحنا نبانك مسكفلنا لعل خلته نطب خلته مليون بملك ولد كاب اسرع عمت نبانك كنكفلو زقبعنا كندحن إنا مالتيو سلازي اتقداماي كفالنا يسرحنا نتي اب بانك زلو لقحنا بهيابن بلقحن كفيلنا اتي زترف لقح أب أبالات ناي بيت كريستيان مزرقاحيو إزي اتزقل لأيو اتقداماي كفالي مالتيو سلازي بتقداماي كفال ناي سرحنا مسن دمدم لعلي كلتا نتب 3 مليون إز بيت كريستيان دحين اللو مالتيو من يوم نزي حادا نتب 5 مليون كفيل أمه إزي كلكم نسخاتكم سدرابيتات أبرئستنا بيت كريستيان ملكح هيابون النهابو بتخاتات علي نزعمت زي زخفلو أبوتات أديتات ورحاوي أبتحست جنزب النامسو ورحاوي هيابهم بزهابو كمون من إسيات ورحاوي نالقسو إذا كله تأخاخبو بملك حيابن بملك لقحن حادنت 5 مليون تأكيبو مالتي سلازي
مسجاننا نخلكم مسجاننا وسني بلون بسم إذا مخفال عدا بيت كريستيان شماغلي مسجاننا نقرب لكم بتعمي يغنيلنا كبرتي هابلنا مدهني علم بعلو يتكالكم أب دحير خبلو زدلي امبار نزتري في النازلو عدانا بيت كريستيان وي أب بانك زلو لقحنا بيت كريستيان نمبالي نتوم قدم حجي عدل زي رخبو زي سمعو ناباتاتهم زتكوري مالتي بزتخ على متن كبلهم زدلي أركبو صعبو إذا تريف زلو قعزو بحبار نخدو حمشتني تلمين نحمسا سبات شكميو نحمشتني تجن جيتسومي بزحات يحواتكم عقبت وصيهم تصبيكم الله أما أركبوهم بحبار نبجس اتقول قلت بحادة نوردو اتميدا بحادة نخيدو يبلكم الله زخبركم دك مداني علم اب نفس وكفنا ان نبرو الجزا ورحونا الكتريك مس زي نخفل انتهي تخون الكتريسيتي تقوارت غاز مس زي نخفل ورحوخه تقوارت نايماي مس زي نخفل كه اقوارت ورحاو غزا خراي وي مورجج مس زي نخفل كه مسوق حثنا كاب غزا يوصنا نغحف امبار نزي خيمصنا فليطنا انتاي نغبر بغبو كيرسعنا الكتري نخفل غاز نخفل نايماي نخفل مورججنا ويكا كراي غزا نخفل نزي كلنا بحبار منفساوي سومناوي منفساوي اغلغلوت نرخبلا بيت كريستيان كي انتاي نخفل نزان اشتو نزومنا اشتو دقنا كوسكويسا تعبزلا بيت كريستيان كي انتاي نخفل نزو كله اب غزي حاغوسنا ان نراخبلا بيت كريستيان كي انتاي نخفل نزو كله اب غزي حزننا تراخيبنا ان نصنان على بيت كريستيان كي انتاي نخفل كلنا بحبار عقمنا نعدا بيت كريستيان مسنك قالل نولد ولدو ناي ارتراويان اب كباب زلو زيت اف مبرهتي نختنبر نخهلو حبو نبل كاب غزانا اين وصن مبرهتنا اي طفن غزانا اي عصن نملو موائل ني ارتراويان ابز خباب خا زيت اف مبرهتي تولعا نختنبر جدنا نبركتالنا مالتي نعمتا خمزلومي انتاي كخونيو انتاي كنقبرينا نعمتا خمزلومي انت دا انا زقمتو انت دا حاتيتكمني كان لك احدلينا نبيت كريستيان عدا مخفلي كان لك احدلينا انت دا لكمنا اوي بتعمي يقني لنا حجي قزيو حاليفيو حجي عدائنا نخفل زلنا نبر عداي نقبلنينا هاينا نبل سلازي اتناي ملكح جزيان بيت كريستيان جزيو حجي اب وشت ميازيان قنبتن بناتاتكم حجز اب بانك نايزولو لقحنا كن عاصو تثبيتن امنتن نايز الشماغلي نزي تاريف النازولو 600 شح ابز حصر جزي كن عاصو لقحنا ناي بانك كن عاصو ابز وشتي حصر وارح كن عاصو امنتنا لقح مدمناني مالتي ازي نقول لها ردو نخخون نبيت كريستيان سلا ذهبه زد خيسب اللودي
ንቤተ ክርስቲያን ስለዘለቅሐ ዝደኸየ ሰብ ኣሎ ድዩ? ስለዚ ንቤተ ክርስቲያን ስለዘለቅሐን ስለዝሃበን በረከት ናይ ቤተ ክርስቲያን ተኻፈልቲ ንኸውን። ኣጆኹም ሕጂውን ኣጸቢቕና ቀሪብና ኢና። ተሓስቲ ገንዘብ ኣብ ቅድሚት ኣለዉ። ፎርም ናይ ህያብ ይኹን ናይ ልቓሕ ሒዞም ኣለዉ። ብተኸታታሊ ኣብዛ ኣጋጣሚ እዋን ዝውን ነዞም ተሓስቲ ገንዘብ ሙሉጌታ ሃይለ፣ ዮናስ ገብረ የሱስ፣ ዮሃንስ ሃብተጋብር ኣብዛ ምልእቲ ዓመት ዋላ ሓንቲ መዓልቲ እኳ ከየብኮሩ ናብ ውሽጢ ክንኣቱ ከይበሉ ስርሖም ከየብኮሩ ከምዚ ገይሮም ንዓና ክሕግዙ ሓደ ዓመት ብተኸታታሊ ምጽንሖም ብጣዕሚ ሽማግለ ኣመስግና ኢና። ንስኻትኩም ከዓ ንኸተመስግንዎም ብትሕትና ኣሓትት ኣለኹ። ዝተረፈኒ ሓወይ ሙሉጌታ ሃይለ ክመጽእ እዩ። ንዑ ከረክቦ የቀኒየለይ። All right, thank you Solomon. بدحر سولومون مزراو كازرو عم بلشاي خدكونني كل تنت بتاعت ببحاده زرزير النعيم انتاي كن كبلي دلي نايتي وعل سممع تو مالك حكمنا زلكم نزي حدا نتبع 5 مليون وعل سممع سلازلو نعو كتوزدوا ابتي قدميت مصيهم كتحساسي بدلي قال انتاي كبل دلي سلومون كبل كالوس زناي مورجاج تري كفيلنا الكتريك تدي كفيلنا ماي تزي كفيلنا انتاي غبرنا يوصونا وي مبرهات يطفؤنا ما يطفؤنا بالصنيها انا بمنتا ازريا ذا نغر زي اخ جمر كلاسي بمنتا اتجميرا عمتاوي ريبورت يقرب نيرو زي عمت نغبرو غبا انا بتخرسيانا أبو يقرب نيرو ريبورت مالتي جبت ريبورت نتاع نيرو إتا أكاونتانت صبصاب يقرب نيرو زي بتخرستيان عبهم زلو أتاوي كابي يمص زي دغ سلامنا يكارم مخانو كندي يمص يزارل نيرو موت أتاوتات كتريا غلها بزحي بتعمل بزحي حجبتي أتاوتات وديو كندزي تو مسبله ናይ ወጻታት ካ ጀሚሩ ማለት እዩ ናይ ወጻታት ምስ ጀመረ እቲ ሁሉ ዝኣቱ ዝነበረስ ዝንዝንካ ወጽ ኢሉ ኣውጽይዎ ማለት እዩ ሕጂ ዝኣቱ ዝተረፈ ነገር ኣይነበረን እሞ ዚያራ ከምዛ እንታይ እዮም ዝብልዋ ውሃ ቅዳ ውሃ መለስ ዝብልዋ ከም አንዳ ሆይና ኢልና እቲ ቁጥሪ እቲ ዘቕርቦ ዝነበረ ናይ ወጻታት ካ ተሓደን እቲ ዝዓበየን ناي بانكي انترسي نيرو زبزح 10 ذكرنا 10 تغلت نتو 10 شحن 500 ورحاوي مورجاج يخفل زجازا حجي خبتي 10 تغلت نتوي 10 شحن 500 شمون تتشعت شحسي نانترستي خير نيرو نانترستي خير نيرو تبمولو زعتو زنبره ولا زناي موبا بجنبيل زواص اونسي نتوم بانكي انا مالتينا هو مدلنا أبغى شغال أنت كبل ثاني حج بزبط خريستيان سي توهابي زي كونس وهابي كقوون زلوا زتمايو إنجل زتمايو حجز تجنّاو كحجز يخوون زلوا حجتا خبلا زيد الله تناي متشرشة لما نايزا سلامون كزر زلنا تصنعه زبط خريستيان ناسي مورجاج مخفال سينو كواتس زي كونه ويكا مبرهاتي مخفال سينو مبرهات تطف زي كونه اتنا مጨረሻ علاماس ازي نواصو زلنا ازي وهبتو نهبو زلنا سي نوص ساعات 12.5 مليون شح زوهاب بانكي 8 شح 9 شح كابتي زتاكب بانكي نتم زصغوبينا نهبم زلنا مرتم طوي كنا نهبم زلنا سلازي ازي 8 شح 9 شح انترست زخفلسي نزوم توصعهم زلنا زلو بقش انتزخيسي كما يمخونه إلنا حسيبنا انا تا سراح جميرنا مو
أجونا قريبنا هنا حدا نص حمشة تغفيل له إذا شديش تميتي تريفن زلوا كلها أنا تحققنا إذا إنا الكا نشفنا تقال ثرفناها أملاك مساناي كله كخوني مالتي غني الله حنت حفت ناسي زحلف سمون والد أطفي إلى تنامو زرخبكم تدعليكم توكسنا يخم ما بروح معلتي والعيال الخدمة እግዚአብሔር አምላክ ተመስገነ ይሁን አህዋትና አምላክ ይحግዝكم نحن بصقماتنا نحن بطمياتنا سأل متحققازنا نخال ربحا زوعل زنبرنا بانا خنملسو እግዚአብሔር ነዛ ሐሳብ እዚ አንቂሉ አብዝ ከምዝ ክትገብሩ ዘበገሰኩም አምላክ ተመስገነ ይሁን ትሕዝተኩም ካ ይባርኽነቶም ትሕግዙ ዘለኹም ግን ነተሓጋገዘላ በረኸትና ናባና ነፍስሶ ቤተ ክርስቲያን ካፍለጥ ትብል ድሕሪ እንቶም ግዜ ዘላትኩም ንቅድሚት ሙፃ ኣላትና ክንቅፅላ ኢና سعد أنا أننو عرستكمو كما እግዚአብሔር አምላክና በደገብሮ ካህን كما يبارك እግዚአብሔር ይባርክ ወይሰል ኦጎይታ ህዝብኻ ድሕን ርስትኻውን ባርኽ ኦጎይታ ህዝብኻ ድሕን ርስትኻውን ባርኽ ኦጎይታ ህዝብኻ ድሕን ርስትኻውን ባርኽ كسام نزل عالم قاسيو من العلا باللومن بخبور دم حاد ودخا قويتانا أملاخنا مدحينان يسوع كريستوس زت رخيان بجاز خون كيان بيت كريستيان كان خانات المكان نقصات المكانات نقصات المكان خانات إيمانان نقدس زبن نطز زبن المعقبات كون طبعا خيا بيت كريستيان كحلوا بزقدس بيت كريستيان زي أزمة أخم زتاكبكم من زقومكم زتصلخم من قدس جوز بلاعهم كبر دم خاصتهم فلتاتم زي فلتاتن حاتياتن تقبركم من تسقوا سقا ملكوت من تدمو دم حق سرعاتن يسوع كريستوس ود እግዚአብሔር ጻውት ወደ ማርያም ድንግል በድንግልና ሕልና ንጽሕት በድንግልና ስጋሃተም በዝሓለፈ ይመሓርኩም ብዝመጽኻ ይሓልኹም ባፍን መንፈስ ቅዱስ ካብ ማእሰር ሓጢአት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 بزحلفي محاركم زمصخا يحلكم بافن منفس قدوس كما سرحات تفتحكم من تجدنا مريم محرنا كرسوس نبل 10 كلته من تجدنا مريم محرنا كرسوس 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 እግዚአብሔር ያሉ ምስለ ኩልክሙ መንፈስከ አሜን እግዚአብሔር ባሮቲ ባርከና ተቀበልና ይወስጉን ደሞ ንሕድገት ኃጢአት ኹነና ኩሉ ኃይል ጸላይ መንፈስ ክንረግ ስልጣን ሃበና ምሕረት ዝመልእት በረኸት ቅድስ ዘይድካና አኹልና እንጽብለና ካብ ኩሉ ክፉ ምግባራት ሓቀና ናብ ኩሉ ምግባር ሰናይ ካጸምብለና ቅዱስ ስጉን ክብር ደሞን ዝሃበና ብሩኽ እዩ ጸጋ ነሳይ ወህይወት ረከብነ በኃይለ መንፈስ ኢየሱስ ክርስቶስ ያከ እግዚኦ ናብት ነስያነ መንፈስ
በሰላም ናብ ቤትኩም እቱ ቅዱስ እግዚአብሔር አምላኽና ብሰላም ናብ ቅዱስ ቦታኻ ከም ተጋባእና ብሰላም ናብ ቤትና ክትመልሰና ድማ ንልምነካ ኣለና። ኣብዚ ቅዱስ ቦታኻ ተጋቢእና ንኹልና ዘድልየና ናብራና ፀገም ገዛና መርሚርካ ትፈልጥ ኣምላኽ ኢኻ እሞ ጎደለና ክትምልእ ጸጋኻ መሊእና ክትምለስ ድማ ጥራይና ከይንኸይድ ከይተሓድገና ንልምነካ ኣለና። ቅዱስ እግዚአብሔር ኣምላኽና ሕማምና ፈውስ፣ ድኻምና በርትዕ፣ ጎደለና መልእ። ኦ ጎይታ ነቶም ኩሎም ባረትካ ብዙሕን ውሕድን ሕቡእን ክህድን መብኦም ሒዞም ናብ ቤትካ ንዝመፁ ካብ ዘለዎን ዝሰደዱ ድማ ኣብቲ ዘይሓልፍ መዝገብካ ፅሓፈሎም። ቅዱስ እግዚአብሔር ኣምላኽና ነቶም ዝሓመሙ ፈውሰልና፣ ተኣስሩ ፍትሓልና፣ ፋሒሎም ዘለዋ ክበልና፣ ተጨኒቆም ዘለዉ ኣርህወሎም፣ ጠምዮም ፀሚኦም ዘለዉ ኢድካ ኢድ በረኸት ዘርግሓሎም። ኦ ጎይታ ንህፃናትና ዓብየን ንወለዲ ድማ ምስ ወዓልካን ጥበብካን ሃቦም። ቅዱስ እግዚአብሔር ኣምላኽና እወ እስኻ ብዝሃብካልና እስኻ ብዝፈቐድካልና ብትሕዝተኻ ብሃብትኻ ብበረኸትካ ከምዚ ክንገብራ ክኢልካልና እሞ ስለዚ ከዓ ነመስግነካ ኣለና። ሕጁን ከምቶም ከም ዓቕሞም ዓቕምና ልዕል ክብል ንስኻ ድማ ውህበትካ ዘይውዳእ ምዃኑ ፈሊጥና ብውህበትካ ክንባረኽ እሞ ክንጥቀመሉ ኣብቶም ሕያወት ኣገልገልቲ ብውሕድ እሙናት ኮንኩም ኢኹም እሞ ንዑና ብሓጎስ ጎታኹም እተው ዝብል ድምፂ ብስራት ከተስምዓና ንልምነካ ኣለና። ቅዱስ እግዚአብሔር ኣምላኽና እወ መብራህትና ከይጠፍእ ንስኻ መንጎና ክትነብር ብበረኸት ክንመላለስ ጸጋኻ ከተብዝሓልና ምስተውዓልካ ክትበና ንልምነካ ኣለና። ነቶም ዝዓረፉ ነብሳት ኣቦታትና ነዴታትና ኣሕዋትና ንሓትናን ኃይለ ሥላሴ ገብረ ትንሳኤ ይስሐቅ ኤልሳቤጥ ወለተ ጊዮርጊስ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፀናንዕ መንፈስካ ሃበልና። ነቶም ዝሓመሙ ድማ ነብሳይ ኣሕዋትና ንሓትና ነዴታት ወለተ ትንሳኤ ንግስቲ ኣዜብ ኣኽበረት ውዳሴ ማርያም ደሊና ቅድስቲ ሃና ኣስማቶም ዝዘክርናዮም ዘይዘክርናዮም ናብ ዘዘለዎ ንስኻ ትፈልጥ ኢኻ እሞ ሕጂውን እግዚአብሔር ኣምላኽና ኢድካ ኢድ ምሕረት ከተልዕል ንልምነካ ኣለና። ኢድካ ኢድ ምሕረት ከተልዕል ንልምነካ ኣለና። ኢድካ ኢድ ምሕረት ከተልዕል ንልምነካ ኣለና። ኣብ ዘዘለዎ ተፈዊስኩም ተማሒርኩም ዝብል ኣምላኻዊ ቃልካ ከተስምዖም ንልምነካ ኣለና። ቅዱስ እግዚአብሔር ኣምላኽና ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና። ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሃበና ንሕና ንዝበደሉና በደሎም ነብዝሓድግናሎም በደልና ወሰና እንተገልና ካብ ክፉኣት እምበር ፈተና ይተወልና መንግስትን ሓይልን ክብርን ዘለዓለም ናትናይሞ ኣሜን። ኣዴና ኣብስንተ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ክድንግል ስጋኹን ድንግል እግዚአብሔር ሰራዊት ሰላም ለክለኹ ንስኻ በንስቲ ብረኽኩም ብርኦም ንዘጸጋ እግዚአብሔር መራኺ ወፍስቲ ደስ ይበልሲ ኃጢአትና ንትወድኺ ኢየሱስ ክርስቶስ ምንታና ምሕረት ለምሕረት አሜን። ስሜት የደውላ አቡነ ጴጥሮስ